ቴንክ ዩ ይማ፣ ፅቡቅ ፀኒሕካ። ሕጂ ከምኡ ቀፅል። ኣጋዚት ናባኺ መስመር። ኣለኹ ናተይ፣ ኣለኹ ክብርቲ ሓፍቲ፣ ኣለኹ ክብርቲ ሓፍቲ። ቴንክ ዩ፣ ቴንክ ዩ። ኤኒወይ ካብቶም ሰላማዊ ሰልፊ ናይ ጀኔቫ ዝድግፍ እየ። ክዕወት ኣለዎ ፀረ ህግደፍ ጀነቫ ሰላማዊ ሰልፊ። ግን ሕቶይ እዚ መሰረት እዚ ይገብር። ብመሰረቱ ጭርሖ ናይ ሰላማዊ ሰልፍታትና ብንፁር ክንፀር ኣለዎ። ክሳብ ሕጂ ሶፋር ክስደድ ኣለዎ ናብ ህዝቢ። ከመይ ርእይቶኹም? ተዳልዩ ድዩ? ካልኣይ፣ ሓይሊ ዕማም እንተ ደኣ ሃልያትና ኮይና፣ ሓይሊ ዕማም እያ እቲ ስራሕ ዘካይዶ ዘላ እንተ ደኣ ተባሂሉ፣ እታ ሓይሊ ዕማም ትቐፅል፣ እታ ዝነበረት ብሕጋዊ መንገዲ ብኩላህና ተበግሶ 16,000 ዘምፀሰ ሓይሊ ዕማም ንሳ ትቐፅሎ። ከመይ ትርእይዎ ነዚ? ሳልሳይ፣ ኣሰናዳኢ ሽማግለ ኢና ክንመርፅ ኢልኩም። ኣሰናዳኢ ሽማግለ ኣማኒኤል ኣሰና፣ ንስኻ ትፈልጦ፣ ኣነ ይፈልጦ፣ ፍርቂ ዕማም ናይ ጉባኤ እዩ። ፍርቂ ዕማም ናይ መደብ እዩ። ኣብዚ እንተተዓዊትካ ከዓ መሰረታዊ ነገር እዩ። ስለዚ ኣሜሪካ ኣይሰደድናን ኣይወከልናን። ናይ ሽማግለ ናይ ኣሜሪካ ከዓ ኣለትና። ናይ ዓለም ከዓ ትብልዎ ኣለኹም። ከመይ ትሪኦ ነዚ? ካሊእ ብዛዕባ ኣጋዚት፣ ሓንቲ ሕቶ እዮም ኢሎም ዘለዉ፣ ሰለስተ ሕቶ። እዚኣ ናይ መጨረስታ። ክንደይ ኣሊና ደቂ ኣንስትዮ ኢልክና? ሃቡና እባ ብዘይ ብኡሳንቲ ሓድነተ። ኣነስ እኳ ፅሙቅ እየ ደብል ዘለኹ። ከምቶም ዘንውሑ እኳ ድየ ንዋሕኩ ሓድነተ? ድየ ንዋሕኩ እኳ? ኦኬ፣ ሕራይ ንኸይድ። ኣይንዋሕኩን ከማነ። ማለት ፀሚቐ እየ ዘቕርብ ዘለኹ ኣነ። ስለዚ ናይ ኣሜሪካ ይወከልናን ናይ ዓለም ከዓ ትብሉ ኣለኹም። ውልቀ ሰባት ዝመፁ ክውክሉና ዶ ይኽእሉ እዮም? ከመይ ትሪኦ? ካሊእ እንታይ እየ ዝብል? ብዛዕባ ቅድሚ ሕጂ እውን ማለት ህዝባዊ ማዕበል ኢልካ ሕጂ ከም ተበግሶ ንስኻ ልዒልካ ነርካ። ኣይተዓወተን። ኣይተዓወተን። ንምንታይ ኣይተዓወተን? መተካእታ ናይ ውድባት ኮይኑ ቀሪቡ ስለ ዝነበረ ኣይተዓወተን። ቁኑዕ ኣፀሃሃብ ስለ ዘይነበሮ። ስለዚ እዚ ኣብ ተመክሮ በፂኻዮ። ካሊእ ሓንቲ ነገር ኣላ ኣማኒኤል። ንሰላም ናይዚ ሰላማዊ ሰልፊ፣ ንፍቕሪ ናይዚ ሰላማዊ ሰልፊ ሓንቲ ነገር ክለዋወበኩም፣ ሓንቲ ነገር ክለዋወበኩም። ኩላህና ሓቢርና ክንውዕሎ። ዝተለዓለ ኮንትሮል ስለ ዝነበረ፣ ኣረጋይ ቅድሚ ሕጂ ንደቂ ኣንስትዮ ዝብሎ ዝነበረ፣ ንስኻ ንባንዴራ ዝበልካዮ ርእይቶ፣ እዚ ቂማት እዚ ኣሎ እሞኒ፣ ምእንቲ ድሕነት ናይ ሰላማዊ ሰልፊ ሲ ንስኻትኩም ወሪድኩም፣ ንስኻትኩም ስሒብና ኣለና፣ ጎ ይዕውትዎ ንሰላማዊ ሰልፊ ናይ ጀኔቫ ኢልኩም፣ ተኻልአይቲ መዓልቲ ከዓ ከምታ ዝበልካያ ኣክንዲ ኣሰናዳኢ ሽማግለ ንመርፀና ኮፍ ኢልና ይቕረ ክንበሃሃል ካብ ልብና ሽግራትና ክንዛረብ እንተትግበር ዶ ኣይምሓሸን? ኣብ ክንዲ ናይ ኣሰናዳኢ ሽማግለ ክንመርፅ ምባል ተግባራዊ ስለ ዘይትኸውን ከይፈኩስ ሰላማዊ ሰልፊ ከምኣ እንተገበርና ከመይ ይመስለኩም? ቴንክ ዩ። ኦኬ፣ ቴንክ ዩ ኣጋዚት ክብርቲ ሓፍቲ። ኦኬ፣ ኣማኒኤል ወይ ከዓ ግርማይ ካብ ክልቴኹም ሓዲኹም ነዛ መልሲ እዚኣ ኣነ ክወርደልኩም እየ ታሕቲ። ኣለኹ ኣሕዋት፣ ኣለኹ። ኦኬ። የቐንየልና ሓፍትና ኣጋዚት። መጀመርያ ብዛዕባ ጭርሖ ዝበልክዮ ኣድላይ እዩ። ድሮ ተዋዲዱ ኣሎ። ኣብ ዝሓለፈ ኣኼባ ጌርና እቶም ኣሰናዳኢት ሽማግለ ወይ ሓይሊ ዕማም፣ ሓይሊ ዕማም ናይዚ ሰላማዊ ሰልፊ ማለት እየ። በብወገንና ዝተረኽበ፣ ኣብ ፌስቡክ ነይሮም ብብዝሒ ዝተሳተፍሉ ናይ ጭርሖታት ዘምፅዎ ነይሩ። ንዕኡ ኣብ መስርሕ ምፅራይ ኣለዉ። ኣዝዩ ብዙሕ ጭርሖታት ተዋዲዱ ኣሎ። ከምኡ እውን ሓደ ኣኼባ ጌርና ንኩሉ ዘጠቓልል ዘፃሪ ኣኼባ ጌርና ኣለና። እቲ ናብ ህዝቢ ክዝርጋሕ እዩ፣ ክፀሓፍ እዩ። ስለዚ ኣብኡ ፀገም የለን። ኣብቲ ናይ ጭርሖ ግን ምድላዋት ተገይሩ ኣሎ። ንዕኡ ብዝምልከት ነዚ ዝበልናዮ ዕላማታት ነቲ ኩላትና ንደልዮ ዘለና ዕላማታት ንሰላም ንፀባርቕ፣ ልኡላውነትና ክድፈር ከም ዘይብሉ ዝገልፅ፣ ከምኡ ድማ ነቲ ዝፀናሓና ሕዱር ሕቶታት፣ ናይ ዘይቀዋሚ ስርዓት፣ ብዛዕባ ምፍታሕ እሱራት፣ ብዛዕባ ናፅነት ናይ ዝተፈላለዩ ናፅነታት ናይ ሃይማኖት ክኸውን ይኽእል፣ ናይ ፖለቲካ ዋላ ናይ ምእካብን ሓሳብካ ምግላፅን ነዚ ኩሉ ዘንፀባርቕ፣ መቸም እቲ ብድሆ ኣብቲ ርእሲ ዝነበረና ተወሲኹና እንዲና ንብል ዘለና። ነዚ ኩሉ ዝዓምም ጭርሖታት ተዋዲዱ ኣሎ። ሰብ እውን በብዝመስሎ ጭርሖ ልክዕ ነዚ ንብሎ ዘለና ንመንፈስ ናይ ሰላማዊ ባርቕ የምፅእ እዩ ብልሙድ። ስለዚ ነቲ ሬሌቫንስ ናይቲ ጭርሖ ተራእዩ ኣብኡ ክፍቀደሉ ስለ ዝኾነ ፀገም ኣይኮነን። ብዛዕባ እዛ ሓይሊ ዕማም ዓለም ተባሂላ እሞ ግን ናይ ኣሜሪካ ይተረኽቡን ኣለዉ ዝበሃል፣ እቲ ኣዋጅ ኣብዚ ቀረባ እዋን ተኣዊጁ ካብ ነፍሲ ወከፍ ሃገራት ማለት ወከልቲ ነታ ሽማግለ ትበሃል ንደሓር ማለት እዩ ትቐውም፣ ካብ ኣሜሪካ ካብ ነፍሲ ወከፍ ስቴት ሰሰለስተ ሰባት ለኣኹ ተባሂሉ ኣዋጅ ተኣዊጁ እዩ። ልክዕ ከምቲ ንኻልኦት ሃገራት ኤውሮጳን ዓለምን ዝተኣወጀ። ስለዚ ብኻልእ መልክዕ ዝተሰደደ መልእኽቲ የለን። እተን ኣብ ኣሜሪካ ዘለዋ ስቴትስ፣ ኣብ ካናዳ እውን ከምኡ፣ ልክዕ ከምኣ ገይሮም ኣመራሪፆም ብኣኼባ በቲ ዓንተወይ ዝተገልፀ መንገዲ ወከልቶም ክሰዱ እዩ ዘለዎም። ስለዚ ክፉት እዩ። ልክዕ ከምቲ ካልእ ንኣሜሪካ ሲ ዘዋሰነ ዝኾነ መምርሒ የለን። ንኩሉ ኤርትራዊ ተባሂሉ ኣብ ወፃኢ ዘሎ ንሃገራት ኤውሮጳ ሸሸ ሸውዓተ፣ ኣብ ኣሜሪካ ድማ ካብ ነፍሲ ስቴት ሰለስተ ተባሂሉ ኣሎ። ስለዚ ፀገም ኣብ ዝሓለፈ መዋእሉ ህዝቢ ኤርትራ ስምረት ምስ ደለየ እዩ። ስለዚ ንኩሉ ተመክሮታት ሓቁፍ ዘለና ተመክሮታትና ኣዋህሊልና ክንገብሮ ኣለና። ናይ ህዝባዊ ማዕበል ክኸውን ይኽእል፣ ክኸውን ኣለኹ ደ? ኦኬ። ስለዚ ካብ ዜሮ ይኮናን ክንጅምር። ናይ ህረ ተመሳሳሊ ተመክሮ ዘለዎም ኣብ ውድባት ዘለውን ኣብኡ ክሳተፉ ፅቡቅ እዩ። ውልቀ ሰባት ክኢላታት ተመክሮ ዘለዎም ክእለት እውን ክሳተፉ ኣለዎም መስለኒ። I don't know። ኦኬ፣ ኣማኑኤል፣ ማይካ ፅቡቅ ፀኒሓ ነይራ ዓንቶ የፍቲ ቀዳማይ መልሲ፣ ሕጂ ግን ካልኣይ ወዲእካ ኣለኻ እሞ፣ እቲ ተወሳኺ እንድሕር ኣለካ ኮይኑ ግርማይ፣ ክቡር ጋሻና ናባኻ መድረክ ክበካ እሞኒ ኣብ ካልእ ሕቶ ክንኣቱ። ኦኬ። እስኪ ስማዕ እንተለኹ፣ ኣማኑኤል እኮ ግዲዕኻና ኣምሲኻ ሎሚ። ፀማም ማይክሮፎን ኣምፂኻ። ኦኬ፣ ኣማኑኤል ዳርጋ ተናኺፍወን እንድዩ። ሓንቲ ሕቶ፣ እታ ኮሚቴ ዝነበረት ዘይትቕፅል፣ እታ 2016 ዝነበረት ምዃና ይመስለኒ፣ 16,000 ህዝቢ ዝዕሰለት ኢላህኒ። እሞ እዚኣ ደኣ ናይ ስዊዝ ጥራሕ እያ ክትከውን ማለት እዩ። እንታይ ኣሎ ግን መሲልኪ ክብርቲ ሓፍቲ ኣጋዚት፣ ሰላም እሞ መጀመርያ ከመይ ኣለኺ? እቲ ትብልዮ ዘለኺ ቅቡል እንድዩ። እቶም ዓሰርተ ገለ ሽሕ ዝዕሰሉ፣ ካልእ ክንድኦም ዝዕስሉ ዜጋታት እውን ክህልዉ ኣለዉ። ሕጂ ኣብቲ ግዜ እቲ ዝነበረት ኮሚቴ ከዓ ዳርጋ ንሽዑ እያ ኩሉ ግዜ፣ ዋላ ናይ 2015 ኣነ ምስኣ ነይረ፣ ሽዑ ምስ ወደት ኣብቂዓ እያ። ካልእ 2016፣ ካልእ 2017 ኣብ ነፍሲ ወከፍ ዴሞንስትሬሽን ሓዳሽ፣ መብዛሕትኡ እቲ ሰብ ይደጋገም እዩ፣ ኩሉ እንተዘይኮነ ግን ከምኡ እዩ። ስለዚ I think ኣብቲ ናይ ኣሜሪካ ዝበልክዮ ምናልባሽ ንምንታይ ክሳብ ሕጂ ኣይረቋሕኩምን? ምናልባሽ ከምዚ ናህና፣ ከምዚ ኣብዚ ኤውሮጳ ኣጋጢሙ ዘሎ፣ እቲ ዘይምውዓል ዝጸንሐ መን ይእክብ፣ እቲ ሓደ ተኣኪቡ ዝጸንሐ ናቱ ክሰድድ ደሊ፣ እቲ ዘይተኣከበ፣ እቲ ሓደ ውድብ ይኹሪ፣ ገለ ከምዚ እዩ። ነዚ ክትፈትሕ ግን ንስኹም ሰበግሶ ውሰዲ። ሓደ ኣካል ተቃልሲ እዩ። ንስኽን ማሕበርክን እቲ ተኣምንሉ ማሕበርን ነቶም ዘየለዉ ንዑ ንኣና ዝመስል ወከልትና ንምረጽ፣ ጉዳይና ነልዕል፣ ጉዳይና ንሸከም ክትብሉ ክትክእሉ ኣለኩም። ስለዚ I think ከምኡ ጌርና እንተሓዝናዮ ይሓይሽ። ክሳብ ሕጂ ንምንታይ ኣይረቋሕኩም? ደሓን ክንዘራረበሉ ኢና ማለት እዩ። ኣብ ናይ ቅድሚ ሕጂ ዝተበገሰ፣ እስኻ ዝበገስካዮ ኣይተዓወተን። ከዚኣ ንኣማኑኤል እያ ትምልከት። I think ኣማኑኤል ምናልባሽ ተሰሪሓ ኣሎ ክገድፈሉ እየ። ኣነ ከም ዝመስለኒ ግን ኣማኑኤል ዘበገሶ ጥራሕ ኣይኮነን ቅድሚ ሕጂ ተበጊሱ መዓት፣ መዓት፣ መዓት ሓንጎል ዝፈሰሶ እዩ ተበጊሱ። ኣነ ዓንተው ይጠቂሰልኩም። ዓንተው ይጠቂሰልኩም። ብዙሕ ነገር፣ ብዙሕ ነገር ኣብዚ ደንበ ፍትሒ ብዙሕ ነገር እዩ ተፈቲኑ። ግን ብዙሕ ዕንቅፋታት፣ ባዕልና ንባዕልና እንዳተሃራረምና፣ ነዛ ናይ 10 ዓመት ወርቃዊ ዕድልና፣ ናይ እገዳ ኩነታት ኣብ ሓደጋ ወዲቑ፣ ናይ ኢትዮጵያ ዝነበረ ዕድልና ኣብ ሓደጋ ወዲቑ፣ እታ ሃገር ብዓባያ ኣብ መሬት ወዲቓ። ስለዚ ዝሓለፈ ቁስሊ ምሕኻኽ፣ ክብርቲ ሓፍቲ፣ ዋጋ ዘለዎ ኮይኑ ኣይስምዓንን። ዝያዳ ሕጂ እዋናዊ ጉዳይ ኣለና። ዝያዳ ሕጂ ከተሓቋቑፈና ዝኽእል ጉዳይ መፂኡ ኣሎ። ሃገረ ኤርትራ ኣብ ሓደጋ ዝኣተወትሉ ጉዳይ። ስለዚ ኣማኑኤል ዘበገሶ ህዝባዊ ማዕበል ኣይተበገሰን። ኖ፣ ንስኺ ዝነበርክዮ ዋዕላ ኣይተዓወተን። ንስኺ ዝነበርክዮ ባይቶ ኣይተዓወተን። ፈልጥ እየ ኣጋዚት፣ ኣብዚ ነዊሕ ዓመት ብሓደ ሰሪሕና ኢና፣ ብሓደ ነርና ኢና። ኣብዚ ክሳብ 2010 ጎምቦሎ ወደይ ትብል ነርኪ። 2010 ጉዳይ ዋዕላ ምስ መፀ እንጫሕ ድሕሪ ተናዲፍና። ንስኽን በርበረን ዘለኹ ሩም ከፊትኩም፣ ኣነ ምጀኮር ከይነ ፍንጫኹም ኣኹሪፈኩም። መን ተዓዊቱ? ህግደፍ። ህግደፍ። ኣገን ሕጂ ከምኡ ድገማ። ዋይ? ሽዑ ይሰማዕኹም ንዓይ፣ ኣይሰማዕኹም ንዓይን ዝመስሉን ገዲፍኩሞም ዝኸድኩም ውድባት ግደፉ፣ ከምዚ ሕጊ ጥሒስኩም እብልኹም ኣሎ። ህግደፍ ኢኻ። ንዑ ግደፉ ከምዚ፣ ሽዑ በጉዳ ተዋፂና ማለት እዩ። መን ተዓዊቱ ብዚ? እዚ እየ ዝብል ዘለኹ ኣነ። ዋይ ቁስልና ንሓክኽ ሕጂ። ዋይ ዝሓለፈ። ዝሓለፈ ክንመሃረሉ ኣለና፣ ኣምን እየ። ግን ዝነበረ ጌጋታት ክንደግሞ የብልና። ወኣማኑኤል፣ እዛ ሓሲብካያ ዘለኻ ናይ ቀደም ብዘይገድስ እንታይ እዩ ጉዳይ? እንታይ ኢኻ ትብለና ዘለኻ ክትብል ጽበየክ ዘለኻ። ስለዚ ኣማኑኤል ህዝባዊ ማዕበል ኣበጊሱ ኣይተዓወተን። እወ፣ እሱ ጥራሕ ኣይኮነን ግን ዘይተዓወተ። ብዙሕ ነገር ይፈሽልና። ስለዚ በዚ ክትርድእዮ ጥራሕ እየ ዝደሊ። እታ ካልኣይቲ ኣብ ጉዳይ ባንዴራ፣ ኣብ ጉዳይ ደቂ ኣንስትዮ ኣረጋይ ተዛረቦ ነይሩ፣ ይቕረታ ክሓትሉ። እዚ ቅዱስ ባህሊ እዩ። እዚ ብጣዕሚ ኣነ እውን ይደልዮ። ንሱን ወዲ ንሱን ክንበሃል፣ ይቕረ ሓድሕድ ክንበሃል፣ ሓድሕድ ክንፋቐር፣ ሓድሕድ ክንተሓቋቆፍ፣ ኮፍ ክንብል ክንብል ኣለና። ኮፍ ብዝያዳ ባዕሉ፣ ዕድል ኩበኤ ሕጂ ገድፈሉ እየ ማይክ። እዘን ክልተ ንዑ ዝምልከታ እየን፣ ግን ዝመስለኒ ንዓይ ዝያዳ፣ ኮፍ ምስ በልካዮ ኩሉ ዝፍታሕ ዝብል እምነት እዩ ዘለኒ። ማይክ ገድፈልካ ኣማኑኤል፣ በጃኻ ፈትና። እቶም ኣድሚናት ከዓ ይደይቦ መመኽነይታ ከይገብራ ሕጂ ከዓ ዓጢስኩም ንኸይብለና። ማይክ ገድፈልካ ኣማኑኤል። ሕራይ፣ እስማዕ ዶ ኣለኹ ኣሕዋት? እስማዕ ኣለኹ? ኦኬ፣ ጽቡቕ። መቸም ፍርቁ እንደ መንጎ፣ ግርማይ ሓጊዙኒ፣ ማይክ ተቋሪጻ። እንታይ መስለኩም? እዚ ብዛዕባ ናይ ህዝባዊ ምልዓል ዘበገስኩም ኣይተዓወተን። ሕጂ ኸ እንታይ እቲ ጸገም? ቀደምሲ ንውድባት ስለ ዘንኩም ገለ ዝበሃል ዘሎ፣ መጀመርያ እቲ ሓሳባት ኣይኮነን እቲ ሕማቕ። ናይ ባይቶ፣ ናይ ምልዓል፣ ኣነ ንባዕለይ ኣብ ባይቶ ነይረ እኮ እየ፣ ምሳኺ ኣግኣዚት። ኣብ ልክዕ ኣብ ባይቶ ክገብሮ ዝሓሰብኩ ኣበርክቶ እየ ዝገብር ነይረ እምበር፣ ካብኡ ዝተፈለየ ተራ ኣይነበረንን። ብዙሓት ዝተፈላለዩ ወገናት ኣበጊሶሞ ክንድግፎ ፈቲና ኣይተዓወትናን። ብዓብዩ ኣብ ባይቶ ኣይተዓወተን። ኣማኑኤል ኣሰኪፍካና እኮ ናይ ብሓቂ። ካልኣይ ቆጸራ እውን ትወድቕ ኣለኻ ኣማኑኤል፣ ትወድቕ ኣለኻ። እንደገና ንኽሕደስ ካልእ ተካእታ ኣለን። ስለዚ ከ እንዲና ክነግረኩም ኣሕዋት፣ ተበግሶ ናይ ሕጂ ኸ ስማዕ ዶ? ይስማዕ፣ ይስማዕ፣ ይስማዕ። ተልየ ንገሩኒ፣ ይስማዕ ተልየ። ኣነ ዝብል ዘለኹ ዘይኮነ እቲ ሕመቕ ተሳታፍነት እቲ ናይ ዋዕላ ፈሺሉ፣ ናይ ባይቶ ፈሺሉ፣ እቲ ናይ ውድባት ምንቅስቃስ ተሳታፍነት ናይ ህዝቢ ስለ ዘይረኸበ፣ ህዝቢ ስለ ዘይከኣለ ፈሺሉ። እቲ ናይ ህዝባዊ ምልዓል እውን ከምኡ እምበር እቲ ሓሳባት ሕማቕ ስለ ኩላትና ጥፍኣት እዩ። ኣብዚ እዋን እዚ ግን ይስማዕ እንተልየ ምልክት ግበሩለይ። ይስማዕ እንተልየ ምልክት ግበሩለይ። የለኹን? ይስማዕ የለኹን? ኣማኑኤል፣ እቲ ጽሑፍ ትሪኦ ኣለኻ ዶ? ኣለኻ፣ ኣለኻ ብሉኻ ኣለዉ። እንተ ደየብና ከዓ ተሰኪፍና ዶ ትኾኑ ኣለኹም ስለ ትብለና ዘለኻ እሞ ቀጽል። ግን ማይካ ሕማቕ ኣላ። ኣማኑኤል፣ ወደንካ ሓምያስ ዘይተወደነ ሓምያ እንዲኻ ኮይንካ። ናትካ ማይካ መስማዕና። ኦኬ፣ እሞ ናይ ኣማኑኤል ሕማቕ ኣላ እሞ ከነሕፅራ እታ እንታይ ሽሙ ከም ገለ ተገበርካ እንድዒ መስመር ናትካ ብጣዕሚ ሕማቕ ኣሎ። መስመርካ እዩ ወንቲ ማይክ ኣሎ ትገብሮ የለኻን። እሱ እዩ ዘሎ እቲ ፀገም። ሳምሶም 54 ሕማቕ ኣለኻ። ሳምሶም 54 ሓንቲ ሕቶ ፕሊስ ክቡራት ገዛ ካብ ሓንቲ ሕቶ ንላዕሊ እንድሕር ኮይኑ። ኦኬ። ሓድነትና። ትሰምዑ ኣለኹም ኣሰና? ምሳይ ኣሎ። ኖ፣ ንሰምዖ የለና። ተዛረብ፣ ተዛረብ፣ ሓንሳብ። ይዛረብ ኣሎ። ሓድነት ንሓንሳብ ግደፍያ እሞ ማይክ። ይስማዕ ኣለኹ ዶ? ኦኬ፣ ቀጽል፣ ቀጽል፣ ስማዕ ኣሎ። ጸኒሐ፣ ሕግዘኒ ኣሎ፣ ሓው። ያ። እንታይ ዝብል ዘለኹ፣ ቅድሚ ሕጂ ዝተወስደ ተበግሶታት ናይ ባይቶ ይኹን ናይ ህዝባዊ ምልዕዓል፣ እቲ ሓሳባት ኣይኮነን ሕማቕ ነይሩ። ሩም ዕጸዋ፣ ኣማኑኤል፣ ኣማኑኤል፣ ሩም ናትካ ዕጸዋ። መቃልሕ ይገብር ኣሎ። ዋ፣ እሞ ከመይ ገይረ ደኣ ክከታተላ? ኣነ ክነግረካ እየ በዚ ባዕለይ። ኦ፣ ኦኬ። ኦኬ፣ ቀጽል። ዕጸዋ እሞ ሩም ናትካ ውጻእ ካብ ሩም። ኣረ፣ ኣይሰምዑን ኣለኹም ሕጂ? ያ፣ ሰምዑኻ ኣለዉ። ሰምዑ እንተለዉ? ያ። ያ፣ እንታይ ዝብል ዘለኹ ሲ፣ እቲ ቅድሚ ሕጂ ከምዚ ግርማይ ዝበሎ ብዙሕ ዘይተዓወተ ተበግሶታት ነይሩ እዩ። ግን እቲ ተበግሶ ኣይኮነን ነይሩ እቲ ጸገም። ኣብ ኩሉ ህዝባዊ ተሳታፍነት ስለ ዘይነበረ እዩ ዘይተዓወተ። ምናልባት ናይ ኩላትና ጌጋ ነይሩ ክኸውን ይኽእል እዩ። ኣብ ባይቶ፣ ኣብ ህዝባዊ ምልዕዓል፣ ኣብ ካልኦት ካልኦት ተበግሶታት፣ ብቐንዱ ግን ሕመረት ናይቲ ጸገም እቲ ህዝቢ ስለ ዘይከኣለ እዩ። ብናቱ ምኽንያት፣ ብናይቲ ተበግሶታት ምኽንያት ማለት እዩ። ኣብዚ እዋን እዚ ግን ናይ ህዝቢ ተበግሶ ይረአ ኣሎ። ከምቲ ዓንተወይ ዝበልናዮ፣ ነዚ እነካይዶ ዘለና ሰላማዊ ሰልፊ ይኹን ነቲ ባዶሽ ናይ መሪሕነት ክምላእ ኣለዎ ዝብል ሓሳብ ናይ ህዝቢ እዩ። ስለዚ ተበግሶ ክንወስድ ኣለና፣ ኢድና ኣጣሚርና ክንርኢ የብልናን። ዝተፈላለዩ ኩነታት ዕድላት ይፈጥሩ እዮም። ከምቲ ዓንተወይ ዝበልናዮ፣ እዚ ኩነታት እዚ ብድሆ እኳ እንተኾነ፣ ጽንኩር ኩነታት እኳ እንተኾነ፣ ናይ ገዛእ ርእሱ ዕድል እውን ኣለዎ። ሓደ ካብኡ ህዝቢ ኤርትራ ጸላኢኡ ፈሊጡ ተላዒሉ ምህላው እዩ። ነቲ ተላዒሉ ዘሎ ህዝቢ ድማ ናይ ስራሕ ባይታ ክንፈጥረሉ ኩላትና ተበግሶ ክንወስድ ኣለና። ኣብ መወዳእታ ድማ ኩልና ኢና ንዕወት። እቶም ዝፈተና፣ እቶም ውድብ ዝፈተና፣ እቶም ህዝባዊ ምልዕዓል ዝፈተና፣ ብሓጺሩ እዚ ተበግሶ እዚ ነዚ ኩሉ ዝተበታተኸ ተበግሶታት ዝጥርንፍ ዝእክብ ተበግሶ እዩ። ናተይ ናትካ ገዲፍና እንተሰሪሕና ድማ ዘይንዕወተሉ ምኽንያት የለን። በዚ ምኽንያት ኢና ኣብዚ ዝሓለፈ 20 ዓመት፣ 15 ዓመት እቲ ስርዓት ኣብ ኩርናዕ ወዲቑ እናሃለወ፣ ኣብ ገምገም መቓብር እናሃለወ ዝቐብሮ ስኢኑ፣ ንሕና ድማ ልክዕ ኣብ ጎኑ፣ ኣብ ጎኒ መቓብር ደቂስና ነርና። ኩላትና ንጠማመት ነርና ማለት እዩ። ኣብ ኣፍ ደገ መቓብር ኮይና። ምኽንያቱ እቲ ስርዓት ብቕዓት ኣይነበሮን፣ ለጂትመሲ ኣይነበሮን። ንሕና ድማ ኣማራፂ ክንከውን ኣይከኣልና። ኣብዚ እዋን እዚ ግን ህዝቢ ከምዚ ዝበልኩኹም ጸላኢኡ ፈሊጡ፣ እቲ ዘንጸላልዎ ዘሎ ሓደጋ ተረዲኡ ተበግሶ ወሲዱ ኣሎ። ስለዚ ነዚ ኣጋጣሚ እዚ ናይ ሕብረት፣ ናይ ሓድነት፣ ናይ ስምረት ኣጋጣሚ ጌርና ንውጻእዮ። ናይ ከምዚ እናበልና ቁንጭል ቁንጭል ኣቢልና ንነገራት እንተምጺና ግን ከምተን ዝሓለፍናየን 15 20 ዓመታት ቁሊሕሊሕ እናበልና ኢና ክንነብር፣ ኩላትና ኢና ኸኣ ንኸስር። መን ከሲቡ ሕጂ ካብዚ ዝሓለፈ እዋን? ሕጂ ንሕና ነቲ ስርዓት ክንዳረጎ ጥራይ ዘይኮነስ ካብኡ ንላዕሊ ኮይንና ነቲ ናትና ሕቶ፣ ናትና ጉዳይ ከነዕውት እንተ ደኣ ኮይኑ ብሓባር ክንሰርሕ ኣለና፣ ግዴታ እዩ። ነዚ ፍሉይ ኩነታት ብፍሉይ መንገዲ ክንገጥሞ ኣለና ኢና ንብል ዘለና። በብሓደ ኣነ ኣብዚ ነዚ ካብዚ ኣጀንዳ ዘውፁና ርእስታት ኣለዉ ብዙሓት፣ በብመዓልቶም መሊስናሎም ወይ ክንምልሰሎም ስለ ንኽእል ኣብኡ ክኣቱ ይደልን እየ። ብሓፈሽኡ ግን ከምዚኣ ክብል መጠቓለልኮ። ብሓባር ምስራሕ ግዴታ እዩ። ግዴታ ንዓና፣ ግዴታ ንህዝቢ ኤርትራ። ስለዚ ነዚ ግዴታ እዚ፣ ነዚ ሓላፍነት እዚ ክንስከሞ ክንክእል ኣለና፣ ክንበቅዕ ኣለና። ኣብ መወዳእታ ረባሕቲ ኩላትና ኢና። ምኽንያቱ ብሓባር ብዘይ ምስራሕ ክሳብ ኢና። ስለዚ ካብዚ ዘይንመሃር እንተኮይንና እሞ ዋላ ሓንቲ ይጥፋእ እዩ። ከምዚ ዝበልክዮ ኣብነት እታ ዘዐወተት ኣብ ዝሓለፈ እዋን ዘይትኸውን፣ ዋ፣ ጽቡቕ። ኣነ ክገርመኩም ኣብዛ ታስክ ፎርስ ዘለኹ ከይፈተኹ እየ። ከይፈተኹ። ዋ፣ እዚ ናይ ህዝቢ ስምዒት ከመይ ኢሉ ኣብ ስራሕ ከይወዓለ ክኸይድ ክንብገስ ኣለና ኢለ እምበር፣ ኣብ ዝኾነ እዋን ሰላማዊ ሰልፊ ክግበር ከሎ እጃመይ ካብ ምብርካት ድሒረ ኣይፈልጥን እየ። ሕጂ እውን ኣይምገበርኩን ዋላ ኣብዛ ታስክ ፎርስ እንተዘይ፣ ግን ነቲ ሞራሉ ዝትንከፍ ዘሎ ህዝብና ኣብ ርሑቕን ኣብ ቀረባን ሞራል ንምሃብ እጃመይ ክገብር ኣለኒ ኢለ ከይፈተኹ ድቃስ እንዳሰኣንኩ፣ ዋ፣ እንተ ትመጽእ እታ ኮሚተ ሕጂ ባህጊ የብለይን ኣነ ኣብቲ ኮሚተ ኮይነ ላዕልን ታሕትን ክብል። ኣብ ኮሚተ ኮይንካ ምስራሕ ዋጋ እዩ ዘኽፍለካ። ንሕና ኸዓ ባይታ ኢና እኮ ክንፈጥር ንፍትን ዘለና። ካልኦት ንኽውከሉ፣ ካልኦት ንኽምረጹ፣ ካልኦት ንኽንሰርሑ እምበር ንሕና ክንምረጽ ወይ ክንረአ ኢልና ኣይኮንናን ኣብቲ ሓይሊ ዕማም ንሳተፍ ዘለና። ንሕና መሳርሒ ኢና። መሳርሒ ገዲፍካ ክትፍሕር ትሓስብ ትደሊ ተኾይንካ ጽቡቕ፣ ጸገም የብሉን። ኣነ እብለኩም ኣለኹ፣ ሕጂ ዕረፍቲ ምደለኹ ኣነ። መዓልታዊ ዝፍኖ ናይ ሬድዮ ፕሮግራም ኣለኒ። ንዕኡ ኣሳሊጠ ወይ ብዋጋ ናቱ ኣብቲ ሓይሊ ዕማም እውን ዝሳተፍ ዘለኹ። ስለዚ እዚ ተበግሶ ናይ ኩላትና እዩ፣ ክንዕወተሉ ስለ ዘለና፣ ስንና ነኺስና ከነዕውቶ ኣለና ዝብል ሓሳብ እንተዘይኮይኑ፣ ካልእ ባህጊ ወይ ኣምቢሽን ኣይኮነን ኣብዚ ዘሳትፈና ዘሎ እሞ፣ ወሸለ ተረኺቡ ተበግሶ ዝወስድ ሓንቲ ንዕንዶ እስኺ ብርሂኒ ሕጂ በጃኺ፣ ኣጋዚት ሓፍተይ፣ ኣብዚኣ እተዋ ኣነ ክትርፍ ከብላ። የቐንየለይ ክቡራት ኣሕዋት፣ ሰሚዕኹምኒ እንተ ደኣ ኮይንኩም፣ ክልተ ሕቶ መወዳእታ ኣይመለስካን፣ ሰናይ፣ ሰምዓኒ ኣለኻ ኮይንካ፣ እታ ናይ ባንዴራ ቅድሚ ሕጂ ስማዕዮም። እታ ናይ ኣረጋይ ትሰምዓኒ እንድሕር ኣለኻ፣ እታ ናይ ባንዴራ፣ እታ ናይ ባንዴራ፣ እታ ናይ ኣጋዚ፣ እታ ናይ ኣረጋይ ሓጎስን። ኣቦይ ዝገብሮ ደልየ ናይ ውልቀ ውልቀ ነገራት ናይ ኣረጋይ ዳሕሪ ዝምልሰሉ፣ ኣነ ይምልሰሉን እየ፣ ግን ናይ ባንዴራ እንተ ደኣ ኮይኑ፣ ሕጂ እውን እኮ ባንዴራ ዘይኮነት ኤርትራ ትጠፍእ ኣላ ዝብል ረስኒ እዩ ኣብዚ ምፂኡኒ ዘሎ። ባንዴራ ክትቃፀል የብላን ስለ ዝበልኩ ይቕሬታ ኣይሓትትን እየ። ይቕሬታ ክብሎ ዝደሊ ነገራት ናይ ብሓቂ ይቕሬታ ክበሃሎ ዝግብኦ ጉዳያት እየ ዝሓዝኦ። ኣብ ዝኾነ ግዜ ትኽኢሉ ባህ ሰብ ከብል ምእንቲ ይቕሬታ ይቕሬታ ኢሉኒ። ናይ ምንታይ ይቕሬታ ክብል ብዛዕባ ባንዴራ ስለምንታይ ተቃፅሉ ዝበልኩሉ ምኽንያት ብዙሕ ግዜ ገሊፀዮ እየ። ከይንፈላለ ምእንቲ ባንዴራ ክትቃፀል የብላን። እንደገና በዓል ክብሪ ኣለዋ። ሰባት ተሰዊኦምላ እዮም። ህዝቢ ኤርትራ ብዙሕ ስድራ ይቕበላ እዩ። ስለዚ ንኹላተን ተን ባንዴራ ጤርና ከም ልክዕ ኣብታ ናይ ደለይቲ እንገብራ ምንቅስቃስ ከምኡ ዘይንኸይድ ስለምንታይ ምቅፃል ይመፅእ? ምቅፃል ናይ ሕማቃት እዩ እየ ዝበልኩ። እስቲልካ ከምኡ ዝብል መረዳእታ እዩ ዘለኒ። ባንዴራ ዘቃፅሉ እቶም ሓይሊ ዝሰኣኑ ኣብ ፍልስጤም ዘለዉ መሳኪን ንሳቶም እዮም ባንዴራ ኣሜሪካ ናይ እስራኤል ዘቃፅሉ። ባንዴራ ብምቅፃል ዝመፅእ ዓወት የለን። ሰብ ጥራይ ኢኻ ትፈላሊ፣ ሓይልኻ ጥራይ ኢኻ ትገማምዕ። ነዚ ንምንታይ ይቕሬታ ዝሓተሉ? ይቕሬታ ስስ ጉዳይ እንድሕር ተረኺቡ ብዙሕ ግዜ ከም ዝገበርክዎ ይቕሬታ ክሓትት ሕፍረት የብለይ። ኣብዚ ጉዳይ እዚ ግን ይቕሬታ ኣይሓትትን እየ። እምበሺ በንጻሩ ባንዴራና ምቅጻል ሓሊፉ እቲ ሃገር ንባዕላ እውን ትሽየጥ ኣላ፣ ዋጋ ዕዳጋ ትኣትውላ ኢልና ኮይና ሕጂ ንዛረብ ዘለና። ፍርቂ ፍርቂ ዝበሃል ነገር የለን። እቲ ናጽነት ንቕበሎ እንተ ደኣ ኮይንና፣ ነቲ ከም ብሲምቦል ዝሪኦ፣ ዝገልጹ ሲምቦላት ዘኽብር ህዝቢ ከዓ ከነኽብሮ ክንክእል ኣለና። መቃለስና ክንገብሮ ክንክእል እንተ ደኣ ኮይኑ። ስለዚ ኣብዚ ብዙሕ ዝበሃል የብለይን። That's why ኣቮይድ ክገብሮ ዝደለኹ ኣብ መታን ከይኣልየና ካብቲ ቀንዲ ጉዳይ። ግን ካብ ከምዚ ዓይነት ጉስቶ ደኣ ከምዚ እንዲኻ፣ ከምዚ እንዲኻ ዝበሃል ኣብዚ ተበግሶ ንዛረብ። ኣብዚ ንሕ ንዛረብ እሞ ንዕኡ ግን ፍሉይ ኣጋጣሚ ጌርና ንላዘበሉ ወይ ክንመላለሰሉ ንኽእል ኢና። ክቡራት ኣሕዋት፣ የቐንየለይ፣ ክብረት ሃበለይ፣ ግዜ ዝሃብኩምኒ። ቴንክ ዩ ከዓ ሓው ጎብለል፣ መዘመይ ዝፈታሕካለይ ብሓቂ ደኣ ኮይኖም፣ ኣጋይሽና። ያ፣ ሰሚዖምኻ፣ ሰሚዖምኻ። ቴንክ ዩ፣ ቴንክ ዩ። ያ፣ ቴንክ ዩ። እና እቲ፣ ክቡራት ገዛና እዚኣ ሕቶ ከም ሕቶ ስለ ተሓተተት ኢና መሊስና። ኣብቲ ኣርእስቲ ሒዞሞ መፂኦም ዘለዉ ብዛዕባ ናይ ጂኔቫ ኣብኡ ተሓተትና። እንድሕር ናይ ቀደም ስምብራታት ዝነበረ እንድሕር ከነላዕል ኮይና ኣብ ኮለል ክንኣቱ ስለ ዝኾንና ኣብታ ናይዛ ሕጂ ኣርእስቲ ሒዞማ ዘለዉ ብዛዕባ ናይ ጂኔቫ እንተሓተትና ፅቡቕ ነይሩ። ሳምሶም 52 ናባኻ ክቡር ሓው፣ ሕቶኻ ሓንቲ ሕቶ እያ ትፍቀድ ዘላ። ካብ ሓንቲ ሕቶ እንድሕር ሓሊፍኩም ሬዲ ኢልና ከነውፅእ። ኦኬ፣ ንኺድ፣ ሕረ። ምስ ጽቡቕ ኣኽብሮት፣ ሓንቲ ሕቶ የብልናን፣ ተተኻኢሉ። መጀመርታ ጋሽና፣ ኣማኑኤል እያሱ፣ thank you። ግርማይ ኣብርሃ ጎምበለ፣ good to see you, brother። ነዊሕ እዋን ኮይኑ። በዚ ኣጋጣሚ ንኣማኑኤል ሳህለ ሓደለኒ፣ እቲ መልእኽቲ ከዓ ንመን እዩ? I mean፣ ንኣማኑኤል እያሱ እቲ መልእኽቲ፣ ንመን እዩ? ንኣማኑኤል ሳህለ። በዚ ኣጋጣሚ ንስኻ ነቲ ጽሑፍ ተቕርቦ፣ ናይ ኣማኑኤል ሳህለ ምስጋና ከተቕርበለይ ይፈቱ። ብጣዕሚ፣ ከመስግኖም ካብ ዝደልዩ፣ ዝጽሕፉ ኣካላት እዮም እሞ ንስኻ ስለ ተቕርቦ ምስጋናይ ከተብጽሓለይ ይደሊ። ኣብቲ ክመጽእ፣ ኣብቲ ርእሲ ናይ ሎሚ ዝትመጸ ሕቶ፣ እቲ ሕቶይ፣ ገሊኡ እንድሕር ተመሊሱ ክትገድፍዎ ትኽእሉ ኢኹም፣ ሽግር የብሉን። ግዜያዊ ሽማግለ ኣላ። ግዜያዊ ሽማግለ፣ ጽምዲ፣ ክትህብ፣ I mean፣ ድምፂ ክትህብ ተራ ክህልዋ ኣለዎ ኢልካ ኣማኑኤል ኣብቲ ትዛረቦ ነበርካ። ኣብ ምንታይ እያ እቲ ድምፂ ትህብ? ኣብ ምንታይ እዩ? ሓደ። ካልኣይ እቲ ንጥፈታት ናይታ ሽማግሌ ሲ እንታይ እዮም? እቶም ንጥፈታት፣ ክኽእል፣ ብዲቴይል፣ ዘቐመጥኩሞ ኣሎ ድዩ? እንተዘየሎ ወይ ኣሎ ወይ የለ እንተኮይኑ፣ እንድዒ መቸም ተሎ ክንፈልጦ ምደለኹ። ካልእ ብሕዋትና ዝመፀ ነገር ነይሩ። ኣብዚ ናይ ሓሳብ ወይ ሓደ ናይ ብሓቂ ከስርሐና ዝኽእል ትማሊ እዚ ገዛ እዚ ዓዲሞም መፂኦም ነይሮም። ሓደ ፕሮፖዛል ኣቕሪቦም ከስርሕ ዝኽእል ፊዚቢሊቲ ስታዲ ይብሎ ኣነ ወይ፣ እንታይ ሽሙ፣ ነዚ ጉዳይ እዚ ሓሲብኩሞ ዶ? ጠሚትኩሞ ዶ? ኣብዛ ሽማግሌ ነዚ ነገር እዚ ክትዛረበሉ፣ ኣነ ምክንያቱ በቲ ዝሰማዕክዎ ከርብሓና ብጣዕሚ ከስርሓና ዝኽእል፣ ፕሮፖዛል ኮይኑ ይስምዓኒ። ሕጂ እቲ፣ ብዛዕባ እቲ ፕሮፖዛል እታ ሽማግሌ ይኹን ወይ እቲ፣ ብድሕሪኡ ዝፍጠር ክትዛረብ፣ ሓሳብ ደሎ ወይ ከም ኮንሲደር ክትገብሮ፣ ኣሎ ዶ ግምት ወይ ሓሳብ ደሎ? ንዚኣ ክፈልጥ እንደለኹ። ኣብ መጨረሽታ ሓንቲ፣ ብዙሕ ነገር ክመጻና እዩ ኣብዚ እዋን እዚ። እንታይ እዮም ትብሎም እቶም፣ ማለት ሲ፣ ሽማት፣ ሓዊሶም ዝመጹ መጥቃዕታት ክህልዉና እዮም። እቶም መጥቃዕታት ከመይ ጌርና ክንከላኸሎም ንኽእል? ናይ ውሽጥን ናይ ደገን መጥቃዕታት ክህልዉና እዮም እሞ፣ ሕጂ እንታይ ክንገብር ክንክእል ኣለና? ንስኹም ክትሕብርዎ ትደልዩ፣ ንዚ ሕብረተሰብ ሲ ኮንፊውዝ ክገብርዎ ዝኽእሉ መጥቃዕታት ክመጹ እዮም። ካብ ደለይቲ ፍትሒ ዝመስል፣ ካብ ህግደፍን። ሕጂ ናትኩም ሓላፍነት ሲ ከመይ ጌርና ክንገጥሞ ኣለና? ነዚ ኸ እንታይ ክንገብር ኣለና ትብሉ? Thank you. ኦኬ፣ thank you፣ ጃንሶን። ኦኬ፣ ናባኹም፣ ኣጋይሽና፣ ናባኹም ካብ ሓዲኹም ክልቴኹም ማይክ መድረኽ ናባኹም። መን ኢኻ ሕዛ? ኣነ ተሓዛ ኣማኑኤል። ምልክት ሃበና ኣነ ክሕዛ። ነተን ብፍላይ እታ ዳሕረወይቲ ክምልሳ ኣነ፣ እተን ክልተ ቀዳሞት ናባኻ ክገድፈን እየ። ምልክት ሃቡ ንኻልኦት። ኦኬ፣ ስማዕ ኣለኹ። እታ ናይታ ፕሮፖዛል ዝበልካየን እታ ግዝያዊ ሽማግለ ንሳ እታ ጠቕላላ ኣይተረድአንን። እታ ግዝያዊ ሽማግለ እታ ድምፂ ገለ ዝበልካያ ኣረ ብዛዕባ እዛ ግዝያዊት ሽማግለ እዛ ትቐውም ማለት እዩ። ኣይፀናሕኻን ሳምሶም፣ ከመይ ኣለኻ? መጀመርያ ንእሽተይ መምርሒ ክህበካ። እዛ ሽማግለ እዚኣ ካብቲ ኣብ መጋበያ ኣብቲ ኣዳራሽ ዘሎ ህዝቢ ዝወፁ ሰለስተ ሽማግለ ከምርፅዋ እዮም። ናታ መወከሲ ንእሽተይ ናታ ዝኾነ መምርሒ ክወሃባ እዩ ካብቲ ገዛ። እዝን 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 ኣብ ክንዲ እዚ ግበሪ፣ 6 ወርሒ ንምሳሌ ኢና ነግረኩም ዘለና። እቲ ገዛ እንታይ ክህባ እዩ ንሱ ይፈልጥ። ኦኬ። እቲ እሳ ትሰርሖ እቲ ገዛ ክህባ እዩ። ንኣብነት ኢለ ጠቒሰ ነይረ ሓንቲ ወይ እንድሕር ሰሚዕካ እንኾንካ፣ እቲ ኣብ ደንበ ፍትሒ ተፈጢሩ ዘሎ ሃጓፍ፣ ፍልልይ፣ ዘይምቅራብ፣ ምቅርሓን፣ ነዚ ብኸመይ ትፍውሶ ኣጽኒዓ፣ ብፍላይ እቶም በኺሮም ዘለዉ ምሁራትን ዓበይቲ ዓድን ኣሳቲፋ፣ ብኸመይ ነተን ደንበ ተቃውሞ፣ ናይ ደንበ ተቃውሞ ሲቪካዊ ማሕበራት ኣብ ኩሉ ዘየለዉ ሳይለንት ማጆሪቲ ሓቂፋ ናብ ድሕሪ 6 ወርሒ ድሕሪ ዓመት ኣብ ተሰማምዕሉ ናብ ዝሓሸ ጥርናፈ ወይ ናይ ሓባር ብሓፂሩ ብሓደ ደወል ከም ንስእ። እዚ ኣጋጢሙና ዝወርሐ፣ እዚ ኣጋጢሙና ዝፀንሐ ኣገገዛና፣ ኣፍ ልቡ ክሃርም ወዲ መድሂን በራድ ኣብ ኣዲስ ኣበባ ከይዱ ከሎ ኣነ ሂበካ ኣለኹ ስልጣን ክህብ የብልናን ክብል ከሲርና ክብል ካብ ዝኸፍእ ነገር የለን። ካብ ዝኸፍእ ነገር በበይንኻ ኣብ ዝብፃሕ ከም ዘይብሉ ተማሂርና እዩ። ዝሓለፈ 10 ዓመት ከሲርናዮ። ሕጂ ከ እንታይ ንግበር? ዳውን ዳውን ኢልና ንመለስ? ኖ፣ ዳውን ዳውን ኢልና ንመለስ። ገለ ነገር ይፈጠር። እዛ ግዝያዊት ኮሚቴ ኣብቲ ገዛ ክወሃባ እዩ። ክንደይ እንታይ እንታይ ክትገብር ክወሃባ እዩ። እዚኣ ሓንቲ መምርሒ ክበካ። ካልኣይ፣ ብዙሕ መጥቃዕትታት ይፍነወና ኣሎ ጀሚሩ። ቀደም ቀኒ ቀኒ መጥቃዕቲ ዘይተባህለ ዘይወፅእ ኣዋጅ ብዙሕ ክዝረብ ቀኒዩ። ናብ ህግደፍ ክኸዱ እዮም ዝዛተዩ ኣለዉ። ብዙሕ ብዙሕ ክዛዝምዕ ቀኒና። ባዕልና ኣብኡተን ክንኣቱ። እቲ ፀገም እንታይ ኣሎ መሲልኩም? ንኩሉ መጥቃዕቲ ከዓ እቲ ሰብ ኣይስተብህለሉን እዩ። ዳይሬክት ይቕበሎ፣ ኣይኮምስዖን እዩ። ዳይሬክት ይቕበሎ። ሳንሱር ኣይገብሮን እዩ። ፀገምና ዝኸውን ክብል ኣይክእልን እዩ። እዚ እንታይ እዩ? ኣብ መንጎና እምነት ስለ ዘየለ። ኣነ ክንዳኻ ኣይሓልፍን፣ ንስኻ ክንዳይ ኣይትሓልፍን። ስለዚ ነዚ መጥቃዕቲ እዚ ሓደ ኮይና ጥራሕ ኢና ክንብድሆ ንኽእል። እዚ ክህሉ ኢና ከዓ ንሕና ኣብዚ መፂና ኣብ ፓልቶክ፣ ኣብ ላይፍ ፌስቡክ፣ ኣብ ሬድዮ ኤረና፣ ኣብ ሳልስቲ ህሉ እዩ፣ ኣብ ኣሰና ተዋፊርና ነዚ ህዝቢ ኣፍልጡ ሓፍ ክነብል ንጎይ ዘለና ማለት እዩ። ስለዚ እዚአን ከብለልካ እተን ተረፋ ብዛዕባ እቲያ ፕሮፖዛል ዝበልካያ እዞም ትማሊ ዝነበሩ ጋይሽ ኣማኑኤል ክምልሳ ክገድፈሉ እየ። እዘን ክልተ ግን ተንኪፈልካ ክኾን እየ። ምናልባት ካባይ ተረፈ እንተሎ ኣማኑኤል ክምልሶ እዩ። ኣብ ያ ማይክ ገድፈልኩም እየ። ዝኾነ ነገር ክዛረብ ሓሲበ ደሓን የቐንየለይ። ማይክ ገድፈልኩም እየ። Thank you። Thank you ግርማይ። ተወሳኺ ኣማኑኤል ትስማዕ የለኻን፣ ትስማዕ የለኻን። ትሰምዖ ኣለኹም ገዛና? ትስማዕ የለኻን ኣማኑኤል። እታ ማይክ ዓፂኻ ኣለኻ፣ ዕፀዋ ምስ በለካ ዓንቶ ይመስለኒ። ኦኬ። እሞ ኣጠቓሊሉ ዋላ ክመልሰን። ኦኬ። ተዛረብ ኣማኑኤል። ሕጂ ስማዕ ኣለኹ ዶ? ያ፣ ያ፣ ስማዕ ኣሎ። ስማዕ ኣሎ? ያ፣ ያ፣ ስማዕ ኣሎ። ቀጽል። ኦኬ። እታ መቸም ስለ ክሳግም እንዲና ኮይና ዘለና። ሕጂ እታ ቀዳመይቲ ሕቶ ኣይተሓዙለይ፣ ኣይሰማዕኩዋን። እታ ቀዳመይቲ ሕቶ ማለት እዩ። ካልእ ግን እቲ ንጥፈታት እንታይ እዩ ክኸውን ናይዛ ሽማግለ፣ ንድፊ ኣሎ ዶ ዝብል ኣሎ። ድሮ እቲ ዲተይልስ፣ እቲ ንድፊ ኮነ እቲ ኣገባብ ኣወዓዕልኡ ኣብ መስርሕ ምጽፋፍ ኣሎ። እታ ሽማግለ ማለት እዩ። እታ ዕለት 1 ተራኺባ እትቐውም፣ እትምረጽ ሽማግለ እትምረጸሉ ኣገባባት ኣሎ። ካብኡ ንደሓር ግን ንሳ ባዕላ እያ ንድፊ ተውፅእ፣ ከመይ ሽማግለ ወይ ድማ ነቲ ቀዋሚ መሪሕነት እትገብሮ፣ ካብኡ እቲ ዕማም ተረኪባ ባዕላ እያ እትቕፅሎ። ኣብዚ ሕጂ ዓንቶ ክትብሎ ጥራ ፅቡቕ ዝበልካዮ ተበግሶ፣ ልክዕ ከም ካልእ ፅቡቕ ተበግሶታት፣ ዝተፈላለየ ፅቡቕ ተበግሶታት ኣሎ ኣብ ባይታ ፀንሐ። ከምቲ ዓንቶ ወይ ክንብሎ ዝፀናሕና፣ ንኹለን ውድባት፣ ሲቪካውያን ማሕበራት፣ ግዱሳት ኤርትራውያን ክኢላታት ተወኪሳ፣ ሓደ ውርፁፅ ዝኾነ መስርሕ ጌራ ቅጥዒ ብዘለዎ መንገዲ ናይ ምምራፅ ተልእኾ እዩ ዘለዋ። ስለዚ ሽዑ እዩ ኣብ ግምት ዝኣቱ ንሱ ከም ካልእ ተበግሶታት ማለት እዩ። ስለዚ እወ ቦታ ኣለዎ፣ ልክዕ ከምቲ ካልእ ተበግሶታት፣ ግን እታ ሽማግለ እትውስኖ እዩ ዝኸውን ማለት እዩ። እታ ትምረፅ ሽማግለ፣ ነዛ ትምረፅ ሽማግለ ግን ኣፈናዊ ዝኾነ ንድፊ ድሮ ይዳሎ ኣሎ፣ ኣብ መስራሕ ኣሎ። ብቐንዱ ሸውዓተ ካብ ነፍሲ ወከፍ ሃገራት ኤውሮጳ፣ ሰለስተ ድማ ካብ ኣሜሪካ ኣብኡ ክውከሉ ከም ዘለዎም ኢልና ኣለና። ግን ብኸመይ መገዲ እዮም ነታ ግዝያዊ ሽማግለ ዝመርፅዋ ኣብቲ ኣኼባ ዝውሰን እዩ፣ ከምዚ ግርማይ ክብሎ ዝፀንሐ። ካብቲ ናይ መጥቃዕትታት ዝበሃል ኣብኡ እንታይ እዩ ተወሳኺ ዘለኒ፣ ምስ ግርማይ ዝበሎ ዝመሳሰል እዩ። ኢንፋክት ንሕና መጀመርያ ብንቕሓት ኢና ክንከታተሎ ዘለና ንባዕልና ነቲ ከምኡ ዓይነት መጥቃዕትታት። ልዕሊ ኩሉ ግን ንህዝብና ኢና ክነንቅሕ ዘለና። ህዝብና እንድሕር ነቲ ዕላማ ብንጹር ፈሊጥዎ፣ ነቲ ዝግበር ዘሎ ስራሕ ብግቡእ እንድሕር ተረዲእዎ፣ ንሕና እውን ኣብ ስራሕና ግልጽና እንድሕር ኣዘውቲርና፣ ብግሉጽ ንህዝቢ ነፍልጦ እንተ ደኣ ኮይኑ በብእዋኑ፣ ኩሉ መስርሑ ይኹን እቲ ኣገባብ፣ እቲ ቅጥዑ፣ ተሳታፍነቱ ዝምልከት፣ እዚ ኩሉ ትራንስፓረንት ዝኾነ መገዲ እንድሕር ሃልዩና፣ እቲ ህዝቢ ባዕሉ እዩ ዝከላኸሎ ነቲ መጥቃዕቲ። ኣብ መወዳእትኡ ናይ ህዝቢ ኩነታት ምስ ረኣየ፣ እቲ ከጥቅዕ ዝብገስ እውን ከጥቅዕ ኣይመጽእን እዩ። ናይ ህግደፍ ይኹን ዋላ ደላይ ፍትሒ ተመሲሉ ዝመጽእ። ስለዚ ነዚአን ኢና ክንገብር ዘለና። ኣሰራርሓና እንድሕር ኣጽፊፍና፣ ግልጽና እንተ ደኣ ሃልዩና፣ ንጹር ዕላማ እንተ ደኣ ሃልዩና፣ ብዓብዩ ነቲ ጉዳይ ብንቕሓት ተተሓሒዝናዮ፣ ኣይ ቲንክ ጸገም ዘጋጥመና ኣይመስለንን። ስለዚ በዚ ክንፈርሕ ኣይግባኣናን እዩ። እታ ቀዳመይቲ ሕቶ ይተሓዘለይ ሓው ሳምሶን፣ ኣይ ጽቡቅ ገይረ ኣይሰማዕኽዋን። ድምፂ ገለ ክትብል ኣርኪበልካ ነይረ፣ ግን ብምሉእ እቲ እንታይ እቲ ኮንቴክስት ናይቲ ሕቶ ወይ እቲ ሙሉእ ሓሳባት እውን ኣይሰማዕኽዎን። ምናልባት ጎብለል ሰሚዕካ ተኮይንካ ኣነፅረለይ። ኖ፣ ኣይሰማዕኽዋን፣ ግን እንድዒ ዕድል ዝህብዎ ተኮይኖም እንደይ ክሓትት ትኽእል እዩ። እወ፣ ኣይተጥፋያ በል እሞ ይሕተት። ኦኬ። ድሓር ትነግረኒ ንዓይ። ኦኬ። ሓድነትና ማይክ ንዓኺ። ኦኬ፣ ሕረ ሳምሶም እንድሕር ክትሓትት ደሊኻ ኢድካ እሞ ሓፍ ኣብላ፣ ኢድካ ሓፍ ኣብላ እሞ ሳምሶም ክቡር ሓው። ሳምሶም እንድሕር ኣለኻ ኮይንካ ሕፂር ኣቢልካ እታ ሕቶ በጃኻ። ኦኬ፣ ንኺድ ናባኻ ማይክ። ቴንክ ዩ ሓድነትና ኩላትኩም። ቴንክ ዩ ከዓ ኩሎም መጋይሽና። እታ ቀዳመይቲ ሕቶ እንታይ እያ? ግዜያዊ ሽማግሌ ድምፂ ክትህብ ደረጃ ወይ ተራ ክህልዋ ኢልካ፣ ኣብ ምንታይ እያ ድምፂ ክትህብ? እንድሕር ከተዳልው ኮይናሲ ኣብ ምንታይ እቲ ድምፂ ክትህቦ? እንታይ እቲ፣ ኣብ ምንታይ እያ ድምፂ ክትህብ? ምድላው ድዩ ስርሓ ወላ እውን ናታ ኣብኡ እውን ድምፂ ኣለዋ እዩ? ድምፂ እንድሕር ክህልዋ ኮይኑ ኣብ ምንታይ ከመይ እዩ እዚኣ? እቲ ካልእ እንድሕር ሰሚዕኻዮ ግን፣ ቴንክ ዩ። ድሓር ደጊመ ከመስግነካ ፈቱ ንክልቲኹም ኣሕዋት። ቴንክ ዩ ከዓ ነቲ ተገዲስኩም ዕድል ዝሃብኩም ነቲ ሕቶይ ከብርህ። ኦኬ፣ እማ። ሕራይ፣ እወ፣ ሰሚዐካ ኣለኹ ሓው ሳምሶን፣ የቐንየለይ። ኣነ እውን ግዜ ወሲድካ ካልኣይ ግዜ ዝደገምካለይ። እታ ግዜያዊት ሽማግለ ክልተ ዕማማት እዩ ዘለዋ። ምናልባት ኣብ ፈለማ እንተ ደኣ ኮይንካ ኢልና ገሊፅናዮ ነይርና። እቲ ቀዳማይ ዕማም፣ እዚ ከምዚ ክንብሎ ዝፀናሕና ቅጥዕታት ኣዋዲዳ፣ ኣብቲ 6 ወርሒ ድዩ ወይ ካብኡ ንላዕሊ እቲ ኣኼባ ብዝውስኖ መሰረት፣ ሓንቲ ብቕዕቲ መሪሕነት ናይ ምጥያስ መስርሕ እትመርሕን፣ ካብ ፈለማ፣ ካብ ዜሮ፣ ካብ እግሪ ጀሚራ ክሳብ መወዳእታ ነቲ መስርሕ እተሳሊ እያ ክትከውን። ኩሉ ቅጥዕታት ኣዋዲዳ፣ ክራይተርያ፣ እቲ ኣገባብ ተሳታፍነት፣ ኩሉ፣ እንደገና ነዚ ዓንተይ ንስኻ ዝሓተትካዮ ዝተፈላለዩ ተመክሮታት ናይ ኤርትራውያን ደለይቲ ፍትሒ ኣኪባ እቲ ዝበለጸ ኣብኡ ንክጥርነፍ እሞ ሓደ ብቑዕ መሪሕነት ንክህልወና፣ እዚ ብደረጃ መሪሕነት ናይ ምውዳድ ዕማማ እዩ። ምናልባት ንምድጋም ዝኣክል እየ ሕፅር ዘብሎ ዘለኹ፣ ዓንተወይ ጠቒስናዮ ስለ ዝነበርና። ምናልባት ኣብቲ ድምፂ ዝብል ዘሎ ግን እንታይ እዩ? ካልኣይ ዕማም ግን ኣለዋ እዚኣ ግዜያዊት ሽማግለ። ከምቲ ዓንተወይ ዝገለፅናዮ ኣብቲ መእተዊና፣ ኣብዚ ዝሓለፈ ክልተ ሰለስተ ወርሒ ድምፂ ናይ ደለይቲ ፍትሒ ኣይተሰምዐን፣ ጠፊኡ። ኢሳያስን ኣብን ኣዕሩኽ ኮይኖም፣ ማዕረ ነቲ ናይ 50 ዓመታት፣ 60 ዓመታት ቃልሲ ህዝቢ ኤርትራ ክፈታተንዎ ከለዉ ከይተረፈ ዳርጋ ተዓዘብቲ ኢና ኮይንና፣ ዋላ ሓንቲ ግብረ መልሲ ኣይነበረና። ሕጂ እዚ ግን እታ ቀዋሚት መሪሕነት ክሳብ ትጣየስ ስቕ ኢሉ ከምኡ ኢሉ ክቕፅል ማለት እዩ። ድምፅና ተዋሒጡ ክሳብ ክንደይ ኩነታት ብንጥፈት ይስጉም ኣሎ ንሪኦ ኣለና። ስለዚ ነዚ ኩነታት እዚ ኣድረስ ክንገብሮ ክንክእል ኣለና። ማዕረ ማዕረ እቲ መሪሕነት ናይ ምጥያስ ስራሓ፣ እዛ ብሕጂ ትምረፅ ግዜያዊት ሽማግለ ነቲ እዋናዊ ናይ ደለይቲ ፍትሒ ጉዳያት ብዝተወሰነ መልክዑ ከተሳልጥ ኣለዋ። ብዙሓት ስራሓት ኣለዉ። ገሊኦም ንዲፕሎማት ንሎቢን ዝምልከቱ፣ እንደገና ድምፅኻ ዓው ኢልካ ናይ ምስማዕ። ኣብነት ብዙሕ ኤርትራዊ በብወገኑ ንኣብይ ምሕፅንታ ዘቕርብ ነይሩ። ከመይ ጌርካ ኢኻ ምስ ውልቀ ምልካዊ ስርዓት ትመሓዞ ዘለኻ? ኣብ ኤርትራ እኮ ከምዚ ዓይነት ፖለቲካዊ ጉዳያት ኣሎ። ሳስተይናብል ኣይኮነን እቲ እስኻ ምስ ኢሳያስ እትገብሮ ዘለኻ ሰላም ዝብል ነይሩ። ግን በብውልቂ እዩ። ነዚ ከምዚ ዝኣመሰለ ብደረጃ መግለፂታት ድዩ፣ ብደረጃ ልኡኽ ምስዳድ ድዩ፣ ነዚ ዝተወሰነ ግዜ ን6 ወርሒ ድያ ን9 ወርሒ ከምቲ ዕድመ ናይታ ግዜያዊት ሽማግለ ከተሳልጦ ኣለዋ። እቲ ኣብ ጀኔቫ ዝግበር ዘሎ ዴሞንስትሬሽን ይኹን እቲ መስርሕ ቅድሚ ጀኔቫ ጀሚሩ ኣብ ጀኔቫ ዝውዳእ ዘሎ መስርሕ ናይ ምምራፅ ናይዛ ግዜያዊት ሽማግለ ድማ እዚ ተልእኾ እዚ ክህባ ክኽእል ኣለዎ። ወይ ፐርፌክት ኣይኮነን፣ ኣቃውማኣ እውን ፐርፌክት ኣይኮነን፣ ግን እቲ ስራሕ ክዕመም ኣለዎ። 70 ካብ 100 ድዩ 80 ካብ 100? ስለዚ ከምዚ ዝኣመሰለ ነቲ ተፈጢሩ ዘሎ ቫኪዩም ንዕኡ ናይ ምምላእ ስራሕ ክህልዋ ክኽእል ኣለዎ። በዚኣ እቲ ድምፃ ተስምዕ ማለት እዩ። ንደለይቲ ፍትሒ ወኪላ ልክዕ ከምቲ መሪሕነት፣ ቋሚ መሪሕነት ንምምራፅ ተልእኾ ሂብናያ ዘለና፣ እዚ እውን እቲ ህዝቢ ማለት እዩ፣ ብደረጃ ህዝቢ ተልእኾ ክህብ ኣለዎ ነዚ ሃጓፍ እዚ ንክትምልእ። እዚኣ ምናልባት ኣብቲ መግለፂ ዘይነበርካ እንተኮይንካ ዓንተወይ ኣስፋሕ ኣቢልና ገሊፅናያ ነይርና። የቐንየለይ ጽን ኢልኩም ዝሰማዕኩምኒ ክቡራት ኣሕዋት። ኦኬ፣ ጎምበል ማይክ ትብል ኣለኻ እሞ ጎብለል ውረደሉ፣ መቓልሕ ከይገብረሉ ድሓር ይትሕዛእ። ናባኻ ግርማይ። ኦኬ፣ thank you, thank you። ኣብዛ ኣማኑኤል ክብላ ዝጸንሐ፣ ምስቲ ሓሳቡ ይሰማማዕ እንዳሃለኹ፣ እዚ ሓሳብ ናህና እዩ ይሕዋት። ሓሳብ ናይዞም ኣብ ታስክ ፎርስ ዘለና ሓሳብ እዩ። እቲ ባይቶ ተቐቢሉ ነዚ ሓሳብና ቁኑዕ ኢሉ እንተ ሂብዋ ነታ ኮሚቴ ክኸውን እዩ። እዚ ናህና ድሌት ኣክንዲ ደለይቲ ፍትሒ ዓው ኢላ ካልእ ስራሕ እንዳሰርሐት፣ ዓቢ ዕማም ሂብናያ ዘለና እንዳሰርሐት ከላ፣ ኣክንዲ ደለይ ፍትሒ ኮይና ድምፃ ክተስምዕ፣ ኣክንዲ ደለይ ፍትሒ ኮይና እንዳ ኣከበህና ክትከይድ፣ እዚ ናህና ሓሳብ እዩ ክርዳእኩም ዘለዎ ማለት እዩ። ከምዚ ጽሒፍና ንህባ ከይመስለኩም፣ ናህና ሓሳብ እዩ። ኣብቲ ባይቶ፣ ኣብቲ ዝግበር ናይ ዓደቦ ዘተ እንድሕር ጸዲቑ ክኸውን እዩ ማለት እዩ። ከምቲ ልክዕ ግዜ፣ ከምቲ እንታይ እንታይ ይወሃባ ኣብኡ ክዝተየሉ እዩ ኩሉ። ንሕና ግን ሓሳብ ኣለና። ከም ዝኾነ ኤርትራዊ ሓሳብ ናህና እዩ እዚ ማለት እዩ። ስለዚ ኣብኣ ቀጺለ ኣነ ጽባሕ ኣንጊሀ ስራሕ እየ ክኣቱ፣ ንግሆ ኣዝየ ኣዝየ ኣንጊሀ ስራሕ ክኣቱ እየ። ስለዚ ድሕሪ 15 ደቂቕ ክገድፈኩም እየ ኣነ። ምናልባሽ ኣማኑኤል እውን ከምኡ ብል ነይሩ። 11ን 10ን ደው ክነብል ኢና። ብድሕሩ ወደሓንኩም እዚኣ ክነግረኩም ደልየ ቀንዲ ደይበ ማለት እዩ። ማይክ ገድፈልኩም፣ ቀጻሊ ሕቶ ክንሰምዕ ኢና። ግን ሓንቲ ሕቶ ተገይርኩሞ ሓፂር መልሲ እንዳሃብና ብዙሓት ሰባት ክንሰምዕ ንኽእል ኢና፣ ፍልይ ዝበለ ማለት እዩ። Thank you። ኦኬ፣ ሓንቲ ሕቶ ክንገብራ ኢና ማለት እዩ። እንድሕር ግዜኹም ፀቢብ ኮይኑ OOLG ኣለኻ ዶ? ፅውዑ ከለኹም ኢድኩም ሓፍሓፍ ኣብሉ። ከምኡ እንተኮይኑ ነቶም ናይ ሩም ተሳተፍቲ ብዝያዳ ዕድል ክንህብ ኢና ማለት እዩ። እንድሕር ፀቢቡ እቲ ግዜ ነቶም ኣባላት ናይቲ ሩም ንዓቶም ክንህብ ኢና ማለት እዩ። ኦኬ፣ OO ሕዚ ኣባ ማይክ። ኦኬ፣ ብሌት ኣለኻ ዶ? ብሌት ኣለኻ ዶ? ክቡራት ኣሕዋት፣ ማይክ ክንፅዋዓኩም ከለና ሓፍሓፍ ኢድኩም እንድሕር ዘይተብሉ ኮይንኩም ከነውርደኩም ኢና። ደኣኑ መስመር ብዙሕ እዩ ዘሎ። ኦኬ፣ ጎተና ኣለኻ ዶ ክቡር ሓው? ጎተና ኣለኻ ዶ? ጎተና ኣለኻ? ኦኬ፣ ማይክ ናባኻ። እቶም ኣብዚ ኢድኩም ሓፍ ኣቢልኩም ዘለኹም ከውርደኩም እየ ማለት እዩ። ደኣኑ ሕቶ ጎተና ናባኻ ማይክ። ኦኬ፣ ቴንክ ዩ ሓድነትና። ወልካም። ያ፣ ቴንክ ዩ ጎምበለ። ዋል ሰብ ቀደም፣ ካብ ቃልሲ ኣለኻ፣ ብጣዕሚ ንጡፍ ኢኻ። ኣማኑኤል ከዓ ኩሉ ግዜ ደሓን፣ እቲ ፕሮግራማትካ ኩሉ ግዜ ንከታተሎ ኣለና። ብጣዕሚ ብጣዕሚ ካብዚ መኸተ ናይዚ ናይ ድሕሪ ናይ ኢሳያስ ብፍላይ እቲ ቅድሚኡ እውን ተቃላሳይ ኢኻ። ብፍላይ ኣብዚ ክልተ ወርሒ ከዓ ኣዝዩ ዘዕግብ ሃገራዊ ዝኾነ ተኣሽሙ ደመሓላልፍ ዘሎ ረድዮኻ እዩ። ብርግጽ ከዓ ብትብዓት ንከታተሎ ኣለና። ናይ ብሓቂ ደስ ይብለና ኣሎ። ቀጽሎ እየ ክብለካ ዝደሊ በዚ ኣጋጣሚ እዚ። ኣብ ሕቶይ ክኣቱ፣ እዚ ዝግበር ዘሎ ሰላማዊ ሰልፊ ካብቲ ናይ ካልእ መዓልቱ ፍልይ ዘብሎ ቁሩብ እቲ ህላወና ሉዓላውነትና ጥራይ ዘይኮነስ ከም ሃገር ከም ህዝቢ ህላወና ኣብ ሓደጋ ይኣቱ ስለ ዘሎ ንገብሮ ዘለና እዩ። ፍሉይነት ከኣ ኣለዎ። ብኸምኡ ምኽንያት ከኣ ኣብ ኩሉ ዋላ ፌስቡክ ኣብ ገለ ተናዊፅና ከም ዘለና ፍሉጥ እዩ። ተጨኒቕና ኣለና። ኣብዚ ገዛ እውን ብኡ መልክዕ። ብርግጽ ግን እዚ ኩሉ ክንበጽሖ ዝኸኣልና ፍትሒ ስለ ዘይጸንሐ እዩ። ናይ ፍትሒ ጉድለት እዩ ኣብዚ ከምዚ ዕንደራ ኣብጺሕዎ ዘሎ ሰብኣይ። ነዚ ክንመልስ እንተ ደኣ ኮይንና ከዓ ብርግጽ ፍትሓውያን ክንከውን እዩ ዝግባኣና ኩላና። ፍትሓውያን ከይኮንና ንሓንቲ ፍትሓዊት ሃገር ክነቐጽል ኣይንኽእል ኢና። ዓንተወይ ሓፍትና ኣግኣዚት ዝሓተተቶ፣ ኣነ ናብኡ እየ ክምለስ ሕጂ፣ ምክንያቱ ንዑ እዩ ቀንዲ ተዳልየሉ ዝወዓልኩ ኣነ። ፍትሒ ክተምጽእ እንዳተቃለስካ ዘይፍትሓውያን ሰባት ኣብ ኮሚቲ ምእታው ናይ ብሓቂ ቁሩብ ዘጨንቕ እዩ። ዓንተወይ ሓው ኣማኑኤል እንታይ ኢልካ ኣቢልካ ነርካ? ጉዳይ ኣረጋይ ሓጎስ፣ ኣረጋይ ሓጎስ ባዕሉ ይመልሶ ኢልካ። ንሕና ሕቶና ንኣረጋይ ሓጎስ ኣይኮነን። ሕቶና ነዛ ኮሚቲ እዚኣ እዩ። ንኣረጋይ ሓጎስ ኣይኮነን። ኣረጋይ ሓጎስ ቀደም ገዲፍናዮ ኢና፣ ከም ዘይሰምዕ ፈሊጥና። ሕቶና ግን እዛ ኮሚቲ እዚኣ እዩ። ኣብ ዝኾነ ስራሕ ክቁፀር ከሎ፣ ቮለንቲር ክገብር ከሎ ሰብ ሴኩሪቲ ቸክ እኮ ግበር እዩ። እዚ ሰብ እዚ ሕሉፍ ዩቱብ ሊንክታቱ እንድሕር ርኢኹሞ፣ ደቂ ኣንስትዮ ምስ ዘለፈ፣ ስንኩላን ምስ ዘለፈ፣ ኣረጋውያን ምስ ዘለፈ፣ ቃልስን ጸርፊ ንደለይቲ ፍትሒ እዩ። ከምዚ ዝዓይነቱ ሰብ ኣብዚ ናይ ፍትሒ ሕቶ ኮሚቴ ኣባል ጌርካ ምምጻእ፣ ሓደ ነቶም ዝጽረፉ ዝጸንሑ ደቂ ኣንስትዮ፣ ስንኩላን፣ ኣረጋውያን ንዕኦም ምቕጻዕ ዶ ኣይኮነን? ብኡ ቢልካ ኸኣ ንጸራፊ ምትብባዕ ዶ ኣይኮነን? እዚ እኮ ካብቲ ንጸረፍቲ ጥራይ ምባል ሓሊፉ ኣብ ገለ ገለ ግዜ እውን ነቶም ኣብ ልዕሊ ደቂ ኣንስትዮ ዓመጽ ዘብጽሑ ሰባት ብዘይ ኣገባብ ዝቐጽዑ ኮረኔላት እውን ድጣበቕ ሰብ እኮ እዩ። ኣብ ክንዲ ንውጽዓት ንወጻዕቲ ዝጣበቕ ሰብ እዩ። ከምዚኦም ዝዓይነቶም እንዳምጻኻ፣ ንሕና እኮ ድሌትና እኮ ስርዓት ምልዋጥ ኣይኮነን እኮ፣ ወይ ኢሳያስ ምልዋጥ እኮ ኣይኮነን። ካብ ዘመነ ምልኪ ናብ ዘመነ ፍትሒ ምስግጋር እኮ እዩ። ብዘይ ፍትሓውያን ዶ ፍትሒ ይረጋገጽ እዩ? ከምዚ ዝዓይነቱ ሰብ ከመይ ገይሩ እዩ ኣብ ኮሚቴ ክኣቱ? ሕሉፍ ሊንክታቱ እንዳተራእየ። ስለዚ ጉዳይ ጎሚዳ፣ ጎሚዳ ይመልሶ ወይ ኣረጋይ ሓጎስ ይመልሶ፣ እሱ ዝምልሶ እሞ ክንሪኦ ኢና። እዚ ሕጂ ንሓቶ ዘለና ወይ ሎሚ ምሸት ወይ ጽባሕ ኣብ ፌስቡክ ተገቲሩ ክጸርፈና ክውዕል እዩ ከም ተኣመሉ። ንሕና ንዑ ይኮና ንሓት ዘለና፣ ነዛ ኮሚቴ ኢና ንሓት ዘለና። እቲ ካልእ ኩሉ ዝነኣድ ስራሕ እንዳኾነ ከሎ፣ ከምዚኦም ዓይነት ዘይሓላፍነታውያን ሰባት ኣምፂኻ ምባል ግን ኣይ ቲንክ ኣብ ፍትሒ ምልጋፅ ኮይኑ ስምዓና። ኣነ ስለምንታይ ኣብ ከምዚ በፂሑ እዩ? ስለምንታይ ከምዚ ዓይነት ሕብረተሰብ እንዳተፀርፈ፣ ደቂ ኣንስትዮ እንዳተፀርፋ፣ ስንኩላ እንዳተፀረፍና፣ ደቂ 70 ደቂ 80 ሽንቶም ዘይቋፀሩ እንዳተባህሉ ኣብ ዩቱብ እንዳተሰምዐ ከምዚኦም ዓይነት ኣምፂኻ እንድሕር ፍትሒ ዝኸይድ ኮይኑ ቁሩብ የተሓሳስብ እዩ። እሞ ኣነ ምናልባት ኣብኡ እየ ቁሩብ ዝያዳ መብርሂ ንደሊ፣ መእረምታ ከዓ መብርሂ ጥራይ ዘይኮነስ ነዚ ኮሚቴ እውን መእረምታ ክግበረሉ ንደሊ፣ ክወፃልና ካብኡ ከልግስ ኣለዎ ብዘይ ቀልዓለም። ቴንክ ዩ፣ የቐኒየለይ። ኦኬ፣ ቴንክ ዩ ወደና። ናባኻ ግርማይ። ኦኬ፣ እስኪ ቅድም እየ ነማንኤል፣ ቅድም እየ ነማንኤል። እስማዕ እንተለኹ ማይክ እስኪ ሓበሬታ ሃቡኒ፣ ምልክት ሃቡኒ በጃኹም። ምልክት ሃቡኒ። ኦኬ፣ ቴንክ ዩ። የቐኒየለይ። ከመይ ኣለኻ ሓው ጎደና? ሓው ጎተና። ነዊሕ ኮይኑ፣ ነዊሕ ኮይኑ ካብ ዘይንረአ ብድምፂ ዋላ ጠፊእና፣ ጠፊእና። ጥሮታ ወፂና ካብ ፓልቶ። ኤኒወይ፣ እትብሎ እሰማማዓሉ እየ ኣነ፣ ይሰማማዓሉ እየ። ሓንቲ ግን ኣላ ኣነ ዝኣምነላ። ኣብ ከምኡ ምክሳስ፣ ምክሳስ እንተኣቲና ኣይክቐንፁ ኣይክቐንዓናን። እርዳእኒ፣ ናትካ ውዑይ ቁስሊ እዩ። እዚ ሕጂ ዝግበር ዘሎ ንሱ ኣብ ድሌት ፍትሒ ዝገብሮ ኩሉ ኣነ ደጊፈ ማለት ኣይኮንኩን። ቀዳመይቲ ባእሰይ ምስ ኣረጋይ ብናትካ ጉዳይ እታ መጀመርያ ንኣኻ ምስ ጸረፈካ። ንስኻ ዓይነ ስውር ከለኻ ብዓይንኻ ምስ ጸረፈካ ቀዳመይቲ ፓብሊክ ስመይ ጽሒፈ ትገብሮ ዘለኻ ጌጋ ኣፍካ ሕዝ ኣብ ዘይእትወካ ይእትወካኒ ካብኣ እንድሓር ተሳኒና ኣይንፈልጥን ኣብዚ ስጋብ እዛ ለይቲ ሎሚ። ሎሚ ኣብዛ ኮሚቴ ምስ ተራኸብና ኣይግድሸንን ኣነ ጉዳይ ክዕውተና ዝኽእል ኢና ንገብር። ኦኬ፣ ሕጂ ነማንኤል እውን እኮ ኣማንኤል ሕጂ ብሓደ መፂና ምስ ኣማንኤል፣ ኣማንኤል እውን ዘይዓግበሉ ሸነኽ ኣለና። ግን በታ ጉዳይ ሃገር ረኺበ ኣለኹ። ኣብዚ ባንዴራ ገለ ዝበለቶ ኣግኣዚት ንመጀመርያ ግዜ ናይ ኣማንኤል ኣብታ ባንዴራ እዩ ዝሕጎሰ ትፈልጡ። ካልእ ግደፎ ይፅንሓልና። እዚ ናይ ባንዴራ ገለ ዝበለቶ ኣግኣዚት ንመጀመርያ ግዜ ልበይ ዝረኸበኒ ኣማንኤል። እሱ ኣይቆጨንን እዩ ማለት እዩ። ኣነ ባንዴራ ምንዳት ቃልሲ ይኮነን፣ እቲ ሓንቲ ባንዴራ ምምራፅ ስራሕ ባይቶ ኤርትራስ ኣነ ክሰርሖ ኣብዚ ኮይነ። ሓደ እቲ ሓንቲ ባንዴራ መርፅ፣ ሓደ እዚ ንዓይ ካሊእ እዩ፣ ፍትሒ እዩ ንዓይ ዘምፅእኒ ዘሎ። ፅምኣት ፍትሒ ኣምፂእኒ። ስለዚ ሓንቲ ባንዴራ፣ ቀያሕ ባንዴራ፣ ብጫ ባንዴራ፣ እዚ ፅውፅዋይ ናይ ህግደፍ፣ ንህግደፍ መቃነይ እንህቦ እዩ። ኦኬ፣ ናብ ናይ ሕጂ ሕቶኻ ከምፃእ። ኣረጋይ ንለምለም ፀሃይ፣ ንዓኻ፣ ንክስቶ፣ ንክስቶ፣ ንብዙሓት፣ ንኤልሳ ጭሮም፣ ብዙሓት ፀሪፉ፣ ብኡ መንፅር ኣነ ካብቶም ዝምልሰሉ ዝነበርኩ። ካብቶም ዝምልሰሉ ዝነበርኩ። ሕጂ ግን ጉዳይ ሃገር ኮይኑ፣ ጉዳይ ሃገር እሞ ኸዓ ኣብ ፅንኩር ኩነታት ኣነ ቤት ፍርዲ ኣይኮንኩን። ኣነ እንታይ ዝብል መሲልካ፣ ሓደ ካብ ዝዓለዉ ሰበ ስልጣን መንግስቲ ኤርትራ ኣብዚ ደንበ ተቃውሞ፣ ገበን ጌርካ፣ ገበን ኣለካ ገለ ኢሎም ምስ ሓተትዎስ እንታይ ኢሎም መሲልኩም? እንታይ ኢልዎም? ገበን ክህልወኒ ይኽእል እዩ። ገበን የብለይን ኣነ፣ ገበን ኣለካ ትብሉኒ እንተኾንኩም፣ ኣነን ንስኹምን እቲ ብዓዲ ኸዓ ንኹላህና ባይርና ዘሎ እንግዝኣሉ ቅዋም እንተንገብር እሞ ሓቢርና እንፍረደሉ ሕጊ እንተንፈጥር ዝሓሸ ኮይኑ ይስምዓኒ። ስለዚ ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ንስኻ ከምዚ ጌርካ፣ እዝን እዝን ተጋጊኻ ኣብ ዝሓለፈ ሰሙን፣ ኣብ ዝሓለፈ ወርሒ፣ ኣብዚ ዓመት እንድሕር ኢልና ቶታል ኣብ ምቅዳው እውን ኣይክንበፅሕን ኢና። ኣነ ሓንቲ ዝኣምነላ ነገር ኣላ። ብኸመይ እቕረ እቕረ ንበሃሃል ክንሓስብ ክንክእል ኣለና። ብኸመይ ይቕረ ይቕረ ንበሃሃል ክንሓስብ ክንክእል ኣለና። የስ፣ የስ፣ መስፍን ሓጎስ ኢኹም እዩ። ከም ሰብኣይ እዚ ገይሩ ዝተቐጥቀጠ የለን ኣብዚ ደንበ ተቃውሞ። ከም ሰብኣይ እዚ ገይሩ እሱ ዘይዕመራ ሽጉጥ የለን በዚ ደለይቲ ፍትሒ። ምናቶም እሱ እቶም ፖለቲካዊ ኣጀንዳ ምዃኑ ሕጂ በሪህልና። ንሱ ዘይዕመራ ሽጉጥ፣ ንሱ ዘይሓነቆ ተጋዳላይ የለን። ክንሪኦ ከለና ሕጂ ግን ፅውፅዋይ እዩ። ፅውፅዋይ። ስለዚ እንታይ ይብል ኣለኹ ኣነ መሲሉ? ክትሰምር ተኾንካ እንዳገደፍካ እምበር እንዳተነቃቀስካ ኣይኮንካ። ሓንቲ ካብቶም ግዳያት ለምለም ፀሓይ ክትመፅእ እያ ናብ ሰላማዊ ሰልፊ። ትኬት ቆሪፃ ኣላ፣ ሆቴላ ሒዛ ኣላ፣ ገለ ኣላ። ኣድኒቀያ ኣነ። ኣረጋይ ከም ዘሎ ትፈልጥ ዶ? እወ ትፈልጥ። ዕላማኣ ግን ትፈልጥ። እዛ ሰብ እዚኣ ኣነ እዚ ጉዳይ እዚ ዝመኽረሉ ጉዳይ፣ ምክንያቱ ኢሳያስ ከይዱ ኣፍ ልቡ ክሃርም ከሎ ኢትዮጵያ ናባይ ደው ኢላ ክልተ ግዜ ሰለስተ ግዜ እንዳበኸት ደው ኢላ ኣለይ። እዛ ሰብ እዚኣ እንዳበኸት ደው ኢላ ኣለይ። እውይ ኣብዚ ዲና ወዲቕና እውይ ጥራሕ ትብል ኢኖ። እቲ ካልእ ስምዒታታስ በቲ ሓደ ሰብ ዘዋረዳ ክትትንክፎ ስለ ዘይደለየት ሕጂ ከዓ ትመፅእ ኣላ ናብኡ። ስለዚ ኣነ እንታይ ይብል ኣለኹ መሲልካ? ንግደፈሉ ኣይኮንኩን ዝብል ዘለኹ፣ ብዝያዳ ንሱ ይቕሬታ ተሓቲትሉ ዝበለፀ ይሰምዓና ክዱ እዩ። ግን ኣነ ዝበልኩ ኣነ ተጋግኾ እውን ህልወኒ፣ ሓደ ተጋጎ እውን ኣለዎ። ጎተና እውን ክትጋገ ትኽእል ኢኻ፣ ጌጋ ይፈልጠልካን እየ፣ ግን ክትጋገ ትኽእል ኢኻ። ስለዚ ጌጋ ብይቕረታ ጥራሕ እዩ ዝፍታሕ ጥራሕ ክብል ዝደሊ ማለት እዩ። ንሕና ሰሙን እያ ተሪፋና፣ ኦረዲ ይዕመም ኣሎ እቲ ስራሕ። ኣብታ ሽዓ መዓልቲ ነታ ሰለስተ ዝኣባላታ ኮሚቴ እተመርፅ ኣረኪብና ሰላሕ ኢልና ከም ሰብና እንተኽንመርፅ ኮፍ ክንብል እዩ። ስኢና እዚኣ ከተሓሳስበካ ይደሊ ምስናይ ልቦናኻ ጎተና ሓወይ። ካብኡ ዝተረፈ ናብ ዝሕልፍ ሕቶ ክሰግር፣ ምናልባሽ ኣማኑኤል እንተልይዎ ምልክት ሃብን ኣማኑኤል ክገድፈሉ፣ ዘይኮነ ግን ናብ ሕቶ ኣማኑኤል ኣለዎ ድዮ የብሉን? ጎልደን ወይ ከዓ ጎብለል ምልክት ማይክ ናባኻ። ኦኬ ሕራይ። ኣማን ኣለካ? ዋላ ሓንቲ የብለይ። እስማዕ ኣለኹ ድየ? ያ ስማዕ ኣለኻ። ኦኬ በቃ ግርማይ ጽቡቅ ገይሩ መሊስዋ ስለ ዘሎ ምድጋም ከይከውን ብሓጺሩ ናብቲ ዝዓበየ ዕላማ ክንጥምት ኣለና ክብል እየ ዝደሊ። ስለዚ ብዙሕ ሓድሽ ነገር የብለይን። ጽቡቅ ገይሩ ገሊጽዎ እዩ ኣብ ሓው ግርማይ። ኣብኣ እየ ዝሰማማዕ። ጽቡቅ ኣሎ እቲ ኣቀራርቡ። ኦኬ። ቴንክ ዩ ኣሕዋት። ኦኬ ሓድና ማይክ ንዓኺ። ሬድ ዋይ ኣለኻ ዶ? ሬድ ዋይ፣ ሬድ ዋይ፣ ሬድ ኣየ፣ ሬድ ኣየ። ኦኬ የለኻን። ሚስተር 975 ኣለኻ ዶ? ኣለኹ፣ እሰማዓክ ኣለኹ። ትሰምዑኒ ዶ ኣለኹም? ያ እንሰምዓካ ኣለና። ናባኻ መስመር ክቡር። ግርም። ኣነ ሕቶይሲ ዳርጋ ምስዚ ኩነታት ኣብ ዝቐረባ ኩነታት ዝኾነ ምስ ናይ ኣትላንታ ናይ ደንቨር ዝዛመድ እዩ። እሱ ኸዓ ብፍላይ ከዓ ናብ ብጻይ ኣማኑኤል እያ። ብጻይ ኣማኑኤል ወይ ከዓ ሓውና ኣማኑኤል ንበል፣ ሶሪ። ኣብ ደንቨር ጸዋዒት ተገርሉ ነሩ ኣይተረኣየን፣ ኣይረእኽዎን ኣነ ንባዕለይ ነረቡ። ካልኣይ ኣብ ኣትላንታ ናይቶም ምሁራት ኣካላት ዝተገብረ ኣኼባ ኣይነበረን፣ ኣየመሓላለፎን ከዓ ንኡ ብዛዕባኦም ኣይተንከፈን። ሕጂ እውን ምስ ኩሉ ተባሂሉ ይጥቀስ ኣሎ። እቲ ርዳሲ እዩ ብዛዕባኡ ዘለዎ ኣፍልጦ ሓደ። ካልኣይ ስለምንታይ እተን ክጠቕሰን ጸናሕኩ ዘየተግበረን ክምልሰለይ ብትሕትና ይሓትት። ወድሓንኩም። ያ ያ ያ፣ ሰማዕ ኣለኹ። ያ ያ ጎ። ኦኬ፣ የቐንየለይ መሰረት ስለ እቲ ሕቶኻ። እዚ ኣብ ደንቨር ዝበልካዮ ካብቲ ናይ ኣትላንታ ፍልይ ዝበለ መዓልቲ እንዲ ነይሩ። ሕጂ ኣነ ካብዚ ኤውሮጳ እየ ዝኸይድ ዘለኹ። እታ ናይ ኣትላንታ ኣቐዲመ ስለ ዝሓሰብኩላ ናብኣ ከይደ። ኣብታ ናይ ደንቨር ግን ዋላ ኢንተርቪው እውን ከነግሮም ሓቲትናዮም ነርና። ብገለ ምኽንያት ተታሪፉና፣ ግን እቲ ናይ ኣብኡ ናይ ግድን ክንርከብ ማለት ክትርከብ ኣለካ ክበሃል ግን ኣይክእልን እዩ። ምኽንያቱ ናይ ሪሶርስስ ሕቶ እዩ እቲ ናይ ደንቨር። ስለዚ ብካልእ ምኽንያት ኣይኮነን። ብዛዕባ እቲ ኣብ ኣትላንታ ከቕርቡ ከለዉ ግን ኣይነበርኩም። ስለ ዘይነበርኩ ኣይገበርክዎን። ብሓፈሻ ክትሪኦ ከለኻ እውን እቲ ናይ ኣትላንታ ግዜ ስለ ዘድልዮ ኤዲት ክትገብሮ ከተመሓይሾ ኣብታ እዋን ናይታ ዘቕርቡላ ዝነበሩ ኣይነበርኩም። ምኽንያቱ እቲ ዝነበርናዮ ሆቴል ርሑቕ ስለ ዝኾነ ኣቐዲሞም ስለ ዝጀመሩ ኣየርከብናን። ገለ ዝመልኣናዮ ድምፂ ነይሩ። ስለዚ ቴክኒካል ምኽንያት እዩ ምናልባት ገሊኦም እውን ኣብቲ ኣጋጣሚ ከምዚ ላይቭ ንሕና ነሕልፎ ዝነበርና እሞ ኣብኣቶም በፂሕና ዘቋረፅናዮ ዝመስሎም ነይሮም። ንሕና ግን ላይቭ ዝበሃል ኣየመሓላለፍናን ፌስቡክ ማለት እዩ። ካልኦት እዮም ዝገብርዎ ነይሮም። ናታቶም ምክንያት ዝህልዎም ወይ ስለ ዘይነበሩ ከምዚ ናትና ክኸውን ይኽእል እዩ። ስለዚ ብዝኾነ ካልእ ምክንያት ኣይኮነን። ኢንፋክት ደሓር ሰዲዶምልና እውን ዌብሳይት ኣውፂና ኣለና እቲ ፅሑፋት። እቲ ኣብኡ ኣብቲ ቀዳማይ ኣብ ደንቨር ዝገበርዎ ደሓር እውን ኣብ ኣትላንታ ዝደገምዎ ኣቕሪብና ኣለና። ገሊኡ መሊእና ኣለና ብድምፂ። ልክዕ ኤዲት እናገበርና ከምቲ ናይ ኣትላንታ ሕጂ ክንፍንዎ ሓሲብናዮ ዘለና ኣብኡ ክንፍንዎ ኢና። ስለዚ ዋላ ሓንቲ ዘከራኽር ነገር የብሉን ኣብኡ። ማለት ንዝኾነ ሰብ ከምቲ ዓንተወይ ዝበልክዎ እዩ። ኣብዛ ሓይሊ ዕማም ብዝምልከት ኣብታ ትመፅእ ዘላ ሽማግለ ንኩሉ እቲ ተበግሶታት መፅናዕትታት ዝተካየደ ብዙሕ እንዲ ዘሎ፣ እዚ እኮ ብሓደ ወገን መክሰብ እዩ ንኩላትና ማለት እዩ። ዝተፈላለየ ተመክሮታት ኣለዉ። ዝተፈላለዩ ዝተመከሩ ኣሕዋት ክኢላታት ኣለዉ። ንሳ ንዕኡ ኣፃርያ ብኸመይ እዩ ኣብ ስራሕ ክውዕል ንምጥርናፍ ብዓቕሚ ሰብ ይኹን ብውፅኢት ስራሕ ካብ ዜሮ ክንጅምር ኣይኮናን ማለት እዩ። ስለዚ ከም መክሰብ ኢና ክንሪኦ ዘለና። ኣነ ብኣሉታ ዝረኣኽዎ ነገር ኣይኮነን። ምናልባት ነቶም ኣብኡ ዝነበሩ ስምዒት ፈጢሩሎም ክኸውን ይኽእል እዩ። ግን ብቐደሙ ንሕና እውን ኣይኮናን ላይቭ ንፍንዎ ነርና ነቲ ዝበሃል ዝነበረ። ካልእ ግን ዴካ ናይ ሓንቲ ጓል ቃል ሽዑ ንሽዑ ዝፈነናዮ፣ ሽዑ ንሽዑ እውን ካልእ ጉዕዞ ስለ ዝተተሓሓዝናዮ ዕድል ኣይረኸብናን ክንፍንዎ። ምስ ናይ ኮኔክሽን ጉዳይ፣ ናይ ጉዕዞ ጉዳይ ዳርጋ መገዲ ስለ ዝነበርና ማለት እዩ። ኣብዚ ምስ ተመለስና ግን ከም ዝበልኩኻ ኣብኡ ኣሎ፣ ኣብቲ ዌብሳይት ኣሎ፣ ጠቂዕና ኣለና እቲ ፅሑፋት። ስለዚ ብሕማቕ ክትረአ የብላን በሃላ እየ፣ ሓው መሰረት። የቐንየለይ ክቡራት ኣሕዋት። Thank you። ክብሮም። ኣሎ። ኣነ ብሪጋ ነይረ ሓሊፍክኒ። እዎ፣ ፀዊዐካ እንድሕር ፀዊዕናኩም እንድሕር ዘይትድይቡ ኮይንኩም ከነውርደኩም ኢና። እዋ፣ ግን እሞ ሓሊፋትኒ ድያ ክትወርድ? ኖ፣ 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 ቀፅል፣ ቀፅል፣ ደሓን ሕፅር ኣብላ። ኦኬ። ስማዕ ኣለኹ? ሃሎ? ኣለኻ ክቡር ሓው። ኦኬ። ሽመይ ረዲዓ እዩ ዝበሃል፣ ካብ ለንደን እየ። I think እቲ መጀመርታ ነዚ ኣኼባ እዚ ዘዳለኹም ፓልቶክ የመስገን፣ ሓው ኣማኑኤል፣ ከምኡውን ንሽሙ ግርማይ የመስግን። ግን እታ ሕቶ ናተይ ኣብ ምንታይ እያ መስለኒ? ኣብቲ ምድላው ማለት ሲ፣ ኣብ ፌስቡክ ግሩፕ ኣሎ ልዕሊ 100 ሰባት ዘለዎ፣ መዓስ ይኸውን፣ ኣበይ ይኸውን፣ ከመይ ይኸውን ኢልና ዲስካስ ንገብር ነርና። ደሓረይ ዕለት 31 ክኸውን እዩ ተባሂሉ። ኣሰና ዘውፅኦ ማለት እዩ። ሕጂ ከዓ ካልእ ኮሚቴ ኣላ። ኣነ ንዓይ ሓድሽ እዩ፣ የላን ኢለ የካታዕ ነይረ። እዚ ብመንእሰያት ዝዳሎ ዘሎ እዩ፣ ካልእ ኢድ የብሉን ገለ ንብል ነርና። ሕጂ ግን ብቐዳማይ እንተረኣኹ፣ እዚ ግሎባል ሙቭመንት ናይ 12 ዝገበሮ ፔፐር ወፂኡ ገለመለ ብዙሕ ኢንፎርሜሽን ዘይንፈልጦ ነይሩ። ሕጂ እዚ ነቲ ናይ ሓባር ስራሕ ሲ ይዕንቅፎ ኣሎ ኮይኑ ይስምዓኒ። ዝኾነ ኮይኑ እዩ። ሕጂ ግን ኣብቲ ዝመፅእ ዘሎ ኣኼባ፣ እቲ ዕማም ናይታ ሽማግለ ዘላ ሲ ኣብቲ ኣኼባ ድዩ ክውዳእ? ካብኡ ኣካያዲት ሽማግለ ናይቲ ኣኼባ ክትምረፅ ድያ? እቲ ዕማም ክትርከብ እያ ዝበሃል ዘሎ ሲ ጌጋ ኮይኑ ይስምዓኒ ኣሎ። I think እታ ትመፅእ ዘላ ሽማግለ ናታ ዕማም ክተውፅእ ኣለዋ። ናታ መደብ ዕዮ ክህልዋ ኣለዎ። ከም ፕሮፖዛል ክቐርብ ይኽእል እዩ ካብ ዝኾነ ሰብ። ኦኬ። ኣብ ርእይቶ ትኣትው ኣለኻ ክቡር ሓው፣ ሕቶ ባሕፅራ። ኦኬ። So እቲ ማንዴት ናይዚኣ ሲ ኣብ እቲ ኣኼባ ምስ ጀመረስ ክውዳእ ድዩ ወይስ ከመይ እዩ ክኸውን? እያ እታ ሕቶ ናተይ። Anyway. ኦኬ፣ thank you። ናባኻ ኣማኑኤል ወይ ግርማይ፣ እዚኣ ናይ ሓባር ሕቶ እንድያ። ካብ ክልቴኹም ሓዲኹም። ግርማይ፣ ናባኻ ክትምልሳ ትኽእል ወይ ኣማኑኤል? ኦኬ፣ ንኺድ። ኣማኑኤል። ኣለኹ፣ ግርማይ ኣልዒሉ ድዩ? ማይክ ሒዝዋ ነይሩ። ግርማይ ትደሊ ዲኻ እስከ ሓደ ሓደ ማይክ ገድፈልካ? ላላ፣ ኺድ ኢልካ። ቀፅል፣ ቀፅል ኣማኑኤል። ኦኬ፣ ያ፣ ያ፣ ያ። ሓደ እቲ የቐንየልና ረዲ ስለ እቲ ሕቶኻ እውን ነመስግነካ። መቸም እቲ ተብሶታት በቢ ኣመፃፅኡ ነይሩ እንዲ ከም ትብሎ ዘለኻ ፌስቡክ ግሩፕ ነይሩ፣ ካልእ ድማ ዝተወስደ ተበግሶ ነይሩ። ኣብ መወዳእታ ግን ተራኺቡ ሓንቲ ኣብታ ታስክ ፎርስ ተጠቓሊሉ ኣሎ። ኣብታ ታስክ ፎርስ ኣብ ፌስቡክ ግሩፕ ዝነበሩ ኣለዉ፣ ስቲል ኣብኡ ኮሚኒኬት እንዳገበሩ ግን ኣብኡ ውክልና ኣለዎም። ሰለስተ ድዮም ኣርባዕተ ኣለዉ ኣብኡ ዝሳተፉ ዘለዉ ኣሕዋት። ስለዚ ፍልልይ የለን ማለት እዩ። እቲ ተበግሶ በትን በትን መፂኡ ኣብ መወዳእታ ተራኺቡ ሓንቲ እዛ ሕጂ ንዛረበላ ዘለና ታስክ ፎርስ ኣቑሙ ኣሎ ማለት እዩ። ስለዚ ኩላትና ኣብታ ናይ ዕለት 31 ንራኸብ ንሳተፍ ዘለና ኣብ ኩሉ ዘለና ኢና። ከምዚ ቀዲምና ዝበልናዮ እቲ ጉዳይ በትን በትን ኮይኑ ናይ ህዝቢ ጉዳይ ዝኸውን ማለት እዩ። ብዛዕባ እቲ ፔፐር ዝበልካዮ ናይ ወፂኡ ነይሩ ዝበልካዮ ናይ ግሎባል ኢኒሻቲቭ ገለ ነዛ ታስክ ፎርስ እዚኣ ዝምልከት ኣይኮነን። እንተ ደኣ ኣስተብሂልካ ኮይንካ ኣብ ኣሰና ወፂኡ ኣሎ ከም ፕራይቨት ሓሳብ ናይ ፕሮፌሰር ኣርኣያ ኮይኑ እዩ ወፂኡ ዘሎ። ምናልባት ኣብኡ ገለ ምድንጋራት ፈጢሩ ነይሩ ክኸውን ይኽእል እዩ። ሓደ ሓደ ከምኡ ዓይነት ዘረባታት እውን ሰሚዕና ነይርና። እዚ ግን ንሕና ተኻቲዕና ዘፅደቕናዮ ወይ ዘተናሉ ኣብ ክትዕ እውን ኣየውደቕናዮን። ከም ሓሳብ ኣይመፀን። ኣብ ክትዕ ናይ ታስክ ፎርስ ኣኼባታት ኣይተላዕለን። ስለዚ ነታ ታስክ ፎርስ ዝምልከት ጉዳይ ኣይኮነን ማለት እዩ። ካልእ እዛ ታስክ ፎርስ ስራሓ እንታይ እዩ? ነዚ ዝግበር ዘሎ ሰላማዊ ሰልፊ ኣብ ምክያድ፣ ኣብ ምውህሃድ ማለት እዩ፣ እጃማ ትገብር። እንደገና ኸዓ እታ ትምረፅ ግዝያዊት ሽማግለ ክሳብ ትምረፅ ኣብኡ ተሳልጥ። ካብኡ ንደሓር ግን እታ ዝተመርፀት ሽማግለ ናታ ዕማማት ሰሪዓ ኩሉ ግዜ ሓፈሻዊ ቪዥን፣ ራእይ ክትገብር ኣለካ። ኦፍ ኮርስ እዛ ዓንተወይ ዝበልናዮ ነው። ንቐፂ ሊደርሺፕ የድልየና እዩ። ህዝቢ ከምዚ ዓይነት ጠለብ ኣለዎ፣ ከም ሓሳብ ቀሪቡ ኣሎ። እንደገና ነዚ ግዝያዊ ሃጓፍ ንምምላእ ድማ ሓደ ሓደ ፖለቲካዊ ተልእኾታት ብዓቕማ እቲ ኣቃውማ ዘፍቅደላ ስራሓት ከተሳልጥ ዝብል ሓፈሻዊ ራእይ ኣሎ። ካብዚ ተበጊሳ ሽዑ ናይ ስራሕ ውጥን ተዳሉ፣ ቅርፃ ናይ ስራሕ ምክፍፋል ገይራ ባዕላ እታ ሽማግለታት ትምረፅ ሽማግለ እያ ስራሓ ትቕፅል። እታ ናይ ሕጂ ዘላ ታስክ ፎርስ ስራሓ ኣብኡ እዩ ዘብቅዕ። ዕለት 1 ነቲ ስራሕ ምስ ኣረከበቶም ተወዲኡ፣ ካልእ ዕማም የብላን ኣብኡ እታ ታስክ ፎርስ ማለት እየ። እታ ግዝያዊ ሽማግለ ግን ንዝተወሰነ እዋን ስራሓ ገይራ ከዓ ንሳ ነታ ቀዋሚት መሪሕነት ዕማማታ ተረክብ፣ መንፅር እቲ ስራሕ ቀፃልነት ይህልዎ። ነዚኣ እዩ ዝመስል ሕፅር ኣቢለ ምናልባት ሓው ረድኢ። ታንክ ዩ። ኦኬ፣ ክብሮም ስብሃቱ እንድሕር ኣለኻ ኮይንካ ናባኻ መድረኽ። ክብሮም ኣለኻ እንድሕር ኮይንካ ድሕሪኡ ይስማዕ ኣለኹ ዶ? ነገር ኣብ ናባኻ መድረኽ። ኦኬ፣ ግርም። ኩሉ ግዜ ግዜ እዩ። ኣብ ኣትላንታ እውን ናይ ግዜ ከየብሰልና ወፂና። ሕጂ እውን ግዜ ይብሉ ኣለዉ እዞም ክቡራት ኣሕዋት። ግዜ ከም ሓደ ናብ ሓደ መደምደሚ ንኸይንበፅሕ ከም ሓደ ካርታ ነገር ይኸውን ኣሎ። ሶ ምጥንቃቕ ዘድልየና እዩ። ግዜ መሊእኩም ክትመፁ ነይርኩም። ካብኡ ቀፂለ ኣድሚን ንእሽተይ ዕድል ክትበኒ ኢኻ። ስቕ ኢልካ ሕቶ ዘይኮነ ገለ ገለ ክቕመጡ ዘለዎም ነገራት ኣለዉ። እንታይ እዮም ክቕመጡ ዘለዎም? መጀመርያ ኣብዚኣ ሓደ ሓውና ኣቐሚጥዋ ዝነበረ ናይ ኣትላ ጉዳይ ብዛዕባ እዛ ብዓለም ደረጃ ብዙሕ ተቐባልነት እናረኸበት ትኸይድ ዘላ በዞም ኣብ ከባቢ 40 ዝኾኑ ምሁራት ኣብ ምጥርናፍ ንኤርትራዊ ደንበ ተቃውሞ ደላይ ፍትሒ ንኹሉ ሽግራት ኣብ ሓደ ጸሚቋ ጽቡቕ መፍትሒ ኣቕሪባ ዘላ ሙሉእ ብሙሉእ ደገፍ ኣብ ኣትላንታ ረኺባ። ቅድሚኡ ፖለቲካዊ ውድባት ቀሪበን ሙሉእ ብሙሉእ ዓወት ገይረን ክንሰምር ኢና ኢለን። ነዛ ናይዞም ምሁራት ድማ 100 ብ100 ተቐቢልናያ ኣለና ኢለን። ብጀካ እቶም ኣርባዕተ ናይ ሲቪክ ሶሳይቲ። ህዝቢ ኣትላንታ ድማ ከም መሳርሒ ኢና ክንጥቀመላ ኣለና ኢሉ ነቶም ውድባት ተላቢዎም ጸገም የለን ተባሂሉ። ኣሰና ኣይተሓዘለይ ኣማኑኤል፣ ብጣዕሚ ዘኽብረካ ሰብ እየ። ምስዚ ትኸድዎ ዘለኹም ዝኸይድ ዝተገብረ ጸወታ ነዚ ህዝቢ ቅድም ክነግሮ። ነዚ ህዝቢ ቅድም ክነግሮ። እቲ ጸወታ ናይ ኣትላንታ ክልተ ወገናት ነይሮም። ሓደ ወገን ነዛ ናይ ክትቀውም ትበሃል ዘላ፣ ሽማ ብዙሕ ክፈልጣ ዘይከኣልኩ ኣብ ጀነቭ ከቑምዋ ዝደልዩ ዘለዉ ክማጎት ወይ ከዓ ኦፊሻል ክገብር ዝመፀን፣ እቲ ሓደ ከዓ ሓድነት ዝብል ወገንን እዩ። እቲ ሓድነት ዝብል እቲ ህዝቢ ነይሩ። እቶም ነዛ ናይ ጀነቭ ዕላማ ገይሮም ዝመፁ ኣማኑኤል ቀዳማይ፣ ኣማኑኤል ኣሰና ማለት እዩ። ኣማኑኤል ፅቡቅ ወዲ ካልኣይ ኮሚቴ ናይ ኣትላንታ ዝነበረ ማለት እዩ። ብተዛማዲ ጀማል ነቲ ኣኼባ ብውሕሉል መገዲ ተታሒዙ ክኸይድ ድሕሪ ምፅናሕ ክንድምድሞ ኢና ተባሂሉ ኣማኑኤል ኣሰና ነዚ ኣኼባ ደምድም ተባሂሉ ገዚፍ ድፍረት ኣብ ልዕሊ ምሁራት ተኻይዱ። በቶም ዝመርሑ ዝነበሩ ይኹን ብኣማኑኤል ከመይ መስለኩም? ኣዝዮም ሊቃውንቲ ምሁራት ፕሮፌሰራት ዶክተራት ምሽ ውሕድቲ ሰብ 100 200 ንኸውን ንኣሜሪካውያን ከይተረፈ ዝምህሩ ዲናት እናሃለዉ ገምጋም ግበር ተባሂሉ ኣማኑኤል ገምጋም ክህብ ከሎ፣ ነዛ ናይዞም ምሁራት ዝቐረበት ፕሮፖዛል ፀይንዋ ፈንፊንዋ። ብኣንጻሩ ወዲእና ኢና ኣብ ጀኔቭ ሓደ ነገር ክንገብር እንድሕር ክሳተፍ ዝደሊ ሃልዩ መስመሮም ምስ ያለ ክበኩም ኢልና። እዚ ንፈልጦ ስለ ዝነበርና ኣነ ብሓይሊ ተሲአ ወፅየ። እዚ ክኸይድ ከም ዘይብሉ ተባሂሉ ህዝቢ ኣትላንታ ከዓ ተኣካቢ ብምሉእ ንኣማኑኤል ናብኡ ክኸይድ ከም ዘይብሉ፣ ምኽንያቱ ውድባት፣ ሲቪክ ሶሳይቲ፣ ምሁራት፣ ሓርበኛታት፣ ኣቕሽሽቲ፣ ሼኻት፣ ካልእ ካልእ ዝኣመሰሉ ኣካቲትና ነቲ ሽግር ክንፈትሕ ውድባትና ኣብ ፅቡቕ መፅአን ስለ ዘለዋ፣ ፅቡቕ መፃ ስለ ዘለዋ ብኢትዮጵያ ዘለዋ ይሰምራልና ኣለዋ ኣሰይ፣ ነዚአን በዚ ዘለዉ ድማ ነስምር ኣለና ኣሰይ፣ ህራይ ከኣብልና ኣለዉ እዞም ብፆትና። ስለዚ ምጥንቃቕ ስለ ዘድልዮ ሰላማዊ ሰልፍኹም ጌርኩም ውፁ እሞ ሰፊሕ ሃገራዊ ፅላል ክንሰርሕ፣ ሰፊሕ ሃገራዊ ግንባር ክንሰርሕ ስለ ዝግባኣና እዚኣ ቀንጠብጠብ ከይትብሉ ተባሂሉ ተነጊርዎ እዩ ኣማኑኤል። መጀመርያ እዚ ክነግር ይደሊ ነዚ ህዝቢ። ኣማኑኤል ብመሰረቱ ናብ ኣትላንታ ዝመፀ ጉዳይ ናይ ጋዜጠኝነት ኣኼባ ናይ ኣትላንታ ሪፖርት ንህዝቢ ኤርትራ ክነግር ዘይኮነስ ነዛ ናይ ጀኔቭ እትምረፅ ፕሮሰስ ክሰርሕ እዩ መፅዩ። ኪነውዚ ክኸይድ እንድሕሪ ተደልየ ጥራየ ወይ ተደፊአ ጥራየ ዝኸይድ ካልእ ምስጢራት ከውፅእ። ኦኬ፣ ካብኡ ቀፂለ ኣብ ፍሉይ ፓልቶክ፣ ኣማኑኤል፣ ጎሚዳ፣ GI፣ ያዕቆብ፣ ፕሮፌሰር ኣርኣያ 16 ሰባት ዘለኹም እሞ፣ ኣኼባ ጌርኩም ነርኩም። ኣብኡ ሓደ ሓደ ፍልልያት ነይሩ። ብዛዕባኡ መብርሂ ክትህቡና። ካልኣይ፣ ስለምንታይ ሕቶታት ኣይትፅልእዎ ገዛ ዓቕሊ ግበሩ፣ ገለ ነገራት ዝፈልጦ ስለ ዘለኒ። ካልኣይ፣ ንህዝቢ ተሓቲትኩም ክትምለሱ ከለኹም፣ ክትምልሱ ብፃይ ሓው ግርማይ ከተሰውዕለሉ ዘለካ ሓደ ነገር፣ ዓፋኒ መልሲ ኣይትመልስ። ማለት ዘመን ዘበን ግሉፅነት ኮይኑ እንዳፀበበ ይኸይድ ኣሎ። ባቡር ገዲፋትና ኣይትኸይድ መታን። መን እዮም ነዚኣ ተሰማሚዖምላ ዘለዉ? ሽሞም ፖለቲካዊ፣ ሲቪክ ሶሳይቲ ኮይኖም መን እዮም? ብውልቀ ሰብ ኣማን ተኮሳ ዘረባ ኣላ። ምስ ህግደፍ እውን ነይሮም፣ ምስዚ ኩነታት ጠንጢኖሞ፣ ምሳኹም ክንከውን ኢና፣ ምስ ህዝብና ከነገልግል ኢና ኢሎም ተሳተፍቲ እዮም ኢሎም። መን እዮም እዚኦም? ኦፊሻሊ ዝኾነ መብርሂ የድልየና። ካልኣይ፣ ኣብቲ ናይ ኣረጋይ ወይ ከዓ ሓደ ዝኾነ ሰብ ኣብቲ ፅልዋ ሕማቕ ዝፀንሖ እንተኮይኑ ብዛዕባኡ ኣየገድሰንን እዩ። ኣነ ዘገድሰኒ ነቲ ሰፊሕ ሃገራዊ ምትእኽኻብ ኢልካ። የስ፣ ፅቡቕ፣ ንሰማማዓሉ። ኣብ ከምዚ ጉዳይ ግን ክትፈልጥ እውጅ ርእሰ ነቐፌታዊ ገምጋም ካይገበረ ኣብ ሰፊሕ ኤርትራዊ ምትእኽኻብ ሓላፍነት ዘሰክም ክሳተፍ ኣይግብኦን እዩ ዝኾነ ይኹን ሰብ። ንኣብነት ኣረጋይ ክትብሉ ፀኒሕኩም። እንተ ደኣ ኣረጋይ ዝተዳፍኦ ብሃገር ደረጃ ሃልዩ ቀዲሙ ሰፊሕ ሃገራዊ ርእሰ ገምጋም ይግበረሉ ነዚ እሞ ሽዑ ህዝቢ ይሕለፍ ይበሎ። ሳልሳይ፣ ኣምባሳደር ዓንደ ብርሃን ንኣብነት ከምፃልካ እየ። ኣምባሳደር ዓንደ ብርሃን ካብቲ ከም ምሒር ኣቆንዚና ዘሎ ዝተዛረቦ ዘረባ ቅንጥብጣብ መሬት እዮም ወሲዶም። ቅንጥብጣብ መሬት የብልናን። ክብሮም፣ እቲ ሰፊሕ እታ ሕቶ ባሕ ፅራሕ ፅራ በላ ክቡር ሓው። ኦኬ፣ ሰፊሕ ናብቲ እቕረ ተባሂልና ክንኣቱ ኣሎና ዝብል ዘሎ ዘረባ ሰፊሕ ሃገራዊ ርእሰ ነቐፌታ ገይሮም ይምፅኡ እሞ ብኡ ክሳተፉ። ስለዚ፣ ኣብዚ ሓንቲ ነገር ከነፅረልካ ዕግርግር ከይፍጠር። ብኣንጻርኩም ኣብኡ ዝተዳለወ ሓይሊ ኣሎ። ባእሲ ከይከውን እሞ መልክዕና ከይገፍእ እዛ ነገር ብኻልእ መልክዕ እንተንገብራ ዝሓሸ እዩ። ጠጠው ተበልኩም ፅቡቕ እዩ። የቐንየለይ ብትዕግስቲ ስለ ዝሰማዕኩምኒ። Thank you very much. ኦኬ፣ thank you ክቡር ሓው። ሶሪ፣ ገሊለ እትወያ። እስኪ ማይክ እሞ ሃቡና። ኣብኣ ርእይቶ ነራኒ፣ እታ ዓንተወይ ዝሓተትኪ። ሓንሳብ ማይክ ሃቡና በጃኹም። እንታይ እዩ ዝገዛእታ? እንከለዉ ኣብ ሕቶ ንኺድ፣ ኣብ ርእይቶ ድሓር፣ ርእይቶን ሕቶን ተሓውስዎ ኮይንኩም። ናባኻ ክቡር ሓው ግርማይ። ኦኬ፣ የቐንየለይ። መጀመርያ ነዚ ገዛ ክንቑፍ እየ ሕጂ። እዚ ራድዮ ዲኻ ክትዛረብ ጸኒሓ ሰብ? ሕቶ ኢልና ሓንቲ ሕቶ ኣርባዓ ዘብብ ጸኒሑ ነው። እንታይ ዓይነት ሰባት ኢኹም? እዚ ካልእ፣ እዚ እቲ ጸገምና። ሕማማት ኣለኩም፣ ሕማምና ንፈውሶ። You know? እርዳእኒ፣ ብዙሕ ሓርጎጽጎጽ ካባኻ ንላዕሊ ሕማም ኣለና። ሕማመይ ሓቢአ ግን እስኪ ንኺድ። ምኽንያቱ ሕማመይ ከውፅእ፣ ሕማምካ ከተውፅእ ስርዓት ይውንጨፍ ኣሎ። ጸገም ኣለኩም እኮ ይርዳእና ኣሎ። ጸገም ከም ዘሎ ይርዳእና ኣሎ። እሱ ጥራሕ ኣይኮነን ጸገምና፣ መዓት ጸገም ኣሎ። እዚ ናይ ትማሊ ስለ ዝኾነ እዩ እስኻ ቆጭቆጭ ትብል ዘሎ። ማእለያ ዘይብሉ ጸገም ኣሎ። ኣብ ዋዕላ ኣፍንጮም ተናደፉ ኣሎ። ኣብ ባይቶ ኣፍንጮም ተናደፉ ኣሎ። መንእሰያት ከምኡ በብመድረኹ ተናዲፍና። ሕጂ እቲ ሽግር እንታይ መሲልካ? ነናህና ክኾነልና ንደሊ ኣለና። ንስኻ ትደልዮ ክኾነልካ ደሊ ኣሎ። ኣብ ኣትላንታ ሓደ ዓቢ ዋዕላ ከም ተገብረ ኣነ ብማስ ሜድያ ርእየዮ ተሓጒሰ። ጽቡቕ እዚ ነይሩ ትብል ኣለኻ፣ እዚ ስርሕታት እዚ። ኦኬ፣ እቲ ኣትላንታ በሲሉ ዘሎ ኣብ ኤውሮጳ ዝነበርና ኣይተሓወስናዮን። እዚ ኣብ ኤውሮጳ ዝበሰለ ኸ ዘይንሕውሶ ንምንታይ? ንምንታይ ናብ መኽሰብካ ክትቅይሮ ዘይትፍትን? ካልኣይ፣ ኣነ ኣብ ጉዳይ ኣረጋይ ንጹር መልሲ ሂበ ዓንቶይ ካልኣይ ዝምልሰሉ ኣብነት የብለይ። ዓንደ ብርሃን ካበይ ኢኻ ኣምፂእኻዮ? ዓንደ ብርሃን ካበይ ኣምፂእኻዮ? ዓንደ ብርሃን እዚ ጸገምና እኮ እቲ ሽግርና ርእየ ሕጂ ኣለልሃዋ ክትዛረብ ከም ዝጸናሕካ። ዓንደ ብርሃን ዝበሃል ኣነ ኣብቲ ኣኼባ ካብ ዝጅምር ስጋብ ዝውድእ ነይረ። ዓንደ ብርሃን ዝበሃል ሰብ ኣይነበረን ኣብኡ። እኳ ደኣ ኣብቲ ኣኼባ ፍልይ ዝበለ ሓሳብ ለኣኹም ድዮም ይብሉ ነይሮም። ፍልልይ ነይሩ ዶ? ርግጽ ፍልልይ ነይሩ። ተሓቂና ተሓቂና ብድምፂ ብልጫ ልዕሊ ክልተ ሰሙን ሓጎፅጎፅ ኣብዚ በፂሕና። ግዝያዊት ኮሚቴ ክትቀውም፣ እታ ግዝያዊት ኮሚቴ ከዓ መፅናዕታ ወዲኣ፣ ምሁራት ረኺባ፣ ዓበይቲ ዓዲ ረኺባ፣ ውድባት ረኺባ፣ ሲቪካዊ ማሕበር ረኺባ፣ ኣብቲ ንደልዮ ክተብፅሓና ተሰማሚዕና ኣለና። ናትኩም ዝበሰለ ኣሎ ብሸነኽ ኣሜሪካ፣ ኦኬ፣ ፅቡቕ። ንምንታይ ዘይንፀናበር? ቂም ንነብር። ወዚኣ እንዳላ ትፍንጥሖም ነይራ ዳ ቅድሚ ሕጂ። ብናይ ቀርኔሌዎስ ሓንቲ ቡምባ እኮ እዮም ትፈንጢሖም ባይቶ፣ ትፈልጥ ዲኻ? ፅቡቕ እንዳኸዱ ከለዉ ሓዋተ ሽፍታ እዩ ምስ በሎም፣ እቲ ሓደ ናብቲ ኸይድ፣ እቲ ሓደ ናብቲ መፅእ። ፋሕ በኣ ገይሮም ኣይተኣከቡን ብድሕሪ። ሓዋተ ጅግና እዩ። ፋሕ ተብሎም ቃል መፅያቶም ብፈታዊ ድያ ብፀላኢ። ስለዚ ኣነ እንታይ ይብል ኣለኹም? ሕጅስ ንስኻስ፣ I don't know፣ ወላ እቶም ኣድሚናት መተሓባብርቱ እንዲኹም፣ ርዳእኒ እዩ። ኣብ ስለ ዝሰርሕ ነበርኩ ከምኡ እየ ኣነ። ብንጹር ከቐምጠልኩም። ሒዝክን እኳ ኣስሪርክናና፣ ርዳእክን ዘሎ ኣባህላይ ሲ፣ ከምዚ ዓይነት ሕቶ፣ ከምዚ ዓይነት ኩሉ ክንዛረቦ ዝወዓልና ከፍርስ ገለ፣ ናው፣ ትኽክል ኣይኮነን እዚ ኣሕዋት። ትኽክል ኣይኮነን። ሓንቲ ሕቶ፣ ሓንቲ ሕቶ፣ ተወዲያ። ረሲንኩም ኣለኹም ብዙሓት። ኣነ ሰዓት 4 ንግሆ ተስየ ስርሐይ ስለ ዝኸይድ ክንውድእ ኢና። ክንውድእ ኢና። ሕቶኹም ርዳእኒ እዩ። ጸገም ከም ዘሎ፣ እዚ ጥራሕ ኣይኮነን ጸገም። ናይ ሕጂ ስለ ዝኾነ ቆጭቆጭ ዘብለኩም ዘሎ ንኣኹም። መዓት ከምዚ ጸገም፣ መዓት፣ መዓት፣ መዓት። ኣብዚ ሲ ምሸት ምሸት ነብስሎ ነይርና ኣብዚ። መዓልታዊ። ኣብ ግዚኡ። ስለዚ ብሸነኽ ኣሜሪካ ኣብ ደንበር ተጀሚሩ ድዩ ዋላ ኣብ ኣትላንታ ዝተወደአ ምሁራን 40 ነይሮም ትብል ኣለኻ። ጽቡቕ። ውድባት ሰሚርና ኢለ ኣለኹም፣ ተሓጒስኩም፣ ሲቪካዊ ማሕበራት ሽርሕታት ሓሲበን። በጃኹም። ከምኡ ዓይነት እዩ ዘድልየና። ንስኻትኩም ከዓ ነዚ ንሕና ንገብሮ ዘለና ኢድኩም ክትእትውሉ ወይ እውን ሓገዝኩም ክተበርክቱ ጥራሕ እዩ። እንድሕር ኣብ ቅርሕንቲ ኣቲኹም ወይ ኣብ ሒኒን ከይድና ሒኒን ንበል፣ እቲ ኣብ ዓዲ ዘሎ እምባሕ ክብል እዩ ማለት እዩ። እዚኣ እታ መልሳ ኣነ ዝነግረካ ማለት እዩ። ኣነ ብዛዕባ እዚ ዝፈልጦ ኣይነበረንን። ኣብዚ ዝነበረ ክትዕ ግን መንግስቲ ንትከል፣ ባይቶ ንትከል፣ ኣይንተክል ኢና፣ ኣሰናዳኢት ኢና ንገብር፣ ሕማምና ብዙሕ እዩ፣ ኣሰናዳኢት ክንገብር ኢና። እዚ ሓጎፅጎፅ ክልተ ሰሙን ነይሩ። ሓንቲ ንዓይ ዝገረመትኒ ግን ኣምፅእ ኣቢልካ ልክዕ እታ ነቲ መስፍን ሓጎስ እንዲብሪዎ ኣነ መጀመርያ ዓንደ ብርሃን ምስ መፀና ምስ ደንበ ተቃውሞ ውይ መስፍን መብረ ረኺቡ ኢለ ፅሒፈ ሽዑ ስእሎም ናይ ክልቲኦም ገይረ መን መብረ ረኺቡ ኢለ። ሕጂ ከዓ ንዑ ከዓ ኣብ ዝኾነ ጆኬር ትእትዎ ኣለኹም፣ ኣብ ዝኾነ ጆኬር ትእትዎ ኣለኹም። እዚ ዕሸላዊ ፖለቲካ ኢና ክነግረኩም ማለት ኣብኡ ስለ ዝነበርኩ እየ ዝነግረኩም ዘለኹ። ወላ ኣብቲ ኣኼባ ከምዚ ከማኹም ሕማም ዘለዎም መድረክ ደይብሉ ኢኹም ካ ይብሉ ነይሮም፣ ይፅሕፉ ነይሮም። ስለዚ በጃኹም ካብ ከምዚ ህውተታ ካብ ከምዚ ኣተሓሳስባ ንውፃእ፣ ነፂህና ንምፃእ ብል ነይረ። ዓንተ ኣይነፃህኹም፣ ከመይ ኢልኩም ክትነፅሁ? ገለ መርገም ኣለና እኮ ርዳእኒ እያ። ስለዚ የቐንየለይ። ኣነ ምናልባሽ ሓሙሽተ ዶ ሰምዓኩም ክኸውን እየ፣ ብድሕሩ مع السلامة። ማይክ ነማንኤል ገድፈሉ እየ። ዓንተ ወይ ነጊረኩም እየ፣ ምስ 10 ክገድፈኩም እየ፣ 24 ኮይኑ 3 ሰዓት ይክድቅስ ማለት እዩ። Thank you. ኦኬ፣ thank you ግርማይ። ሶሪ፣ ሕቶታት ናይ ህዝቢ ንምምላስ ኢልኩም ኢኹም መፂኹም ኢልና ኢና። ንሕና ከዓ ሕቶታት ከዓስ ኣብዚ ክምለስ ከም ዘለዎ ለኣን ምኽንያቱ ክሕተት ቀኒዩ ኣማንኤል ዝመፅእ ሕቶታት እንተኣሽሙ ትኹንዎ እሞ። ኦኬ፣ ናባኻ ሓድነት ሓፍተይ፣ እዚ ሕቶ ኣይኮነን፣ መግለፂ ሕቶ ኣይኮነን። እዚ ሕቶ ኣይኮንክን ሕቲትከ፣ እዚ መግለፂ እዩ ፀኒሑ። ያ እሞ ተሰምዖ ስምዒት እዩ ትገልፅ። ሕቶ ኖ ኖ፣ እዚኣ ኣነ ደስ ኣይበለህንን ንዓይ። ሕጂ ደስ Never give up ኣለኸ ዶ? ኦኬ፣ ሓድነትና ኣማኑኤል ክውስኸላ ብል ኣሎ። ኦኬ፣ ሕራይ ክውስኸላ ተኮይኑ ናብኡ እያ ነይራ ተሕቶ ከማን መስለኒ። ኦኬ፣ ኤማ፣ የላ ኤማ፣ ኤማ ዛረብ። እስማዕ ኣለኹ ድየ? ስማዕ ኣሎ ዶ? ምልክት። የስ፣ ጎ ጎ፣ ስማዕ ኣላ። እወ፣ መቸም ግርማይ ጽቡቅ ገይሩ ገሊጽዎ እንድዩ። ኣብ ክብሮ መጀመርያ እቲ ርእይቶ ክትህብ ማለት ሕቶ ከተቕርብ ምፍታንካ መስግነካ እንድየ። ከምዚ ግርማይ ዝበሎ ግን ዳርጋ ካብቲ ክንከዶ ዝጸናሕና ዘተ ዘውፅእ ዓይነት ኣቀራርባ እዩ ዘለዎ። ከምዚ ግርማይ ክብሎ ዝጸንሐ፣ ምናልባት እቲ ንዓይ ዝበልካዮ ሓደ ሓደ ግዜ ንመተዓብይትኻ ኣናእስ ኣቢልካ ምርኣይ ባህርያዊ እውን ክኸውን ስለ ዝኽእል ኣብኡ ብዙሕ ዘዛርብ የብለይን። ግን እንታይ ይመስለካ፣ መዋእልና ከም ደለይቲ ፍትሒ ህዝቢ ክሰምር፣ ክተሓባበር፣ ክንሰርሕ ስለ ዝጸናሕና፣ እቲ ናብ ኣትላንታ ምኻድና ከዓ መቐጸልቲ እዩ ነይሩ። ዝተሰርሐ ኣጀንዳ ዝነበረ ውዲት ኣይነበረን ኣብኡ። እንታይ እሞ ነውሩ፣ ካብ ዓዲ እንግሊዝ ናብ ኣትላንታ ከይደ ነቲ ንደሞንስትሬሽን ናይ ጀኔቫ ዝምልከት ጎስጓስ መብርሂ እንተካየድኩ ክዕወት ምእንቲ ከምዚ ክንገብር ኣለና እንተበልኩ፣ እዚ ከም ናይ ስምረት ደሞንስትሬሽን ስለ ዝሓሰብክዎ፣ ኤርትራ ተቃውሞና እንገልጸሉ ናይ መጀመርያ መድረኽ ምዃኑ ስለ ዝኣመንኩሉ፣ ኣብኡ ነቲ ህዝቢ እቲ እንተዘኻኸርኩስ እንታይ እዩ ሕማቕ ዘለዎ? ክሳብ ሕጂ ዝተመርጸ የለና። ኣነ እውን ኣብኡ ኢድ የብለይ ኣብቲ ምምራጽ። ኣብ ሃገሩ፣ ኣብ ከተምኡ ተመሪጾም ዝመጹ ሰባት እዮም። ካበይ ኢኻ ኣምጺእካዮ እቲ ኣጀንዳ ናይ ምርጫ ዝበሃል? ኣነ ይኹን እታ ታስክ ፎርስ ብዛዕባ እቶም ዝምረጡ ሰባት በዓል መን ምዃኖም ክሳብ ሕጂ ኣፍልጦ የብላን። ካብ ኩለን ሃገራት፣ ካብ ኣሜሪካ ይኹን ካብ ኤውሮጳ፣ ካብ ካልእ ክፍለ ዓለማት ወከልቲ ትጽበላ። እቶም ወከልቲ ኸኣ ነንሕድሕዶም እዮም ኣብኡ ክመራረጹ። ኣማኑኤል እያሱ ኢድ የብሉን። ንስምረት ንምጽዋዕ፣ ንሓድነት ንምጽዋዕ ግን እንታይ ፍሉይ ሰርቲፊኬት እዩ ከድልየኒ? እቶም ምሁራት 40 ነይሮም፣ 50 ነይሮም፣ ድፍረት ገይሮሞ። ለይትን መዓልትን ክሰርሕ ከለኹ ደኣ ብድፍረተይ ዘይትቃወመኒ ሓው ክብሮም? ኣነ እኮ ስራሕ ስለ ዝነኣሰኒ፣ ስለ ዝወሓደኒ፣ ሕጂ ክረአ ስለ ዝደለኹ ኣይኮንኩን ኣብዚ ናይ ጀኔቫ ዴሞንስትሬሽን ተሳትፎ ክገብር ዝፍትን ዘለኹ። ልክዕ ከም ኩሉ ኤርትራዊ ስለ ዝተሰማዓኒ፣ ኣብ ርእሲ ዘለኒ ጾር ጾር ክውስኽ እውን እዚ ኩነታት ዝሓሰብኩ። እዛ እምበር ካልእ ካብኡ ዝረብሖ የብለን፣ ብጀካ ድኻም። ካልኦት እውን ኣብቲ ታስክ ፎርስ ዘለዉ ኣሕዋት ይደኽሙ እንተዘይኮይኖም ካብኡ ዝረብሑ የብሎምን። ስለዚ ዘየለ ውዲት ኣይትፍጠር ሓው ክብሮም። ከምዚ ኢሎሞ። እዚ ዘይነበረ ሪፖርት ኢኻ ትገብር ዘለኻ። ኣነ ጌርካ ዴሞንስትሬሽን ብከምዚ ብከምዚ ምክንያት ኣድላይ እዩ ከነዕውቶ ኣለና፣ ናይ ኩላትና ተሳታፍነት ኣይሓፍርን እየ በዚ። እንታይ ሕማቕ ኣለዎ ከምኡ እንተበልኩ? ካልእ ግን ንምሁራት ውዲት ዝገበርናዮ የለ፣ ዋላ ናይ ሕጂ ዝምረፁ ሰባት ውዲት ዝገበርናዮ የለ። ሕጂ ዋላ እቲ ኣመፃፅኡ ንባዕሉ ዋላ ሓንቲ ርዱእ ምክንያት እውን የብሉን። ካብ ምዝራግ ሓሊፉ ከምዚ ሓውና ግርማ ዝፀንሐ ኩላትና እኮ ኢና ንጥቀም ካብ ዓወት ናይዛ ሰላማዊ ሰልፊ። ኩላትና እኮ መፅእ ዘላ ግዝያዊት ኮሚቴ ብሓባር ክንረብሕ፣ ብሓባር ለውጢ ከነምፅእ፣ ህዝብና ክጥቀም። ካልእ ዋላ ሓንቲ ረብሓ የለን። ውድባት ሰመራ ኣነ ደይኮንኩን ኣብኡ ኣብቲ ኣኼባ እምቧ። ቅድሚ ሕጂ ውድባት ብዙሕ ይከራኸራ ነይረን። ሕጂ ግን ካብተን ውድባት ንላዕሊ ተን ሲቪክ ማሕበራት ይገብራ ኣለዋ። ዝነኣድ ገስጋስ ኢለ እኮ ተዛሪበ እየ ኣነ ባዕለይ ኣብኡ። ኣብ ዜና እውን ከም ዕዉት ስራሕ ኣምፂናዮ ናይተን ውድባት። ሕጂ እንታይ ኢኻ ዘይሕብሩ ክትቦ፣ ካልእ መልክዕ ከተውፅኣሉ? ውዲት ዝበሃል ነገር ኣይነበረን። እቲ ውዲት ኣብ ርእስኻ ጥራይ እዩ ዘሎ ሓው ክብሮም። ሕጂ ግርማይ እውን ፅቡቅ ገይሩ ስለ ዝገለፆ ብዛዕባ እቲ ዝነበረ ፍልልያት እንታይ ትርጉም ኣለዎ? ኣብ መወዳእታ ኣብ ናይ ሓባር ስምምዕ በፂሕና እዛ ንብለኩም ዘለና ነገር በፂሕና። እቲ ፍልልይ ከዓ ምስጢር ኣይነበረን። ኣብቲ ታስክ ፎርስ ዝነበረ ፍልልይ ገሌና ኣምቢሸስ ኮይንና እዚ እዋን እዚ ክብ ዝበለ ሓደ ትርጉም ዘለዎ ግዝያዊ ኮሚተ ክህሉ ኣላ ተማጒትና ካብ ቀደሙ። ገሊኦም ከዓ ካባና ንላዕሊ ዝነሃሩ ነይሮም። ቀዋሚ እንተዘይኮይኑ ግዝያዊ ክኸውን የብሉን ኢሎምና። ፅቡቅ እንድሕር ተኻኢሉ ደኣ ደንጉዩ እኳ 35 ዓመት 50 ዓመት ወሲዱልና ካብ ምስማር እንድሕር ክኢልናዮ ደኣ ፅቡቅ ንግበር ኢልና። ካልኦት ከዓ ህድእ ደኣ ንበል፣ እዚ ኣይከኣልን እዩ፣ ግዝያዊ ሽማግለ መስሪትና ንኺድ፣ ደሓር ኣብ ዝተወሰነ ኣዋርሕ ከዓ ይካየድ ተባሂሉ። ፅቡቅ ኣብ ኮምፕሮማይዝ በፂሕና። ስለምንታይ እቲ ምስማዕ ተፀሊኡ ሕጂ ከም ኔጌቲቭ ኣብዚ ዝመፅእ ዘሎ? እንታይ እያ እታ ምስጢራ? ዝኾነ ጉጅለ ዝኾነ ታስክ ፎርስ ግዜ ይወስድ እዩ ናብቲ ስምምዕ ክበፅሕ። ኣብ ስምምዕ ግን በፂሕና ኣይተባኣስናን። እንሀለ ድማ ብሓባር ኣብዚ መፂና ንዛረብ ኣለና። እንታይ እቲ ሕማቕ ናይዚ? ብዝኾነ ኣብዚኣ ተኣኽለኒ መስለኒ። ዋላ ሓንቲ ፀገም የብሉን። እዚ ቁኑዕ እዩ። ኣርባዕተ ሓሙሽተ መግለፂታት ወፂኡ እምበር እቶም ሰባት ሕጂ እዮም ክፍለጡ፣ ዝፈልጦም ሰብ የለን። ህዝቢ ባዕሉ እዩ ከዓ ዝመርፆ። ከካብ ከተምኡ ኣብኡ ከዓ እቶም ተመሪፆም ዝመፁ ሰባት ዝሓርይዋ እታ ግዝያዊት ኮሚቴ። ስለዚ ዋላ ሓንቲ የብላ። ኢልካ ንዝነፈሰት ባለንቲና ነፋፊሕካ ኣሽሙ ከተቕርብ ኣይትፈትን ሓው ኩሎም። እዚ ዝሓላልኸልና ዘሎ ኩሉ ግዜ እንድሕሪ ዝመልሰና ዘሎ እምበር እንታይ ምስጢር ኣለና? እታ ህዝብና እንተትሪኣሲ ፃዕዳ ኮይና ምፀናሓት። ክብሮም የቐንየለይ። ዝለዓልካዮ ዋላ እንተነዊሕ ንሓልፎ ስለ ዘይብልና እዛረብ ዘለኹ። የቐንየለይ ክቡራት ኣሕዋት። ኦኬ፣ ቴንክ ዩ። ኔቨር ጊቭ ኣፕ ኣለኻ ዶ? ኔቨር ጊቭ ኣፕ፣ ኔቨር ጊቭ ኣፕ ኣለኻ ዶ? እወ ኣለኹ። ቴንክ ዩ ሓድነትና፣ ቴንክ ዩ። ዌልካም። ኦኬ። ናተይ ሕቶ እንታይ እያ? እቲ ሰላማዊ ሰልፊ ኣድላይነት ከም ዘለዎ ዋላ ሓንቲ ዘጠራጥር ነገር የለን። ዋላ እቲ ተኣሽሙ እውን ዋላ እቲ ምምራፅ ዝበሃል ዘሎ እውን ወከልትና እውን ንሱ እውን ጌጋ ኣይኮነን። እቲ ጌጋ እንታይ እዩ? እንተ ደኣ ኩላህና ኣብ ሓደ ክንከውን ኮይና፣ ናብ ሕቶይ ክምለስ እየ ድሓነት ሓፍተይ፣ ንእሽተይ መእተዊ እየ ክገብር። እንተ ደኣ ኣብ ሓደ ክንጓዓዝ ኮይና መጀመርያ ክንረዳዳእ እዩ ዘለና። ክንረዳዳእ እንተኮይና ከዓ 10 ግዜ ትስገር ኣላ። እዞም ኣብ ዴንቨር ዝገበርዋ ምሁራት ኢዚ ኤንድ ሲምፕል ንኩሉ ሰብ ክትጥርንፍ ትኽእል እያ። ስለምንታይ ነዚኣ ሒዝኩማ ክትከዱ ዘይከኣልኩም? ዋላ ኣብቲ ናይ ኣትላንታ እውን እዚኣ እያ ኣነ ኣቕሪበ። እዚ ናይ ዴንቨር ናይ ኣትላንታ ንስኹም እውን ኣብ ጀኔቫ ወሲድኩም ይሀፍትምዎ እሞ ብዝቐለለ እቲ ክግበር። ስለምንታይ እያ ዘይትድለ ዘላ? ዘይዕግበት ተሃልይዋ ኢኻ መሊሽካ ተብላ እምበሪ ኣብ ዘዝኾነ ቦታ ስለ ዝገበርና ኣኼባታት ተዓዊ ኣቢልና ማለት ኣይኮነን። እሞ ስለምንታይ ኢኹም ክትርእይዋ ዘይደለኹም እዛ ናይ ዴንቨር ወይ ናይ ኣትላንታ እውን ተቐበልዋ? እዚኣ ምኽንያት ሃቡኒ። ክትጠራንፍ ኣይትኽእልን እያ ወይ ንኩላህና ከተኣኻኽበና ኣይትኽእልን እያ። ከምዚ ስለ ዝኾነት ካልእ ንመርፅ ኣለና። ሓድሽ ሓድሽ ግን ትርጉም የብሉን ንዓና። እሞ እዚኣ እስከ መልሱለይ። ሕራይ፣ thank you። ኣብቲ ካልእ ክኣቱ ይደሊኒ። ሕራይ፣ thank you። ሕራይ፣ ድሕሪ፣ ኦኬ፣ ናባኻ ግርማይ ክቡር። ሕራይ፣ ኣነ እስማዕ ኣለኹ። ግርማይ ሒዝዋ ኣሎ። ኦኬ፣ ኦኬ፣ go ahead, yeah። ኣነስ ኣይተሓዙለይ። የቐንየልና መጀመርያ ክቡር ሓታታይ። ናይ ደንበር ጌጋ ነይሩ ወይ ናይ ደንበር ኣይከውንን እዩ፣ ናይ ኣትላንታ ከምዚ ነይሩ ዝበለ ሰብ ዘሎ ኮይኑ ኣይስምዓኒ ስጋብ ሕጂ። ክሳብ ሕጂ ዋላ ሓንቲ ከምኡ ዝበለ ሰብ የለን። I think ኣነ ናይ ኣትላንታ ናይ ደንበር ኣብዚ ፌስቡካት ወይ ኣብዚ ዌብሳይታት ከታተሎ ከምዚ ንሓስቦ ዘለና ናይ ጀኔቫ ብደረጃ ዓለም ገለ ኣይመስለንን። ኣብ ከባቢኹም ዘለዉ ምሁራት፣ ኣብ ከባቢኹም ዘለዉ ዓበይቲ ዓዲ፣ ኣብ ከባቢኹም ዘለዉ ኣኪብኩም ኣብ ዝሓሸ ደረጃ በፂሕኹም ኣለኹም። ዋይ ሕጂ ንሕና ምእካብ ወይ ንሕና ብደረጃ ዓለም እንተበልና፣ ኣነ ዘይትርዳእኒ ዘላ ሲ፣ ንስኹም ተኣኪብኩም፣ ንሕና ተኣኪብና ዘይንፀናበረሉ ምኽንያት ኣለና፣ ብሓደ ዘይንኾነሉ ምኽንያት ኣለና። ኣይመስለንን። ኣነ እብል ኣለኹ፣ እቶም ናይ ደንበር ናይ ኣትላንታን ዓጊብኩምሉ ኣለኹም፣ ንሕጎስ። ንሕና ከዓ ከምቲ ናትኩም ዕዉት ሰሚናር ወይ ዕዉት ኣኼባ ኮይኑ ክኸይድ ንፅዕር ኣለና። እዚ ምስ ተዓወተ፣ እቲ ምስ ተዓወተ ሓቢሩ ዘይከደሉ ምኽንያት የለን። ኣብዚ እውን ዝኣኽሉ ምሁራት ተዓዲሞም ኣለዉ። ዝኣኽሉ ምሁራት ሓሳቦም ክህቡ ክመፁ ተስፋ ንገብር። ክመፁ እውን ንፅበዮም ሰባት ኣለዉ። ስለዚ ማለት ብኣሉታ ኣይንርኣዮ ንኹሉ። ርዳእኒ፣ እቲ ዝሓለፈ ኩነታትና ኣጠራጥረና ኣሎ። ነንሕድና ኣይተተኣማመንና ኣሎ። ከይተኣማመንካ ከዓ ዝብፃሕ ነገር የለን። ብቕንዕ ብንፅህና እቲ ናይ ደንበር ተዓዊቱ፣ እቲ ናይ ኣትላንታ ተዓዊቱ፣ ናይ ጀኔቫ ከዓ ምስ ሓቢርና ዘይንኸደሉ ኣብነት ዘሎ ኮይኑ ኣይስምዓንን። ኣነ እብለኩም ኣለኹ፣ ኣብዛ ምሸት እዚኣ ሓቢሩ ንክኸይድ ካብዛ ሰዓት እዚኣ ክቃለስ ምዃኑ ይፍለጡ። ኣነ ዝኾነ ፀግዒ የብለኒ፣ ኣይግድሸኒ። ኤርትራ ጥራሕ እያ መዓድየ ዝርኢ። ውድብ ኣይግድሸኒ፣ ገለ ይግድሸኒ። ክኸውን እዩ ዝብሎ ክማጎት እየ። ንዓይ ዝመስሉ ከዓ ብዙሓት ኣለዉ። ካልኦት ብፆተይ ኣነን ነዚ ክንቃለስ ምዃንና በዚ ከረጋግፀልኩም ክፈቱ ይውድእ ስለ ዘለኹ እየ፣ ነማንኤል ቀዲመ እዮም። ምክንያቱ ዓንተይ ክውድእ ኢለኩም፣ ኣንኮራ ሕቶ ይቕፅል ኣሎ። ተመሳጊና ከይንኸይድ ኣብኣ ተምልቑና ኢኹም ዘሊኹም ሞሊቕና ክንከይድ ኢና ጥፊእና እዛ ታሹም ማለት እዩ። ስለዚ ናይ ቅጫ ጉዳይ ስለ ዘሎ ፅባሕ ኣይተሓዙለይ፣ ቅጫይ ከይትሕሩለይ ማለት እዩ። እቶም ኣብ ስምዒት ዘለኹም ሰባት፣ እቶም ድሌትኩም ጥራሕ ክትግበር ትደልዩ፣ እጃኹም ከባቢኹም ጠምቱ። ንዓይ ከዓ ረኣዩ፣ ነቲ ካልእ ብፃይኩም ከዓ ረኣዩ። ድሌትኩም ክትግበር ጥራሕ እንተደሊኹም ከምታ ናይ ኢሳያስ እያ ክትከይድ፣ ወይ ኢሳያስ ዝኸዝቦ ስራሕ እዩ ክኸይድ። እስኹም ስለ ዝዓገብኩምሉ ኣብ ደንበር ዝነበርኩም፣ እስኹም ስለ በቲ ጉዳይ ዝዓገብኩም ኣነ ግርማይ ዓጊበ ማለት ኣይኮነን፣ ካልእ ዓጊቡ ማለት ኣይኮነን። ስለዚ ንኣና ከተዕግቡና ወይ ከዓ ንሕና ዝዓግበሉን ንስኹም ትዓግብሉ ስራሕ ክነፃብሮ ደኣ ንፃዕር እምበር፣ ናይ ደንበር ናይ I don't know፣ ኣነ እንድዒ ንዓይሲ ታሽሙ እዩ። ኣብቲ ደንበርኩም ዓጊብኩምሉ ትኾኑ። ተዓዊትና ኢልኩምና። ኣነ ኢለኩም እየ፣ ልዕሊ ኣቃቂ ዝተጣቕዓሉ ሰሚናር የለን። ልዕሊ ዋዕላ ኣቃቂ፣ ልዕሊ ደብረ ዘይቲ ዝተጣቕዓሉ ኣኼባ የለን። ክሳድና ተቐንጢብና ሽዑ ክነግረኩም ኣነ። ክሳድና ተቐንጢብና። ብኸመይ? ብግብሪ ሓቢርና ንኸይድ፣ ኢድ ንኢድ ተሰሓሒዝና ብንጽህና። ሰብ ዝሓሸ ኮይኑ ይስምዓኒ። እዚ ኣብዛ ዝወዓልዎ ኣኼባ ጽቡቕ ወፂና፣ ጽቡቕ ወፂና፣ ኣብ ድሕሪ 6 ወርሒ ኣንጎሎም ሒዞም ክጻረፉ ጸኒሑና። ከምኡ ኢኹም ማለት ኣይኮንኩን። ስለዚ እስኹም ዓጊብኩምሉ፣ ንሕና ንዓግበሉ፣ ሓቢርና ንኸይድ ኮይኑ ይስምዓኒ። ነማኒ ኣማኒኤል ምስ ወደአ ክገድፈኩም እየ። የቐንየለይ። ኦኬ፣ ኣማኒኤል ተወሳኺ ኣለዎ ድዩ? ያ፣ ያ፣ ይዛረብ ኣሎ። ያ፣ ያ፣ ኣማኒኤል፣ ቀጽል። ያ፣ ማለት እዚ ከምዚ ሓው ግርማይ ክብሎ ጸኒሐ፣ እቲ ኣብ ደንቨር ዝተኻየደ ኣኼባ፣ ኣብ ዝተወሰነ ከባቢ ናይ ኣሜሪካ፣ ንኣሜሪካ እውን ብምሉኡ ዘይኮነስ ንዝተወሰነ ክፋል ዘጠቓለለ እዩ። እቲ ናይ ኣትላንታ ድማ ልክዕ ናቱ ጠባይ ኣለዎ። ግን ነዚ ሕማቕ እዩ ወይ ውፅኢት ኣይነበሮን ዝበሎ የለን። እዛ ሕጂ ቆይማ ዘላ ሓይሊ ዕማም ድማ ካብ ዝኾነ ወገን ናይ ደንቨር ጥራይ እኮ ኣይኮነን ወይ ናይ ኣትላንታ ጥራይ ኣይኮነን ዘሎ ሰነድ፣ ዝተፈላለዩ ወገናት መፅናዕትታት ዝተኻየደ፣ ነዊሕ ዓመታት ዝወሰደ፣ ናይ ግሎባል ኢኒሻቲቭ ኣሎ፣ ናይ ደንቨር ዝትብልዎ ዘለኹም ኣሎ። ኣወር ቮይስ ዝበሃሉ ነይሮም ኣብ ዓዲ እንግሊዝ ብዙሕ ዘቕረቡ፣ ነዚ ብዝምልከት ንኣወዳድባ ናይቲ ሕብረተሰብ ብዝምልከት፣ ንመሪሕነት ኣመራርፃ ዝምልከት። እታ ኣብ ጀኔቫ እትምረፅ ግዝያዊት ነዚ ኩሉ ጸጋታት ናይ ኤርትራውያን ኣዋሂዳ እንተ ካብኡ ጽቡቕ ድያ ትወስድ፣ እንተ ከም መወከልቲ ድያ ክትጥቀመሉ ናታ ሓላፍነት ይኸውን። ክሳብ ሕጂ ግን ንሕና ከም ታስክ ፎርስ ዝተቐበልናዮ ናይ ዝኾነ ወገን ስለዚ ኣብዚ ዝቕፅል መስርሕ ከም መወከልቲ ክቐርብ ይኽእል እዩ። እታ ሽዑ ትምረፅ ሽማግለ፣ ግዝያዊ ሽማግለ ድማ ንዕኡ ከም መወከልቲ ትገብሮ። ኢላታት እንድሕር ኣድልዮማ ካብ ናይ ደንቨር ዝነበረት እንድሕር ጽቡቕ ኢላ፣ ጽቡቕ ኢላ ካብኡ በዚኣ ክትወስድ እያ። ስለዚ እዚ ብኣሉታ ክንሪኦ የብልናን እየ ክብል ዝደሊ። ክቡራት ኣሕዋት፣ ኣይንደጋግማ እዛ ዘረባ። ንሳ እያ እታ መልሲ። ክሳብ ሕጂ የለን። ብሕጂ ከዓ ኣሎ፣ ክፉት እዩ ዘሎ እቲ መድረክ። ንሕና ከም ታስክ መድረክ ጥራይ ኢና ንኸፍት ዘለና። መኣዲ ናይ ዘተ፣ ናይ ምምራፅ እታ ግዝያዊ ሽማግለ ንፈጥር ኣለና። ንሳ ነቲ ዕማም ክትርከቦ እያ። ነዚ ኩሉ ሰነዳት ድማ ተወኪሳ፣ ክኢላታት ተወኪሳ፣ ዋላ እቲ ሰነዳት ተወኪሳ ስራሓ ክትቅፅል እያ። ስለዚ እቲ ብዙሕ ተዋጥጥ ዘለዋ ኮይኑ ኣይረኣየንን። የቐንየለይ ክቡር ሓው፣ ሽምካ ይሓስቦን ኣለኹ። ስለዚ እቲ ምህላው እዩ እቲ ዘገድስ እምበር ካብኡ እዩ ዝረአ። ኣቋራጭ ይኸውን ኣሎ ማለት እኳ እንድሕር ሰነድ ሃልዩ ካብትን ካብትን ጽቡቕ ይቐለላ። የቐንየለይ ኣሕዋት። ኦኬ፣ ዓንደ ብርሃን ኣለኻ ዶ ክቡር ሓው? ዓንደ ብርሃን። ሰላም፣ ሕራይ ማዕረ ድያ? ታንክ ዩ፣ ሓድነት ንሓፍተይ። ታንክ ዩ። ኣይ ሆፕ ግርማይ ከጸበየኒ ኢለ ነረ። ኣይ ሆፕ ክህሉ። ኦኬ፣ ኣይ ቲንክ ኣለኻ ግርማይ። ግርማይ ኤንድ ክቡር ኣማኑኤል ሰላማት፣ እንኳዕ ደሓን መጻኹም ክቡራት ኣሕዋትና። መጀመርያ ኣነ ምናልባት በዚ ጉዳይ ናይ ጀነቫ ቁርብተይ ስኸፍታ ኣለኒ፣ ከምዚ ዝብሎ እዛ ብርኩታ እምኒ ኣላታ ኮይኑ ይስምዓኒ። ምክንያቱ ኩልና ከም ንፈልጦ ናይ ጀነቫ ዴሞንስትሬሽን 2015 ክሳብ 15 16 መንእሰያት ኣብ ሰላማዊ ሰልፊ ክርከቡ ዝገበርና፣ ኣብ ሙሉእ ክፍለ ዓለም ዘለና ብሓባር ተሓባቢርና ቅድሚ ኣዋርሕ መፂኦም በብሩሙ በብዝሃቡና ሓላፍነት፣ በብሩሙ በብዝሃቡና ሓላፍነት ገንዘብ እንዳኣከብና ኹን ሽማግለታት እንዳውፃና ብዝገበርናዮ እዩ እቱ ዝለዓለ ዓወት ተጓናፂፉ። ዝኾነ ኮይኑ ሕጂ እውን እቱ ሰላማዊ ሰልፊ ንክዕወት ናይ ብሓቂ ካብቶም ዝደልዩ ከማኻትኩም ሓደ ኣነ እየ። ክሳብ ሕጂ ግን ዓብዪ ስኽፍታ ኣለኒ ፀኒሑኒ። ንመጀመርያ ግዜ ሎሚ ዘለና ሩማት እውን በዓል ንካየድ ዘይሕቡርና እንዳተበለ እውን እንዳበለ እውን ይጭነቕ እዩ ዘሎ። ንሓሙሽተ ካልኦት ሩማትን ይፅበያኹም ኣለዋ። ኣብ ኩሉ መፂኹም ፀብፃብ ክትህቡ ይግባኣኩም ኣቐዲምኩም። ብዛዕባ ዝምልከት ናይ ርግኣት ሓድሽ ፌስቡክ ገለ ከኣተን ነረ 25,000 ዶላር የድልየና ኣሎ። ክሳብ ሕጂ ግን ዋላ ሓንቲ ዝኣተወና ብዙሕ ኣይኮነን ትብል ነራ። በየናይ ኣገባብ ኢኹም ደኣ እሞ ትግብሮ ትደልዩ? ካልኣይ፣ injustice for one is injustice for all። ጎተና ፅቡቅ ገብሩ ኣቐሚጥዎ እዩ። ሰብ ዶ ስኢንኩም ኢኹም ኣረጋይ ሓጎስ ዝመስል ናህና ወካሊ ናይ ሰሜን ኣሜሪካ ገርኩም ከተቐምጡልና? ዋላ እኳ ክንክልክሎ እንተዘይከኣልና ንሱ ግን ናህና ወካሊ ኮይኑ ንዓሲ ኣረጋይ ነቲ ቅድሚ ሕጂ ዝገብሮ ዝነበርኩ ናይ ጀነራ ኹን ናይ ኢታሊ ዝነበሩ ኣሕዋትና ገንዘብ ናይ ምውፃእ ዓገብ ኣንድነቱ ካይትብዎ እንዳበለ ፌስቡክ ከፊቱ ዝጉስጉስ ዝነበረ ኣንፃር ደለይቲ ፍትሒ ሕጂ ኸ ኣረጋይ ገንዘብ ኣዋፅእ ኢሉ ንኣነ ምስኡ ክሰርሕ ዝኽእል ዶ ኮይኑ ይስምዓኩም? ስለዚ እዚ ጉዳይ ብጣዕሚ ብሩህ ዘይኮነ ኣካይዳ እዩ ዝኸይድ ዘሎ እሞኒ ንኹሉ ተተብርህዎ ዝሓሸ ኮይኑ ይስምዓኒ። ታንክ ዩ። ማይክ ፍሪ። ኦኬ፣ እስኪ ሕፅር ዝበለ መልሲ መሊሰሉ ኸይድ ሰብኣይ። ዳርጋ ክወድቕ ደልየ ዝደሳሉ ምልክት ሃቡኒ፣ ምልክት ሃቡኒ። ኦኬ፣ የቐንየለይ። እንታይ እቲ ፀገም እኮ እንታይ መሲልኩም? ኣነ ንህዝቢ ጀኔቫ ወይ ንህዝቢ ስዊዝ ወይ ንህዝቢ ኤሮጳ ኣይኮንኩን ወኪለ ተሳቲፈ። ኣረጋይካ ንኣሜሪካ ወኪሉ ካብ ኣሜሪካ ኣረጋይ ንፉዕ ሰብ ኢልና ኣይኮንና ስሒብናዮ ወይ ኣረጋይ መሪፅናዮ። ዓንተ ወይ ነጊረኩም እየ ኢለኩም እየ። ኣነ ነፂህና ከይመፃና ኣብ ንበፅሖ የብል። ሕጂ ኸ ብንፅህና ስለ ዘይሰምዑኒ ዘለኹም ኣይክርዳእኩም እዩ። 30 ግዜ ደጊመ እየ። ሰላማዊ ሰልፊ ውልቀ ሰባት ይጅምርዎ። እዚኣ እያ ሓንቲ ቅድማ ክነግረኩም፣ ሓንቲ ቅድማ ክነግረኩም። ኣነ ሓንቲ ዝብላ ኣላ ኩሉ ግዜ፣ ደንበ ተቃውሞ ህዝቢ ብሰንኪ ስርዓት ህግደፍ መንእሰይ ዓሲልዎ። እቶም ኣብዚ ዝፀናሕኩምና፣ እቶም ኣብዚ ዝፀናሕኩምና ዓበይቲ ኣየታትናን ኣቦታትናን ነቲ ደንበ ተቃውሞ ዓቂልኩሞ ዝፀናሕኩም፣ ኣክንዲ ጅግንነት ኣያታትናን ኣቦታትናን ተውርሱና፣ ሕማምኩም እንዲኹም ኣውሪስኩምና፣ ተማ ትቕፅል ኣላ ማለት እዩ። እዛ ሕማም ኣይገደፍኩማን። እሳ ከይገደፍኩማ ከዓ ኢሳያስ ዘይኮነ ኣብርሃም ክቕፅል እዩ። እዚኣ ክትፈልጡ ኣለኩም። እዛ ሕማም እገለ እንዲ ገይርዋ፣ እገለ ንምንታይ ይመፅእ፣ እዚኣ ከይገደፍናያ ኢሳያስ ዘይኮነ ኣብርሃም ክሓስየና እዩ። እዚኣ ፍለጥዋ። ዝገደፍና ገዲፍና እንተዘይተሓቋቂፍና፣ ኩልክን ንፁሃት ማለት ኣይኮንኩን፣ ካባይ ጀሚርካ ዝገደፍና ገዲፍና እንተዘይተሓቋቂፍና፣ ኣብርሃም ይተዓየልና ጥራሕ ኢና ክንብል። ኣብዚኣ እመኑ። መጀመርያ ኣረጋይ ዝበለፅካ ሰብ ኢኻ፣ ሰብ ኣይበደልካን፣ ንዓ ንስኻ ንኣሜሪካ ወክል ኢሉ ኣብዚ ታስክ ፎርስ ዘምፅኦ ሰብ የለን። ነዚ ሰላማዊ ሰልፊ ብውልቀ ሰባት ተበጊሱ፣ ውልቀ ሰባት ምስ ተበገሰ ኣሜሪካ ዘለዉ፣ ኤሮጳ ዘለዉ ካብ ተመራሪፆም ነዚ ጉዳይ ከሰላስሉ ንጀኔቫ ምስ ደወሉ ናብ ገለ ብፆትና፣ ኣይ ንሕና ክንሕዘልኩም ንኽእል ኢና መዓልቲ፣ ግን ኮሚቴ ብደረጃ ስዊዝ ኮሚቴ መኣዲ ዘተ ትበሃል ስለ ዘላ ንዓ ርኸብዋ ኢሎም። ምሳና ተረዳዲኦም ሓደ ተኻቲዕና እንታይ ዕላማኹም ናበይ ገፅኩም ኩሉ ምስ ሰብሩልና፣ ንሕና ኣብታ ናይ ዕለት 1 ቅሬታና ገሊፅና፣ ግን ክንዝትየሉ ኣለና። እቲ ናይ 31 ተቐቢልናዮ፣ እታ ናይ ዕለት 1 ግን ቅሬታ ኣለና ኢልና፣ ደሓን ሓቢርና ነብስሎ ተባሂሉ ክልተ ሰሙን ሙሉእ፣ እቲ ናይ ፓልቶክ ኣብኡ ከለካ ከምልሰልካ፣ ክልተ ሰሙን ሙሉእ በዚ ጉዳይ እዚ ተኻቲዕና። ኣብ መጨረሻ ኸ ኣብዚ ንብለኩም ዘለና ኣወሃሃዲት ኮሚቴ ተመሪፃ ኣዋርሕ ድዩ ዋላ ዓመት ንበሎ፣ ንሕና ንብሎ እዚ ኮሚቴ ክተሰላስል፣ እዛ ኮሚቴ እዚኣ ንሕና ክሳብ እታ ዕለት 31 ወይ ከዓ እታ ዕለት 1 ንግሆ ስራሕና ክንውድእ፣ ሽዑ ሓደ ሰለስተ ዝኣባላታ ኮሚቴ ተመሪፃ ነታ ሓዳሽ ኮሚቴ ካብ ህዝቢ ክተምርፅ በዚ ተሰማሚዕና። ነዚ እምኒ ለታበልዎ፣ ደንጎላ ለታበልዎ፣ ወላ ብርኩታ ለታበልዎ ማ ይንፋዕና እዩ። ምክንያቱ ኣብኡ ስለ ዝዋሳእ ዘሎ ከዓ ትርጉም ዘለዎ ኣይኮነን። ስለ ዘይነፃህኩም ክትነፅሁ ኣይትኽእሉን። ኣነ ማይ ጮሎት ወሲደኩም ከማን ክትነፅሁ ኣይትኽእሉን። ተዛሪበ ኣይኮነን ሲ ኣብ ማይ ጮሎት ብገመድ ሓኒቐ ኣእትየኩም ኣይትነፅሁን ኢኹም። ምክንያቱ ሓንሳብ ስለ ዝሓንገጥኩም ንኣረጋይ ፀገም ኢለኩም እየ ኣነ። ብናይ ጎተና እየ ንመጀመርያ ኣነ ምስ ኣረጋይ ተሰሓሒበ ስጋብዛ ለይቲ ሎሚ ሰላም ናይ ዝገር ዘይብልና ንኤርትራ ዝጠቅም ሓሳብ ኣምፅኡ ተሳቲፎም ምስኡ ኢናፍ ንጎተና ቃል ንቃል ክነግረኩም ኣታ ረጋፂ ሓርኡ ኢሉ ምስ ፀረፎ ዓገብ ኢለ ቀዳማይ ኣነ ፅሒፈሉ። ቀዳማይ ኣነ ፅሒፈሉ። ኣታ ረጋፂ ሓርኡ ዓይነ ስውር ማለት እዩ። ሕሰቡ ኣሕዋት ኢሉ ምስ ፀረፎ ቀዳማይ ግርማይ ኣብርሃ ፅሒፉሉ። ካብኡ ኪድ ኣይትጠየቕ፣ ስጋብዛ ሎማዓንቲ ሓመድና ንላዕሊ ንጋበር ነርና ስጋብ ዝቐረባ ግዜ። ብድሕሪኡ ንኤልሳ ጭሩም፣ ብድሕሪኡ ንለምለም ፀሃየ፣ ብድሕሪኡ ንክስቶ፣ ብድሕሪኡ ኩሉ ግዜ እንዳ ክዛረብ ይፅሕፎ። ካብኡ ብሎክ ገይሩኒ ብሰብ ከምዚ ኢሉ ይብሉኒ እምበር ኣይሰምዖን እየ። ምክንያቱ ቀፃሊ ስለ ዝምልሰሉ ዝነበሩ። ስለዚ ኣነ ብኣረጋይ ይኹን ብማንኤል ኣነ ስለ ዝዓገብኩሎም ሰብኣይ ስለ ዝዓገቡ ይኮንና እንተራኺብና እታ እዋናዊ ኩነታት እያ ኣራኺባ። እዛ እዋናት ኩነታት ኣቕፂናሃኩም ኣላ መስለኒ ከምዚ ትሪእኩም ዘለኹም ክንደይ ክትቆስኑ ኣይትቆስኑን ኢኹም፣ ግን እታ ሕማም ስለ ዘላ ኣይትቕበልዋን። ስለዚ ኣነ በዞም ኮሚቴ ዘለዉ 100 ካብ 100 ዕጉብ ኣይኮንኩን። ንሶም ብኣይ ከም ዘይዓግቡ ይፈልጥ እየ። ጉዳይ ሃገር ኣራኺቡና ሓቢርና ንሰርሕ ኣለና። ሸውዓተ መዓልቲ እየን ተሪፈን። እታ ዕለት 1 ንዓ ይቕረታ ሕተት ክንብሎ ኢና። ኣነ ዝብልዎ ሰባት ክገብሮ እንደ ተሰሚዕኒ ማለት እዩ። ይቕረታ ክሓትት ኣይ ሆፕ ካልእ ከምኡ ፀገም ዘለዎም ተልቡሩና ይቕረታ ሕተቱ። ይቕረ ይቕረ ንበሃሃል ኢና ንብል ዘለና። ይቕረ ይቕረ ንበሃሃል ንብል ኣለና። ይቕረ ይቕረ ከይተባሃልኩም ትብርዙና ኣለኹም ነዞም ንኣሽቱ ደቅኹም። ቡርኩታ እምኒ ኣለታ፣ እንታይ ኣላታ? ዓንተወይ ዓንደ ብርሃን ኢልና ልዕል ቢሉ ጡብ ቢልዎ ንዓንደ ብርሃን። ሕጂ ካስኻ እምኒ ኣለታ ትብል ኣለኻ። እንታይ ተባሃልካስ ኣረጋይ ተመሪፁ። መን መሪፁ ኣረጋይ? ሓሳብ ኣምፅኡ ተቐቢልናዮ፣ ምሳና ቀፅል ኣሎ። ኣነ ከምዚ ኢልካ ንክስቶ ፀሪፍካ ኢኻ ውፃእ። ኣነ ናይ እንዳ ብርሃ ሓጎስ ገዛ ድዩ ወይ ናይ እንዳ ብርሃ ሓጎስ ዳስ ክሰርሕ ኣነ ውፃእ ክብሎ እንታይ ኣምሲለ ይብሎ? እቲ ሓሳብ ተቐቢለ ኣለኹ፣ ምስኡ ሰርሕ። እንታይ ንብል ኣለና ክትርድኡ ኣለኩም። እቲ ሓሳብ ኣምፂኦ ዘሎ ኣብ ጀኔቫ እዋናዊ ጉዳይ ሰላማዊ ሰልፊ ክግበር ኣሎ። ፅቡቕ። መን ይምፅኦ? ኣረጋይ። ከላ ኣረጋይ ገይርዎ ኢለ ኣንጎላይ ክፀፍዕ ይግባኣኒ፣ ግን እታ ኣነ ዘለኹዋ ኮሚቴ ስለ ተቐበለቶ ድምፃ ሰሚዐ ኣትየ ተቐቢለ። ኣብኡ እውን ዝኸማይ ብዙሓት ብኣረጋይ ዘይዓገቡ ክህልዉ ይኽእሉ እዮም። ስምዒታ ውሒጣ ዝተዋሃባ ዕማም ትገብር ኣላ። እዚ ከዓ ንሃገር እዩ እምበር ንሓደ ኣይኮነን። ስለዚ ኣሕዋት፣ እታ መጀመርያ ዝበልኩ ነፂህና እንተ ዘይመፂና ዝነፃኹም ዋላ እቲ ናይ ደንበር ገለ ትብሉና ዘለኹም ብዙሕ ሕማም ኣሎ ከም ዝሪኦ ዘሎ። ንፁህ ንንፃህ ጉዳይና ንዕመም። ላ ከም ዘለና ክንቅፅል እንተኢልኩም ኣብ ሪቺ ይጣዓየልና። ካልእ ወላ ሓንቲ ይብልን እየ። ተወዲያ። ኣነ ማይክ ገድፈልኩም እየ። ወሰላም ለይቲ። ዓንደ ብርሃን ስለ ዝደጋጊሙ ፅናሕ ተፀበየኒ ስለ ዝበለ እዚኣ መልሲ ናተይ፣ የቐንየለይ። Thank you ግርማይ። ኦኬ፣ ዘይሓተቱ ሰባት ክንህብ ኢና ማለት እዩ። ለሳለፍ። ግርማይ ፅናሕ ሓንሳብ። ሓንሳብ ፅናሕ ለሳ። ፈንቅል ኣለኻ ዶ ለሳ? ትሰምዓኒ ኣለኻ? ለገሳ፣ ለገሳ፣ ለገሳ ኣለኻ ዶ? ለገሳ ኣለኻ ዶ? ለገሳ። ጓል ኣንስተይቲ እያ ከማን መስለኒ እዚኣ፣ ሰሚዕካያ ተትኸይድ ከማን ንብል። ለገሳ ኣለኻ ዶ? ኦኬ፣ የለኽን። ሕራይ። ፈንቅል ኣለኻ ዶ ክቡር ሓው? ኪድካሲ ሰላማዊ ሰልፊ ክትከይድ ዲኻ ምሳና? ካላስ እንድሕር ዘይትኸይድ እዚ ምስ ዝኸዱ ጥራይ። ኣለኹ ዶ? ያ፣ ፈንቅል ኣለኻ። ኣሕፅር ኣቢልካ ሕቶ ለኣኑ መስዮም ስለ ዘሎ ክቡር ሓው። ንሳቶም I think ከይዶም ኣለዉ። ኣነ ርእይቶ ክጅምር ዋላ። ከመይ ትርእይዎ? ኣለዉ፣ ኣብ ርእይቶ እንድሕር ኮንካ ቀዳማይ ክፅውዓካ፣ ሕቶ እንድሕር ኣለካ ኮይኑ ግን ኣብ ሕቶ እያ። ኦኬ። ኣረ። ኣብ ርእይቶኻ መስለኒ ፈንቅል። ኦኬ፣ ሕራይ። እሞ ካብዚ ዘይሓተቱ ሰባት እንድሕር ኣለዉ ኮይኑ ዘይሓተቱ ከነደይብ፣ እቶም ሓቲትኩም ዘለኹም ካብ ካልኣይ ሕቶ እሳቶም ዘይጠዓሙ ስለ ዘሎ ንዓኣቶም ዕድል ክንህብ ማለት እዩ። ኦኬ። Enough is enough። ኣብ ሕቶ፣ ሕቶ ናቱ። ኦኬ፣ ናቱ ቅድም ናባኻ እሞኒ ካብ ዓንተወይ ላዕሊ ነርካ ሕቶ እንድሕር ኣለካ ኮይኑ ሕቶ ሕፅር ኣቢልካ ድሕሪኡ enough is enough። ለገሳ ወሪድኪ ኣለኺ እምበር ኢድካ ሓፍ ኣቢልካ። ናቱ ናባኻ ክቡር ሓው። ኦኬ፣ ሰላማት፣ thank you ክቡራት ኣሕዋት፣ ክቡራት ኣጋይሽ። ናተይ ሕቶ እቲኣ ዕማም እታ ናይ ሽማግለ ዕማምሲ ካልእ ሓድሽ ነገር ዘውፅኦ ፕላን ኣለዎም ድዩ? ከም ፍሉይ ነገር እቲ ንኸስርሕ ዝኽእል ዝመደብዎ ነገር ኣለዎም ድዩ? ወላስ ሕጂ እዮም ከም ብሓድሽ ማለት ዝኾነ ነገር ከም ሎው ዝኾነ ነገር ዝሰርሕዎ ነገር ኣለዎም ድዩ? ወላስ እቲ ሕጂ ካብቲ ናይ ሰላማዊ ሰልፊ ምስ ተኣከበ ካብኡ ንደሓር ኤሜን ተኣስሞ ሓድሽ ፕላን ከውፅኡ? ካልኣይ ነገር ከዓ እቲ ናይ ካብ ህግደፍ ዘለዉ ክሳተፉ እዮም ዝብሉስ ወኪሎም ክሳተፉ ዝተፈልጡ ሰባት ኣለዉ ድዮምስ ወላ ጥራሕ ብንታእስሙ ነዚአን ክንፀር? ሓንቲ ከምተያ ዝበላ ከዓ እዛ ናይ ግርማይ ሕጂ መጨረሻ ዝበላ ኣነ ብጣዕሚ ፅብቕቲ መልሲ እያ። ምክንያቱ ንሕናሲ እዚኣ ከም ርእይቶ ኣይትኸውን ምናልባት እምበር እቲ ንዝኾነ ነገርሲ ሓደ ነገር እንታእስሙ ኢልና ዕንቅፋት ክንከውን የልና ነቲ ዕላማና ንክንወቅዕ ዝኾነ ነቶም ገይሮሞ ዘለዉ ክንድግፎም ደኣ ክንፅዕር ኣለና እምበሪ፣ ኣረጋይ ሓወጎስ ኩሉ ዝዛረቦ ኩሉ ሰብ ዝፈትዎ ሰብ ኣሎ ክብል ኣይክእልን እየ። ምክንያቱ ብዙሕ ጌጋታት ይገብር እዩ ኣይነው፣ ግን ከምቲ ዝበሎ ንሕና ነታ ዘገድሰና ጥራሕ እንተሰራሕና እቶ ናቶ ሓወይ ለኣኑ ግዜ ስለ ዝፀቦም ዘሎ ድሓር ኣብ ርእይቶ ክትምልሶ እሱ ድሓር። ኦኬ፣ በቃ እተን ክልተ ድሓን ንሳተን ኣነ እቲ ማለት እታ ናይ ዕማምሲ ፍሉይ ነገር ዝቐረበቶ ከስርሕ ዝኽእል ዝቐረበቶ ነገር ኣለዋ ድዩ ዋላስ ሕጂ እያ ክትገብር? በቃ ታንክ ዩ። ኦኬ፣ ሕራይ፣ ታንክ ዩ። ኣለኻ። ናቱ። ኣራይ፣ ክቡር ሓው ናቱ፣ ብጣዕሚ የቐንየልና ስለቲ ሕቶኻ። እዛ ሕጂ ዘላ ታስክ ፎርስ ወይ ድማ ሓይሊ ዕማም፣ እታ ግዜያዊ ሽማግለ እትምረፀሉ መስርሕ ጥራይ እያ ተዋድድ ዘላ። ከምቲ ብተደጋጋሚ ብጋዜጣዊ መግለፂ ዝገለፀቶ ሓፈሻዊ ከካብ ሃገሩ ሸውዓተ ሰባት ዝውከልሉ ሓፈሻዊ ኣንፈት ሂባ ኣላ። ኣብ ጀኔቫ ድማ ኣብቲ 1 መስከረም ድሕሪ ሰላማዊ ሰልፊ እቶም ዝመፁ ወከልቲ ብኸመይ ከም ዝምረፁ፣ እታ ሓዳሽ ግዜያዊት መሪሕነት ብኸመይ ከም እትጣየስ እንታይ ሽሙ ኣለዋ፣ ንድፊ ኣለዋ ማለት እዩ። ክራይተርያስ ኣለዋ፣ እቲ ኣገባብ፣ እቲ መስርሕ፣ እቲ ቅጥዒ ኣለዋ። ካብኡ ግን ከምዚ ግርማይ ክብሎ ነታ እዋን እቲኣ ተካይድ ሚስቶ ሽማግለ ተመሪፃ እቲ ምምርራፅ ክግበር እዩ በቲ ዝተዋደደ ቅጥዒ መሰረት። ብድሕሪኡ ነቲ ዝቕፅል ካልእ ምርጫ ነቲ ቀዋሚ ሽማግለ ወይ ድማ ሌጂትሜት ዝኾነ መሪሕነት ናይ ምምራፅ መስርሕ እዛ ን6 ወርሒ ድያ ወይ ካብኡ ንላዕሊ ወይ ካብኡ ንታሕቲ ዕድመ ዝወሃባ ዘሎ ግዜያዊት ሽማግለ ንሳ እያ ንቅጥዕታቱ ዝምልከት ነቲ መስርሕ ዝምልከት እተካይድ። ኣብዚ ኩላትና ንሰማማዓሉ እቲ ህዝቢ እውን ዝደልዮ ዘሎ እንታይ እዩ? መሪሕነት ከም ዘድሊ ኣብዛ እዋን እዚኣ ከዓ ኣብዛ ተኣፋፊት እዋን እዚኣ ድማ ድምፂ ናይ ደለይቲ ፍትሒ ጎዲሉ ጠፊኡ ስለ ዘሎ ንዕኡ ዝምልእ ዝኾነ ዓቐን ፖለቲካዊ ተልእኾ ከም ዘድሊ ናይ ኩላትና ስምምዕ እዩ፣ ናይ ኩላትና ሓሳብ እዩ። በዚ መንፅር ነቲ ራእይ ኣቐሚጣ ካብኡ ግን ነቲ ዝርዝራዊ ኣሰራርሓ ነታ ትምረፅ ሽማግለ እያ እትገድፈላ። ካብኡ ንድሓር ንሳ ከምዚ ዝበልናዮ ሰነዳት ተወኪሳ ድዩ ክኢላታት ኣብ ንዓ ዝሕግዙ ዓበይቲ ዓዲ፣ ውድባት፣ ማሕበራት፣ ህዝቢ፣ ብሓፈሻ ህዝባዊ ንኩሉ ዘሳትፍ መስርሕ ገይራ ነታ ትመፅእ መሪሕነት ናይ ምጥያስ ስራሕ ባይታ እያ ተንቅስ ዘላ እምበር ንሳ ዋላ ሓንቲ ኢድ የብላን ካብኡ ንድሓር ማለት እዩ። እታ ግዜያዊ ሽማግለ ትውድኦ ስራሕ እዩ ዝኸውን። ካልእ ብዛዕባ እዚ ኣብ ህዝቢ ዘለዉ ዝተፈልጡ ኣለዉ ድዮም ዝበሃል ብዙሓት ኣለዉ፣ ዝጭነቑ ዘለዉ እምባ ሰላማዊ ሰልፊ ደኣ የለን ድዩ? ክንሳተፍ ንደሊ ኣለና። በየን ጌርካ እዩ ኤርፖርት ዝኽየድ? ከመይ እዩ? ኣንፈት ሃቡና፣ ክንሳተፍ ንደሊ ኢና ዝብሉ ብዙሓት ኣለዉ። ግን ክንዲ ኢልካ ብቁፅሪ ክትትምኖ ኣይትኽእልን ኢኻ። ኣብኡ ኢና ክንሪኦም። ግን ብብዝሒ ከምኡ ዓይነት ድሌት ዘለዎም ኤርትራውያን ከም ዘለዉ ኣነ ብወገነይ ብኣካል ይፈልጥ እየ። ብዙሓት ብዙሓት ከም ዘለዉ እንዳደወሉ ዝሓቱና ዘለዉ፣ ካልኦት ሰባት እውን ከምኡ ክብሉ ሰሚዐ ኣለኹ። ብሓፈሻ እውን እቲ ናይ ህዝቢ ስምዒት ዋላ ኣብቲ ብህግደፍ ነሰሳሪ ዝነበሩ ጥራይ ዘይኮነስ ዋላ እቶም ላንጋ ላንጋ ዝበሃሉ ወይ ሳይለንት ማጆሪቲ እውን ተመሳሳሊ ስምዒት ከም ዘሎ ፍሉጥ እዩ። ከምቲ ኣብ መወዳእታ ዝበልካዮ ንሕና ነዚ ኣብ ዓብዪ ብድሆ ተፀጊዑ መፂኡና ዘሎ ዕድል ሓደ ሓደ ግዜ ብድሆ ይፍትነካ እንዲ የስርሐካ እዩ። ስለዚ እዚ ኣበራቢሩና ነዛ ግዜ እዚኣ ብኣውንታዊ መንፈስ ተጠቒምና ኣብ ስራሕ ከነውዕላ ኩላትና ክንተሓጋገዝ ኣለና። ንድሕሪት ዝመልስ ዘረባ ከነምፅእ የብልናን። እቲ ውራይ ናይ ኩላትና እዩ። ኣብኡ ኣብ ጀኔቫ እዩ ዝውዳእ። ናቱ መስርሕ ተኸቲሉ ድማ ክፍፀም እዩ። እቲ ኣብ ነዊሕ ዓመታት ክንገብሮ ዘይከኣልና ምስናይ ብድሁ ኣብዛ እዋን እዚኣ ክንገብሮ እንተኽኢልና ድማ ናይ ኩላትና ዓወት እዩ። ስለዚ በዚኣ ተሓባቢርና ክንሰርሕ ጥራይ ከዘኻኽር ዝደሊ። የቐንየለይ ሓው ናቱ። ፓስተር ኣለኻ ዶ? እቶም ዘይሓተትኩም ዕድል ክህበኩም። እቶም ሓሳብ ዘይሓተቱ ዕድል ክንህቦም ንዓኣቶም። ፈታ ኣለኻ ዶ? ያ፣ ኣለኹ። ኦኬ፣ ንኺድ ናባኻ። ቁሩብ ደንጊና እናመፂና ሓቲቶም ክኾኑ ይኽእሉ እዮም ምሕታትካ ግን መበርሃልና። ቀንዲ ነጥብታት ናይቲ ሰላማዊ ሰልፊ ኣብ ምንታይ ዘመርኮሰ እዩ? እንደገና ከዓኒ ቅድሚ እዚ ንሶም ምምፅኦምስ ኣብዚ ካልእ ሩማት ኣብ ዝኾነ ብዙሓት ደለይቲ ፍትሒ ኢና ዝብሉ ክቃወምዎ ንሰምዕ። ብመድረኽ እዩ ተወኪሉ ዶ ገለ ዝብል ዘረባ ካብ ምንታይ ዝነቐለ እዩ? እዚ ክበርሃለይ ደልየ ዘለኹ። ሓደ ፓርቲ ድዩ ዝውክሎ ዘሎ? ንኩሉ ሰብ ዘሳተፈ ዶ ኣይኮነን እዩ? ኦኬ፣ ቴንክ ዩ ክቡር ሓው። ቴንክ ዩ። ኦኬ፣ ያ፣ መን እዩ? መን እዩ? ፋታ፣ ፋታ፣ ፋታ። ሰላም ፋታ፣ የቐንየልና ስለ እቲ ሕቶኻ። ንእግረ መንገደይ ምናልባት ኣነ ካብቲ ቀይሕ መብራህቲ ሓሊፈ እየ ዝዛረብ ዘለኹ መስለኒ። ግርማይ ኣሎ ድዩ ዋላ ከይዲ? ከይዲ ይመስለኒ። ካብቲ ሓሲብናዮ ዝነበርና ንላዕሊ እንዲና ንዛረብ ዘለና ብግዜ መጠን ማለት እየ። ስለዚ እዚኣ ዋላ ድሕሪ እዚኣ እንድሕር ሕቶ ዘለዎ ሰብ ኣሎ፣ ንሳ ናይ መወዳእታ ክንገብራ ቀዲምና ሓበሬታ ስለ ዘይሃብኩ፣ እንተዘይብልኩም ድማ በዚኣ ክውድእ ፍቓደኛ እየ። ብዝኾነ ሓበሬታ ክህበኩም ደልየ ኣቐዲመ ስለ ዘይነገርኩኹም፣ ናይ መወዳእታ ሕቶ ዘላቶ ብድሕሪት እንድሕር ኣድልዩ ኮይኑ ጸገም የብለይን ክጸንሕ። ካብኡ ግን እዚ ናይ መወዳእታ እንተዝኾነልና ሕማቕ ኣይምኾነን። ጽቡቕ ሕቶታት ኢኻ ሓቲትካ ዘለኻ። ምናልባት ኣብቲ ፈለማ እኳ ከነብርሆ ፈቲነ ፋታ፣ እቲ ቀንዲ ነጥብታት ናይዚ ሰላማዊ ሰልፊ እንታይ ይመስለካ? መጀመርያ ንሕና ደለይቲ ፍትሒ፣ ደለይቲ ሰላም ምዃንና ከነረጋግጽ ንደሊ። ንኹሉ ማለት እዩ። ንዓለም፣ ንስርዓት ህግደፍ፣ ንህዝቢ ኤርትራ፣ ንመንግስቲ ኢትዮጵያን ንከባቢና። ስለዚ እቲ ሓደ ኣብቲ ተገብሮ ተጻባእቲ ናይ ሰላም ኣይኮናን፣ ደለይቲ ፍትሒ ኢና፣ ደለይቲ ሰላም ኢና። ግን እቲ ኣብ ኤርትራ ዝረጋገጽ ሰላም ናይ ብሓቂ ንህዝቢ ኤርትራ ዘርብሕ፣ ንጎረባብትና ዘርብሕ ቀጻልነት ዘለዎ ሰላም ክኸውን ኣለዎ ኢና ንብል ዘለና። ፍትሕን ሰላምን ተኣሳሲሩ እዩ ዝኸይድ። ስለዚ ፍትሒ ክህሉ ኣለዎ። እቲ ሰላም ናይ ብሓቂ ሰላም ክኸውን እንተ ደኣ ኮይኑ፣ ሓደ እዚ እቲ መልእኽትና። እቲ ካልኣይ፣ እዚ ሕጂ ኣብ ስልጣን ዘሎ ስርዓት ብኢደ ወነኑ ኣብ ን27 ዓመታት ኣብ ስልጣን ዝተኾየጠ ውልቀ መላኺ ስርዓት፣ ባይቶ የብሉ፣ ነፃ ቤት ፍርዲ የብሉ፣ ዝኾነ ይኹን ሕጋዊ ትካላት የብሉን፣ ነፃ መራኸቢ ብዙሃት የብሉን፣ ንግልፅና ንተሓታትነት ዝሕግዞ ዝኾነ ዓይነት ዲሞክራሲያዊ ትካላት የብሉን ኣብታ ሃገር። ዋላ እቲ ስርዓት ንባዕሉ ከማን ኩሉ ኢንቮልቭድ ኣይኮነን። ድሕር ኣስተብሂልኩምሉ ኮይንኩም፣ ኢሳያስ ኣብ መዓልቲ ሰማእታት ልኡኻት ክንሰድድ ኢና ናብ ኢትዮጵያ ኢሉ ክዛረብ ከሎ፣ ካብ ዝኾነ ህዝቢ ንላዕሊ ዘጣቕዕሉ ዘዳሉ ጋሻ ኮይንዎም እቲ ሓሳባት ማለት እዩ። እቶም ኣብኡ ዝነበሩ ላዕለዎት ሰበ ስልጣን ናይቲ ስርዓት እዮም። ንባዕሎም ኣይፈልጡን እዮም። ኢሳያስ ካብ ሓንጎሉ ኣውፂኡ ዝገበሮ እዩ። ምናልባት ምስ ሓደ ምስ ክልተ ሰብ ተማኺሩሉ ይኸውን፣ ግን እቲ ዘይሕጋዊ መንግስቲ ንባዕሉ ሓባራዊ ኣፍልጦ የብሉን። ኣብ ሓባራዊ ምርድዳእ ናይ ብሓቂ ንኤርትራ ዝጠቅም ድዩ፣ ንከባቢና ዝጠቅም ድዩ፣ እንታይ ረብሓ ኣለዎ ተባሂሉ ተመዚኑ ዝመፀ ኣይኮነን። ኢሳያስ ካብ ጅቡ ኣውፂኡ ዝኣወጆ ጉዳይ። ስለዚ ንሕና ነዚ ስርዓት፣ ነዚ ከምዚ ዓይነት ስምምዕ ናይ ሰላም፣ ናይ ብሓቂ ሰላም እንተዝኸውን እውን ፅቡቕ ነይሩ። ግን ኣብነት ዒሰታት 18 ዓመታት ካብኡ እቲ ስርዓት፣ ናይ ዶብ ሽግር ኣለና። ብቐንዱ እቲ ኲናት እውን ብኸምኡ እዩ ተላዒሉ። ዶብ ከይተሓንፀፀ ኸዓ እቲ ናይ ኮሚሽን ውሳኔ ከይተተግበረ፣ ስምምዕ ኣልጀርስ ከይተፈፀመ ዘረባ ዝበሃል ኣይንገብርን ኢና ምስ ኢትዮጵያ እናበለ ንህዝቢ ኤርትራ ላሕ ኣቢልዎ። ህዝቢ ኤርትራ ካብቲ ክልቲኡ ዙርያታት ኲናት ዝበዝሐ ኤርትራዊ ኣብ መገዲ ስደት ጠፊኡ። ሰንኪ እዚ ከምዚ ዓይነት ኣቀራርባ። ኣብ መወዳእትኡ ግን እቲ ስርዓት ናይ ኢትዮጵያ ወይ እቲ ቀዳማይ ሚኒስትር ናይ ኢትዮጵያ ሰላም ተቐቢልና ኢና፣ ብዘይ ቅድመ ኩነት ዶባት ክሕንፀፅ ይኽእል እዩ ኣብ ዝበለሉ ሰዓት ግምጥል ኢሉ፣ ኖ፣ እሱ ይፅናሓልና፣ ንሕና ናይ ኢትዮጵያ ምርግጋእ እዩ ዘድልየና ኢሉ ተዛሪቡ። ስለዚ እዚ ኩሉ ዓመታት፣ ኩሉ ናይ ግዜ ክሳራ፣ እዚ ኩሉ ናይ ህይወት ክሳራ ብናይ ሓሶት ምኽንያት ብምስምስ ዝተፈፀመ እዩ። ስለዚ ኣብቲ ናይ ሰላም ስምምዕ ከይበፅሐ እቲ ስርዓት ፍሹል ምዃኑ፣ ሓሳዊ ምዃኑ ተጋሂዱ ኣብ ዘለወሉ ግዜ፣ ነዚ ከነቃልዖ ንዓለም ከነንፀባርቕ ንህዝቢ ኤርትራ ድማ ድምፂ ኮይንና ክንስማዓሉ ይግብኣና እዩ። ብቐንዱ ንከባቢና ነቶም መሻርክቲ ሰላም ናይ ኢሳያስ ኮይኖም ብፍላጥ ድዮም ዘይፍላጥ ንረብሖም ኩሉ ዝቐርብዎ ዘለዉ ናይ ኢትዮጵያ ሰበስልጣን ንባዕሎም ሕጂ ዝገብርዎ ዘለዉ ሰላም ሳስተይናብል ከም ዘይኮነ ቀጥ ይብሉ ናይ ህዝቢ ተሳታፍነት ከም ዘይብሉ ምስ ሕጋዊ ስርዓት የካይድዎ ከም ዘየለዉ ህዝቢ ኤርትራ ምናልባት ካብቲ ምስ ኢትዮጵያ ዘለዎ ብስምቲ ናይ ዶብ ግጭት ዝተመኽነየ ግጭት ንላዕሊ ናይ ውሽጡ ግጭት ኣለዎ። ህዝቢ ኤርትራ ምስ ነብሱ ዝገብሮ ዘሎ ሰላም ዋላ ሓንቲ ውፅኢት የብሉ። መጀመርያ ህዝቢ ኤርትራ ኣብ ውሽጡ ሰላም የድልዮ ኣሎ። እዚ ንዞባና ይኹን ንዓለም ከነፍልጦ መሰኻኽር ክኾኑ ንደሊ። እዚ ዓይነት መልእኽታት እዩ ዘለዎ። ብዘይካ እዚ ሕዱራት ሕቶታት ኣለውና። ኣብ ኤርትራ ቅዋማዊ ስርዓት የለን። እሱራት ኣለዉ፣ ናይ ፖለቲካ እሱራት ዘይፍርዲ ዝተኣሰሩ፣ ናይ ሃይማኖት እሱራት ኣለዉ፣ ጋዜጠኛታት ኣለዉ። እዚኣቶም ክፍትሑልና ኣለዎም። እቲ ስርዓት ግን ሽውሃት የብሉን። ነዚ ኩሉ ንሕና ንገብሮ ጠለባት ተተግብር። ስለዚ ከም ሓደ ውልቀ ምልካዊ ስርዓት ከም ቀደሙ ክንኩንኖ፣ ህዝቢ ኤርትራ ድማ ሓይሉ ኣኻኺቡ ነዚ ስርዓት እዚ ናይ ምልዋጥ ድርኺት ፈጢሩ ክለዓል ብቐንዱ ኣብዚ እዋን እዚ ጸላኢ ናይ ህዝቢ ኤርትራ ምዃኑ ልኡላውነቱ ኣስተናዒቑ ንዕኡ ከም ህዝቢ ዘዋርድ ዓይነት ምንቅስቃሳት የርኢ ስለ ዘሎ ህዝቢ ኤርትራ ነዚ ተገንዚቡ ክለዓል ኣብቲ ሰላማዊ ሰልፊ ንገብሮ ፃውዒት ክኸውን እዩ። ህዝቢ ኤርትራ ካብ ክልል ናይ ኢትዮጵያ ንታሕቲ ተሰሪዑ እዩ ዝረአ ዘሎ ኣብዚ እዋን። ኤርትራ ብቐንዳ ኣብ ኢትዮጵያ ከይዱ ዓው ኢሉ ብቓል ዓለም ኣይኮንኩን ዝዛረብ ዘለኹ ናይ ብሓቂ፣ ስለዚ ምርሓና ኢልዎ። ኢሳያስ ጠፊሹ ክኸውን ይኽእል እዩ። ናይ መሪሕነት ርእሰ ማል የብሉን። እዚ ሕጂ ዘይኮነ ቅድሚ 20 ዓመታት ተረጋጊጹ እዩ። ህዝቢ ኤርትራ ግን መራሒ የብሉን ማለት ኣይኮነን፣ ልቦና የብሉን ማለት ኣይኮነን። በቶም ዝተቓለሶም ገዛእቲ ክምራሕ ዘፍቅደሉ ምኽንያት የለን። እዚ ዓይነት ስርዓት ብኢደ ወነኑ ዝዕንድር ጭፍራ ጌርካ ክትኩንኖን ክትቃለሶን ዝድርኽ ነዚ መልእኽታት እዚ ዝጠምር ሰላማዊ ሰልፊ፣ ነዚ ዘንጸባርቕ ሰላማዊ ሰልፊ ኢና ከነካይድ ዘለና። ነቲ ሕቶ ናይ ሓውና ስሩ ካልእ እቲ ካብ ምንታይ ዝነቐለ እዩ ዝኩሉ ዝበሃል ዘሎ እሞ ምናልባት ዝተፈላለየ ማለት እዩ፣ እዚ ዘይምርድዳእ እቲ ካብ ምንታይ ዝተበገሰ እዩ ዝበሃል ዘሎ። ምናልባት ሓደ ክልተ ሕቶታት ኣሎ እንጂ ከም ትብሎ ዝደጋገም ዘሎ ገሊኡ ካብ ዘይምርዳእ ዝብገስ ክህሉ ባህርያዊ እዩ። ገሊኡ ድማ ነዚ መስርሕ እዚ ናይ ምዕንቃፍ ግን ንሕና ብዝተኻእለ መጠን ፖዘቲቭ ኮይንና ኣብቲ ንኹላትና ኤርትራውያን ዘርብሓና ሓደ ሓደ እውን እቲ ጠቕምና ካብ ዘይምፍላጥ ክንጋራጮ ክንሰሓሓብ ንኽእል ኢና። ስለዚ ጠቕምና ክንፈልጥ ብዓብዩ ድማ እቲ ኣብ ውሽጢ ሃገር ዘሎ ህዝብና ወፅዕኡ ክውድኣሉ ናይ ብሓቂ ሰላም ከስተማቕር ተሓጋጊዝና ክንሰርሕ ጽቡቕ መስለኒ። ልዕሊ ኩሉ ንረብሕ ከዓ ንሕና ኢና፣ ናይ ሕልና ዕረፍቲ ንረብሕ። ማለት ግዜ ነጥፍእ ኣለና። ክንደይ ዓመታት፣ ክንደይ ዓመታት ግዜ ነጥፍእ፣ ኤነርጂ ነጥፍእ፣ ገንዘብ ነጥፍእ ኣለና። እዚ ንገብሮ ዘለና ስራሕ ተዓዊቱ ሕልናዊ ዕግበት እንተረኺብና ካብዚ ዝዓቢ ሞሳ የለን። ስለምንታይ ኢና ካብዚ ነድሓርሕር፣ ካብዚ ንሃድም ኩሉ ግዜ? እዚ ምናልባት ነቶም ብፅብብ ፅብብ ዝበለ ጉጅላዊ መልክዕ ዝርእይዎ ነቲ ጉዳይ እዩ። ግን ብሓፈሻ ከምታ ሓንቲ ወይ ኣቐዲምና ዝበልናዮ ህዝቢ እንድሕር ተረዲእዎ ነቲ ጉዳይ ናይ ባቂ ንረብሕኡ ምዃኑ እንተ ደኣ ፈሊጡ ብዝኾነ ይኹን ዓቐን ነዚ ጉዳይ እዚ ክዕንቅፍ ዝኽእል ሓይሊ የለን። ኣብ መወዳእታ እቲ ናይ ህዝቢ ድሌትን ናህርን ምስ ተዓዘበ ንባዕሉ እቲ ከምኡ ዓይነት ተበግሶታት እውን ደኺሙ ክጠፍእ እዩ። ክንደይ ፈተነታት እንዲ ሓሊፉ እቲ ህዝቢ። ስለዚ እዚ እውን ካብኡ ዝፍለ ኣይኮነን። ነሰሳሪ ነዚ ሎሚ መዓልቲ ዝተላዕለ ሕቶታት ኣይኮንኩን ዝብል ዘለኹ። ኣብ ዝተፈላለየ ሸነኻት ብዝተፈላለየ መልክዕ ከምኡ ዓይነት ምንቅስቃሳት ኣሎ። ግን ሓይሊ ሓፋሽ ዓጋቲ የብሉን። እዚ ሓቢርና ህዝቢ ከም ሃገራውያን ተሓባቢርና ሰሪሕና ዘይንዕወተሉ ምኽንያት የለን። ስለዚ ኣጆና ኣብቲ ዕላማና ጠሚትና ንስራሕ እየ ክብል ዝደሊ። የቐኒየለይ ሓውናቱ። ዘይሓተቱ ክንህብ ሞኒ ገለ ክልተ ሰለስተ ተተቐበለልና ኣማኑኤል ፅቡቕ ነይሩ። ሊፐ ሊፐ ኣይሓተተን። ሊፐ ኣለኻ? ሊፐ።